ምን ጅወት አሜሪካ ዲብ ኩሉ ዓለም ሳፊ ደሃብ ወሂውማን ሄር እግል ረዩም ወቅት ወዘዖት ለልትአመር ቃኑንየት መአሰሳት አውሳም ትራንስ። ዲብ ጅወት ኤረትርያ፣ አቶብያ ወዲብ ኩለ ዓለም ዲብ ለሐዜኩመ ደውለት፣ ሀድየትኩም በህለት ደሃብ እብ ደማነት ወአማነት ከም ንልእክ እግልኩም እግል ነአበሽረኩም እንፈቴ። እግል ዝያደ ሐብሬ፣ ረቅም ተለፎን 001 512 8009 44 59 አው ህዬ እብ ሰፍሐት ፌስቡክ ወኢንስታግራም ርከቡና። አውሳም ትራንስ፣ አውሳም ትራንስ፣ አውሳም ትራንስ። ኣብ መላእ ዓለም ትርከቡ ፍቱዋትን ክቡራትን ተኸታተልትና ህድሞና ነባሪት፣ ኣኣብ ዘለኹሞ ሰላምን ጥዕናን ርሑስ ሓድሽ ዓመትን ቅንያት በዓል ልደትን ክኾነልኩም ምስ መላእ ስድራ ቤት ንምነ። የሎ ሓፍተይ፣ ናባኺ። እዚ ምቁር ውድድር ኣብ ህድሞና ነባሪት እዩ። ሎማዓንቲ ኸኣ ነዚ ምቁር ውድድርና ንኸመቅሩ ክልተ ዓበይቲ ኣያታትና ክቡራት ዝኾኑ ዓዲምናልኩም ኣለና። ብኽብሪ ናብ ስቴጅ ክንዕድሞም ኢና። እዞም ኣጋይሽና መን ምዃኖም ከኣ ልክዕ ካሜራ ቅልቅል ክትብል ከላ ክንሓብር ኢና። ይኣትዉ ኣለዉ ብኽብሪ። መን እዮም? F5 ምስ ወዲ ክብሪ። F5፣ ኣህለን ኣህለን። እንኳዕ ደሓን መጻኹም። ከመይ ኣለኹም? ወዲ ክብሪ። እንኳዕ ደሓን ጸናሕኩም፣ እንኳዕ ደሓን ጸናሕኩም። ከመይ ኣለኹም? ከመይ ኣለኹም? F5 ንበር። ወዲ ክብሪ ንበር ብኽብሪ። እኮ F5። ሃየ። ከመይ ኣለኹም? ከመይ ኣለኹም? ደሓን ዶ ኣለኹም? እንኳዕ ደሓን መጻኹም። እንኳዕ ደሓን ጸናሕኩም። እንኳዕ ደሓን መጻኹም። እንኳዕ ከዓ ከም ቢሉ ኣራኸበና። እንኳዕ ደሓን ጸናሕኩም። ኣሜን ኣሜን። ከመይ ኣለኹም? ሓድሽ ዓመት ከመይ ኣሎ? ብጣዕሚ ጽቡቕ ኣሎ። ሓድሽ ዓመት ከም ዝመሰለ የለን። ጽቡቕ እዩ። ዘበነ ሰላም፣ ዘበነ ራህዋ፣ ዘበን ቅሳነት እንዳበልና ንቕበል ኣለና ሓድሽ ዓመት። ኣሜን ኣሜን ኣሜን። ስራሓት ስነ ጥበብ ከመይ ኣሎ ኩሉ? ጽቡቕ፣ ብጣዕሚ ጽቡቕ ኣሎ። ፈሪ ኣሎ፣ ፈሪ። ፈሪ ኣሎ። ናይ 2023 ዛዚሙስ ናብ 2024 ከዓ ንሰግር ኣለና ማለት እዩ። ጽቡቕ። ደጊምና ኣብ መላእ ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ ከምዚ ትከታተልዎ ዘለኹም እዞም ዓበይቲ ባህራት ናይ ስነ ጥበብ ናይ ሃገርና ኣብ ዝተፈላለዩ ኩርናዓት ዝተፈላለየ ስራሓት ኣብ ምፍራይ ዝነበሩን ዘለውን ሕጂ እውን ዝቕጽሉ ዘለዉ ባህራት ዝኾኑ ኣያታት ናይ ስነ ጥበብ ምስኦም እዩ ክኸውን ዕላልና። ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻን ርሑስ ሓድሽ ዓመትን ቅንያት በዓል ልደትን። ሄሉ ሓፍተይ። ኣነ እውን ነዞም ክቡራት ኣጋይሽና ብሽም ህድሞና ነባሪት ርሑስ ሓድሽ ዓመትን ቅንያት በዓል ልደትን ንዓኹምን ንስድራ ቤትኩምን እንዳበልኩ፣ ርእሶም ክብሪ ወዲ ክብሪ ከምኡ እውን ክፍለ ማርያም መብራህቱ F5፣ እንኳዕ ደሓን መጻኹም። ንስኹም ምሳና ምህላውኩም ብጣዕሚ ክብሪ እንዳተሰማዓና እዩ። የቐንየልና። እንኳዕ ደሓን መጻኹም። የቐንየልና። F5፣ መቸም ሕጂ ብርክት ዝበለ ዝተፈላለየ ዕላላትን ጸወታታትን እንድዩ ክህልወና። ንኽልቴኹም ከኣ ዋ እስከ F5ስ ምስ መን ተጋጠምናዮ ይሓይሽ? ደሊና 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 ዋ ዋላ ብሳጓ ዶ ክንከይድ? ኤነርጋ ዝበሃል ነገር የለን፣ ከቢድ ብረት ዝበሃል ነገር የለን። ደሓር ርኢኻ ዜርካ ዜርካ ወዲ ክብሪ መጻልና። ኦኬ፣ ስለዚ ምስ ወዲ ክብሪ ዋላ ኣብቲ ዕድመ እውን ዳርጋ ሚዛን ዲኹም ከመይ ሕጂ? እሱ ንእሽቶ እዩ፣ ኣነ ዓብየ። ዋ ዋ ዋ፣ ጽቡቕ። ደሓን ሕጂ እዚ ኩሉ ክንገልጾ ኢና። ብመጀመርያ ቅድሚ ዝኾነ ስራሕና ምጅማርና እስከ F5 ኩሉ ግዜ እንዳተገርመና ዋላ ኣብቲ ክረዲት ዋላ ኣብ ስራሕ ክንርእየካ ከለና F5 ሳጓ ካበይ እያ ትነቅል? F5 ወዲ ክብሪ ከዓ ሕቶታት ክህልወና እዩ። ኣራይ፣ ጽቡቕ። ዋ፣ F5 ኣብ ሰውራ እዩ። ኣብ ሰውራ ብዙሕ ሳጓታት እዩ ዝወፅእ። ብኸመይ ይመፅእ እውን ኣይርዳእካን እዩ። ሕጂ ኣነ በቃ እንድዒ ውዑይ ነይረ፣ ዋዒ ነይርና። F5 ትበሃል ነፋሪት እያ። ናይ ኣሜሪካ ነፋሪት እያ። F5 ዝበሃላ ሽዑ ሓደስቲ ኣብ ደርጊ ግዜአን መፅአን። በቃ ክንዋጋእ ውዒልና ምስአን። ሓድሽ እዩ ንዓና ሰን። ዋዒ ከዓ ነይርወን። ከምተን ናይ ቀደም ኣይኮናን። ዋዒ ነይርወን። ሕጂ በቃ በዚኣ F5 F5 ፈሊጥናየን። ሽዑ F5 ተፈሊጠን። ኣነ ከዓ ከምኡ ሆት ነይረ። ውዑየ ነይረ በቃ። ዋጠጥ ቃልስ ገለ መለ። ሕጂ ሓደ እዋን ስቕ ኢልና ንፃወት፣ ቀትሪ እዩ፣ ኩላ ሰብ ደቂሳ ገለመለ። ኣነ ሕጂ ጎይ ይመፅእ እሞ F5 መፅያትኩም፣ F5 መፅያት። ምክንያቱ ኣወጣጥ እዩ። ናብቲ ጎቦ ኢና ተጓቲትና ናብቲ ሩባ ንዋረድ ገለመለ። እዚ እዩ ነይሩ በስ። ብከምዚ F5 መፅያ ኢሉ ሓደ መን ምዃኑ ከማን ኣይፈልጦን እዩ። ኣብኣ ኮላ ተላቢዓ። F5 F5 ኮይና። F5 መፅያትኩም ክሻፋ ክሻፋ፣ F5 መፅያትኩም። ንስኹም ኢኹም ከዓ ትመፅዎም ዘለኹም። ኣነ እዩ ዝጎይ ዘለኹ። ኣነ እንድየ ዝመፅእ ዘለኹ። ሕጂ ኣነ ሲ ምስ ተዋዒኻን። እወ፣ ምስ ተዋዓይ ሲ ክቃለሰኩም እዩ ዝመፅእ ዘለዎ። ሕጂ ክሻፋ ተጠንቀቑ ወይ ታእለይ ወይ ገለ ማለት እዩ። ተረዲእካ። ክሻፋ ክሻፋ F5 መፅያ፣ F5 F5 ኢሎም። በዚኣ F5 ተባሂላ ተላቢዓ። እታ ሽመይ በፍፁም ኣጥፊኣታ። ዋላ ክሳብ ሕጂ እውን እሳ እያ ትቕፅል። ክሳብ ሕጂ እሳ እያ። ካልእ እወ፣ ሽመይ እሳ እያ ዘላ። ፅቡቅ ፅቡቅ፣ የቐንየልና። የቐንየልና። ናይ ወዲ ክብሪ እውን ከምኣ እያ ትመስል፣ በታ ሽም ናይ ኣቦ እያ። ናተይሲ ናይ ኣቦ እያ። ናይ ኣቦ እያ። ናይ ኣቦ እያ ብኣ ከላ። ኣቦይ ክብሪ እዩ ዝበሃል። ብኣ ኸዓ ወዲ ክብሪ። ኣቦታትና ኢኹም፣ ኣቦ ክንብለኩም፣ ባባ ርእሶም ክንብለኩም ምተገበአ። ተኾነ ግን ኣነ እቲ ብናይቲ ስነ ጥበብ ዝተዋሃበኩም ወዲ ክብሪ F5 እናበልና ኢና ክንፅውዓኩም። ሕጂ ውድድር እውን ስለ ዝኾነ። ዋላ ሓድሽ ኮይኑ ክስምዓኒ እዩ። ሕጂስ ባባ ክፍለ ማርያም ኣይወሓጠልካን እዩ። ከምዚ ኣቦኡ ንF5 ኮይኑ እዩ ክስምዓኒ። ኣይወሓጠልካን እዩ። ወላ ኣይመፃለይን። ኣይመፀልካን እዩ በታ ዝተለምደት። ተኾነ ግን እቲ ክብሪ ግን ኣብ ቦትኡ እዩ ዘሎ ንክልቴኹም ከምኡ ክንሕብረኩም። ከዓ መሳቱ እኮ ይብላ ሓፍተይ ትዕብዮ እንዳ ንኣሽቱ እኮ። ዋ እንታይ ቆልዑ እንታይ ትብል ኣለኻ? ኣነ ሕጂ ወዲ 16 17 እየ ኮይኑ ስምዓኒ ዘለኹ። ብትኽክል። ከምኡ እዩ። ወዲ ክብርኻ። ኖ ኖ፣ ኣነሲ ወዲ ክልተ ኣርባዕ። ኣይ ኣታ ከይዲ ስመይቲ ኣኺሉ። ኣታ ሞራል ግበር። እዚ ኩሉ ግዜ ቆልዓ ክመስል ጥራይ ይደሊ፣ ንድሕሪት ክምለስ ጥራይ ይደሊ። ሞራል ሞራል። ዕድሚኡ ኣቐሚጡስ ብዕድመ ናይ ሰባት ይፃወት ዘሎ ኖ። ሕጂ ወዲ 16 ክምለስ ንድሕሪት። ኢዳ። ዋ። እቲ ብቕዓት ግን ናይ ወዲ 16 እዩ ዘሎ። ምክንያቱ ድሓር ክንመፀሉ ኢና። ኣባ ተዓዘብትና ከ ኣባ እንታይ ከም ዝብሉኻ ፍለጥ። ሩባ ሓሚኻ። ኣብቲ ናይ ባህላዊ ስራሓት ክወፍሩ ከለዉ ልዕሊ እቶም ንኣሽቱ እዩ ተሸኪሙ ዋላ ክንቀሳቐስ ዋላ ኩሉ ንጥፈታት ትርኢ። ሕጂ የሰምደካ እዩ ኣለዉ እዞም ቀረፅቲ ካሜራማን እውን። ሕጂ ሱቕ ኢልካ ኣይኮነን እቲ 16 መፅእ። ኣብኡ ደኣ ኣሬ ወዲ ክብሪ። ከማን ተጋጊኹም መረይ፣ ቁሩብ ካብቲ ናይ ቀደም ደርፊ እንተዘስምዓኩም ናብቲ ናይ ቀደም ንእስነት እንታይ ከም ዝነበረ ምፈለጥኩም። ምክንያቱ እዚ ካብቶም ቀዳሞት ድምፃውያን ናይ ሜዳ ዝነበረ እዩ። ኣይ ወዲ ክብሪ፣ እዚኣ ደምፂኻ። ጎበዛይ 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 ሎሚ ክደርፍዋ ከለዉ እዞም ንኣሽቱ ስነ ጥበባውያን ንዑ እዩ ዘዘኻኽረካ። ብሓቂ። ተቐሪባ ኣላ። ተቐሪባ ኣላ። ኩሉ ሰብ ምናልባት ዘይፈልጦ ክኸውን ይኽእል እዩ። F5 ድምፃዊ ኢኻ ነርካ። እወ ድምፃዊ እየ ነይረ። ቁሩብ ማለት ዓቕምናስ ንደርፍ ነርና። ከምቶም ንፉዓት ደረፍቲ ይኮናን እምበር። ኣበየናይ ዓመተ ምህረት? እወ፣ መዓስ እዩ ነይሩ እቲ ግዜ ብትኽክል ትደርፎ ዝነበርካ? ግዜ ደኣ ካብ 79 ስጋብ 94 ሲ ኣብ ደርፊ እየ ነይረ። ስጋብ 94 ካብኡ ኣብ ምውሳእ ኣቲና ማለት እዩ። ካብታ ደርፊ ካብታ ደርፊ ጌርካ ማለት እዩ፣ ኣልጊስካ ካብ ደርፊ ኣላጊስካ። ሕጂ ናብ ሰራዊት እንዲ ከቲተ፣ ካብ ሰራዊት ሕጂ ኣብ ሰራዊት ከዓ ብዙሕ ገይረ፣ ካብ ሰራዊት ከዓ ቁሩብ እስኪ እቲ ሞያ ይህውፀካ እዩ። ኣይኸይደካ ኣይደቅሰካ እዩ። ኣብኡ ኢኻ በቃ ዜርካ ዜርካ እሱ እዩ። ሕጂ እቲ ድራማ እቲ ደርፊ እውን ምስኡ ጎኒ ጎኒ ይኸይድ ስለ ዝነበረ እቲ ደርፊ ቁሩብ ክስታይ ኮይኑ ማለት ሲ ናይ እዞም ንኣሽቱ ገለመለታት ፅቡቕ የምፅዎ ስለ ዝነበሩ ንሕና ከዓ እምበኣር ኣብታ ናይ ምውሳእ እስኪ ሽማግሌታት ኮንካ ኣቦታት ኮንካ ምኻድ ሕሽ ኢልና ከዓ ኣብኡ ኣቲና ማለት እዩ። F5 ሓንቲ ደርፊ ኣላትካ ኣብ ድምፂ ሓፋሽ እውን ኣብ ዝተፈላለዩ እዋናት ትመፅእ እያ። እስከ ብዛዕባ እዛ ደርፊ እንታይ ትብለና? ካብቲ ዝደረፍካዮ ቅድሚ ሕጂ ድላይካ መሪፅካ ከተስምዓና። ማለት ሲ እታ ደርፊ እንታይ እያ ትብል? ብዙሕ ተኸታታሊ ፅቡቕ ኣምፂኻ ኣለኻ ኣሬ። ምክንያቱ ንሕና ኣብቲ ናይ ስነ ጥበብ ዓውዲ ክንከይድ ከለና ኣብቲ ድራማታት ንኣብነት መገሻ እንድሕር ኣሎ ካብቲ ንሰርሖ እሱ ዘነቃቕሓና እዩ እቲ ዝበዝሕ። ምክንያቱ ዘምፅኦ ደርፍታት በዓል ጎበዛይ ኣሎ፣ ወለባ ትብል ኣላ፣ ኩለን ዘን ዋ ብዙሕ ደርፍታት ዘለዎ። ሕጅስ ንተዓዘብትና ከማን ቁሩብ ምስ ባንዳ እያ ትኸይድ። F5 እንድሕር ኣሎ ከምኣ እያ። F5 እንድሕር ኣሎ ከምኣ እያ። ካልኣይቱ ዕንሹላ ዕንሹ እንድሕር ኣላ ከዓ ናይ ጆክ እያ ከዓ እሳ። ስለዚ ምቁር ብጣዕሚ ጽቡቕ። ደጊምና ክቡራት ተኸታተልቲ ምስ ምቁር ውድድር ኣብ ህድሞና ነባሪት ኣለኹም። ኤፋይፍ ተዓዘብቲ እውን ተሃንጥዮም እዮም ዘለዉ። ብዝተፈላለየ ኣጋጣሚ እውን እታ ደርፊ ሰሚዖማ ግድን እዮም ክሰምዕዋ፣ ባህርያዊ ኣብ ናይ ድምፂ ሓፋሽ ክሳብ ዝፍኖ ዝነበረ። እስከ በል እዚኣ ድያ ከነብሎም ኢና ሕጂ ንተዓዘብትና። ሕጂ ኣየነይቲ እሞ ክጅምር? ክራር ዘይተማላእናልካ። እታ ወለባ፣ ወለባ ጥዕምቲ። ወለላ። ወለላ እሳ ጥዕምቲ። እዚኣ ወለላ ትበሃል ደርፊ ግጥምን ዜማን ብርሃነ ሃብተጽዮን እዩ። ማለት ወዲ ኸዛ። ዜማን ግጥምን ናቱ እያ። እታ ደራፋይ ኣነ ጥራይ ድምፃዊ እየ ማለት እዩ። ሕጂ እንታይ ኢሉ? ወለላ ቃልካ ሃብ እንዶ ዘረባ ኣቲ ዕምበባ፣ ጓል ጽጉብ ዓዲ ጓል ስቡሕ መሬት፣ ዓይና ጉልሕምሕም ርግቢ ኣምሳለት፣ ምዕጉርታ ባኒ ቀባእባእባእባ ዘለት፣ ጽብቕቲ መልክዕ ግርምቲ ፍጥረት፣ ኣይውቃበ ኣይውቃበ ወጦብላህ እታ ማለት፣ ነብሳ ንጓና ካን ዝሐለለት፣ ሕርቃን ኣለዋ ሕርቃን ኣለዋ ብርቱዕ ስጋለት፣ ደቂ ኣዋፊራ ሓለውቲ ክብረት፣ ቅልጽሞም ሓያል ካርኦም ስሕለት፣ ክምለስዋ ሃንቀው እናለት። ወለላ ቃልካ ሃብኒ ዘረባ ትብል ደርፊ እዚኣ ግጥሚ። ሕጂ ብድምፃ ከዓ ክንገብራ። እወ፣ ብዜማ ስምዓና። እቲ ግጥሚ ኣዝዩ ገላፂ ዝኾነ ግጥሚ እዩ እሞ ከዓ ኣብ ሜዳ ዝፈሪ ዝነበረ ብምዃኑ ከዓ ኣዝዩ ሓያል ግጥሚ እዩ። እንተኾነ ግን ምስታ ዜማ ክተስምዓና ንእሽተይ። ዜማ ሲ ተለየና። ክራር ዘይተማላእና እንዳበልና። ክራር ሜዳ ጌርና ክንበሃል ኢና። ደሓን እንታይ እያ ትብል? ወለላ ቃልኪ ሃብባ ዘረባ ኣቲ ዕምበባ፣ ዓጀባ ቃልኪ ሃብኒ ዘረባ ኣቲ ዕምበባ፣ ጓል ጽጉብ ዓዲ ዲሪሪ ጓል ስቡሕ መሬት፣ ዓይና ጉልሕምሕም ርግቢ ኣምሳልእት፣ ምዕጉርታ ባኒ ቀባባ ዘልእት፣ ጽብቕቲ መልክዕ ግርምቲ ፍጥረት፣ ኣየውቃበ ጦብላሕታ ማለት፣ ነብሳ ንጓና ኦይ ካን ዝሐለለት፣ ሕርቃን ኣለዋ ብርቱዕ ስጋለት፣ ደቂ ኣዋፊራ ሓለውቲ ክብረት፣ ቅልጽሞም ሓያል ካርኦም ስሕለት፣ ክምለስዋ ሃንቀው እናለት፣ ኣኻኺባቶም እፎይ ከይበለት፣ እንታዋይ ክብሕታ ቤናይ ድፍረት፣ እንተ ትሕጎስ ታይ ምመሰለት፣ ንጽበ ኣለና ፍሽኽ እንተለት፣ ወለላ ቃልኪ ሃብኒ ዘረባ ኣቲ ዕምበባ። ዓሽ፣ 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 ዓሽ። ዘረባ ቃልካ ሃብኒ ዘረባ ኣቲ ዕምበባ። ዋ፣ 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 ኤፋይፍ። ዋ፣ ድምፃዊ ኤፋይፍ። ትብዓት ሙሉእ ኣብ ክስታይ እዩ ዘሎ። ኣብ ሙሉእ ኣብ ቦታ እዩ ዘሎ። ብሓቂ፣ ብሓቂ። ገለ ይፈረሰን እሞ 2000 ብጣዕሚ ጽቡቕ ኣሎ። ስርሓሉ ሓንቲ ንጽል ደርፊ። ጽቡቕ ነይሩ። ጽቡቕ ነይሩ። ብሓቂ ጽቡቕ ነይሩ። ምኽንያቱ ምስኡ ዘሎ ትሕዝቶታት ሲ ገና ኣይተበርበረን ዘሎ። ብሓቂ። ኣነ ብጻየይ እዩ። ብዙሕ ግዜ ብሓንሳብ ሰሪሕና ኢና ኣብዚ ኣርቲ። ካብቲ ንሕና ንሰርሖ ግን እቲ ንሱ ዘዘናግዓና እዩ እቲ ዝበለጸ። እታ ሕጂ ሓቂ ዶ ክንዛረብ? እዚ ትርእይዎ ዘለኹም ሙሉእ ነብሱ ተተኽቲኹ እዩ ዘሎ ብባህላዊ ስርሓት። ያታዊ ዘረባታት ኣለዎ ኩሉ፣ ብኡ ኢና ክንስሓቕ ንውዕል። እዚ ሕጂ ንዓይ ዘላግበለይ ዘሎ ኣለዎ እሱ። ሕተትዎ። ክንፍትሾ እንዲና። ኩላትኩም፣ ኩላትኩም ብሓቂ እወ። ናይ ኩላትኩም እቲ ጽቡቕ ነገሩ ናይ ኩላትኩም ብዝተፈላለየ ምኽንያት ኢኹም ኣቋሪጽኩሞ ወይ ገዲፍኩሞ ዘለኹም እምበር ኩላትኩም ነናትኩም ብቕዓት ኣለኩም፣ ሕቡእ ዝኾነ ናይ ቀደም ዘይፈልጦ እቲ ሰብ ማለት እዩ። ወዲ ክብሪ እውን ናባኻ ክመጽእ ማሰንያ ምዃንካ ሰሚዐ ነይረ። ወዲ ክብሪ ብዙሕ ኣለካ? ዋ። እወ፣ እንታይ ኣሎ ቁሩብ ነዚ ንእሽተይ ንእሽተይ ትሕዝቶታትና ንዕኡ በርቢርኩም ከምዚ ጌርኩም ዝለዓለ ክብሪ ክትቡና ከለኹም ብጣዕሚ ይግባኣኩም እዩ። ብሓቂ ይግባኣኩም እዩ። ህድሞና ነባሪት እናበልና ኢና ክንነብር። ህድሞና ነባሪት፣ ህድሞና እታ ናይ ጥንቲ ውርሻና፣ እታ ናይ ጥንቲ ውርሻና መበቆላዊት ጥሻና፣ ኣብ ዝባን እምባ ተደኲና ዝነበረት ሓድጊ ስድራና፣ ሕጂ ግን የላን ትርፊ ኳና ፍጡር ኣልቦ ፈውጨና፣ ኮሊለያ ከለልያ መውዓሊ ኣእዱግ ኮይና ሓጹር መጉያ፣ ዓንዲ ገመል ሰርወ ሽሻይ ፍልሖ ስሩ ዝተማሕወ፣ ጭራ እንኳ ኣይረኸብኩን ፈውሲ ማሕላ፣ ቁራፅ ሓርክም መዳጎን ገበላ ትብል ናይ ቀደም ኣዘኻኺርኩምኒ። ህድሞና ነባሪት፣ ህድሞና ነባሪት። በዚ ኣጋጣሚ ናብዚ ንኣትዎ ዘለና ሓድሽ ዓመት 2024 ዘበነ ሰላም፣ ዘበነ ራህዋ፣ ዘበን ቅሳነት ክኾነልና ተስፋ ንገብር። እወ፣ ካብዚ ዘለናዮ ብምሉኡ ኣብ ደገን ኣብ ውሽጥን ዘሎ ደገፍትና ይኹኑ፣ በዛ ሚድያ እዚኣ ነመሓላልፎ ዘለና ንመጻኢ ነዞም ደቅና ዘለዉ ወለዶታት ብኸመይ ነውርሶም ያታ ስጋብ እታ ንእሽተይ ዘላ ዕድመ። እወ፣ እቶም ደቅና ዘለኹም ከኣ ካባና ሕይል ኢልኩም ኢኹም ንፈልጥ ኢና። ብዝኾነ ግን እንታይ ኣሎ በታ ንእሽተይ ዓቕምኻ ንኹሉ ኣብ ደገን ኣብ ውሽጥን ዘሎ እንቋዕ ናብዚ ኣብቅዓና። ናብዚ ዝመጽእ ዘሎ ሓድሽ ዓመት ዘበነ ሰላም፣ ዘበነ ራህዋ፣ ዘበን ቅሳነት ክኾነልና ተስፋ እናገበርና። ኣነ ቁሩብ እንታይ እየ ክብል፣ ኣብቲ ተባህለ እዩ። ኣብ ተባህለ ሲ በረ ዓሲራ ካብቶም ፍሉጣት ማሰኛን መላቐሲን እዮም ነይሮም። በረ ዓሲራ። እወ፣ በረ ዓሲራ። ሕጂ ኣቦታትና ቀዳሞት እንታይ እዮም ዝገብሩ ነይሮም? መልእኽቶም ከመሓላልፉ ተኾይኖም ብቓላት፣ ኣብ መልቀስ ድዩ፣ ኣብ መርዓ ድዩ፣ ኣብ ዝኾነ ኮታ፣ ዋላ ኣብ ምዕዶ። ሕጂ በረ ዓሲራ ሲ ናብ ሕዝ ትበሃል ዓዲ ንመርዓ ኢሎም ወፊሮም። ኣብኡ ምስ ከዱ፣ ሕጂ ውሉፍ ናይ ቡን እዮም ነይሮም። ተራእዩ ኣብ መርዓታት ቀደም፣ ኣብቲ ናይ ወለድና ኣብ ጃሚዓ ቡን ጌርካ ኢኻ ነቲ ጋሻ ካብ ርሑቕ ዝመጸ ትቕበሎ። ተራእይዋ እዛ ቡን ተጠመቱ ኣብዚ መርዓ የላ። ሕጂ ዓቕሎም ጸቢብዎም፣ ቡን ከኣ ተወሊፎም እዮም ዘለዉ። ሕጂ እንታይ ይገብሩ? ጠሚቶም ጠሚቶም ማሰ ብሉ ሽዑ። ሕዝ እትበሃል ዓባይ ዓዳ፣ እዛ ሕዝ እትበሃል ዓባይ ዓዳ፣ ዓዲ ወራዙት እንድያታ ዓዲ ኳዕዳዳ፣ ዓዲ ሰጋር እንድያ ዓዲ ዋርዳ። ጸላም ላሕሚ ጻዕዳ ዝጓጉዳ፣ ነታ ጀበና ማለት እዩ። ጸላም ላሕሚ ጻዕዳ ዝጓጉዳ፣ ምርኣያ ስኢነ ናበይ ከይዳ። እንኪ ጎጃም ዝመጸት ተነጊዳ፣ እንኪ ሽዋ ዝመጸት ተነጊዳ፣ ምርኣያ ስኢነ ናበይ ከይዳ። ኣንታ እዛ ዕዳጋ ዶ ዝወርዳ ስኢና፣ ኣንታ እዛ ትካሮ ዶ ስኢና ዝወርዳ፣ ኣንታ እዛ መጋርያ ዶ ስኢና ዝኣጉዳ፣ ኣንታ እዛ ርእሰይስ እምበር ጭድድ ኢላ ከይዳ፣ በሉ ነዛ ነብሰይ ባዕለይ ክእብዳ ብሉ። እቲ ከምዚ ምስ በሉ፣ ለባማት ኣለዉ እንዲዮም ኣብቲ ዓዲ፣ ሓደ ክልተ በረምበራስ ኣጽብሃ ዝበሃሉ ለባም ናይቲ ዓዲ እዮም። ነዛ ዘረባ ቆብ መሰበልዋ፣ ንዓስከ ንጉሰ ወደይ ይብልዎ ንወዶም እዩ። ነዞም መኳንንቲ መጺኦም ዘለዉ ዓበይቲ ኣጋይሽና ሲ ኣብታ ገዛና ወሲድካ በታ ዓባይ ጃሚዓ ጌርካ ቡን ኣፍልሓሎም። ንበርሀ ዓሲራ ከኣ በታ ኣነ ዝሰትየላ ፍንጃል ጌርካ ሰለስተ ኣወል ሃቦ። ሰለስተ ኣወል። ሕራይ ኢሉ ንጉሰ ወዶም ሒዝዎም ይኸይድ እሞ ኣብቲ ገዛ ምስ ኣተዉ ጃሚዓ ገይሮም ቡን ገብሩሎም። ከምታ ዝተባህለ ከኣ እሱ ሰለስተ ኣወል ንበርሀ ዓሲራ ህቦ። በርሀ ዓሲራ ሰለስተ ኣወል ምስ ሰተዩ በዚ ፍንጭኦም ሽዑ ከጉስዑ ጀሚሮም ተረር ተረር። ሰለስተ ኣወል። ኣብቲ መርዓ ከይዶም ሽዑ በረምበራስ ኣጽብሃየ ወርቂ ዝዝፋኑ፣ በረምበራስ ኣጽብሃየ ወርቂ ዝዝፋኑ፣ ብርቱዕ ገበል ኣርባዕተ ዝዓይኑ፣ ከም ደመና ዝኸይድ ማይ ጽዒኑ፣ እንዳ ንጉስ ዝኣቱ ጠኒኑ። በረምበራስ ኣጽብሃየ መን ኣለካ ማንዛ? ኣይ ጨፈና ተደይ ኮይኑ ለጎሳርዳ፣ ኣይተን ዝሓዝላኻ ኣይሰንበዳ፣ ኣይተን ዝወልዳኻ ኣይነደዳ ኢሎሞም ማጉራ ሂቦም ኣፋንዮምዎም በሃል። እዚ ወደሓንኩም ነዚኣ ዝርስዕ ሞ ትረስዕ እዩ። ኣዝዩ ዘኹርዕ። ቀዳሞት ወለድና ሲ ብኸምኡ እዮም ነይሮም መልእኽቶም ዘመሓላልፉ። ስለዚ ዓባይ ትምህርቲ ነቶም ደቅና ኸኣ መምሃሪ ኮኖም። ስለዚ ሲ እቲ ዝዓበየ ግን ደይበርበርኩሞ ንሱ እዩ ዝረኣየኩም ዘሎ። ብዙሕ ዛንታ ኣለዎ፣ ብዙሕ ክልቴኹም። ተበርበርኩሞ ሓይሽ መስለኒ። ወዲ ክብሪ፣ እንታይ እዩ የሐጉሰኒ ኣብዚ ባህሊ ናይ ሃገርና ክትሪኦ ከለኻ? ነዚ ፍረ ሓሳብ ንኽዛረብዎ በታ ናይ ሻዓ ኩነታት ርእዮም እዮም ዘመንጭዎ። ማለት ተዳልዮምሉ መጺኦም ወይ ጽሒፎሞ ብመልክዕ ግጥሚ ወይ ሓሲቦምሉ ይኮነ። በታ ናይ ሻዓ ኩነታት ሲ ነቲ ነገራት ኣላጊቦም ናይ ምስራሕ ብልሕን ዓቕምን ነይሮም። ሕጂ እዚ ዓይነት ተውህቦ ወይ ድማ ብቕዓት ኣብ ሃገርና ምህላዉ ግን ንዕኡ ናይ ምሓዝ ተኽእሎ ከኣ እቲ ንእሽተይ ወለዶ ልዑል ሓላፍነት ክህልዎ ይግባእ። ቀሊል ኣይኮነን። ማሰስ ኣብ ሓጺር ግዜ ሽዓ ሽዓ እንካን ሃባ እንዳተባሃለ፣ ሕጂ በዓል ወዲ ክብርስ እንኳዕ ሃለኹምና ንዕኡ ሒዝኩም ተጽንሑልና ንምባል እዩ ወዲ ክብሪ ሓወይ። ስለዚ ወዲ ክብሪ ክብሪ ሃብካ ነዚ ዝሓዝካ። ክቡራት ተኸታተልቲ ህድሞና ነባሪት ኣብ መላእ ዓለም እትርከቡ፣ ርሑስ በዓል ሓድሽ ዓመት እንዳበልኩ፣ ንመላእ ህዝቢ ኤርትራ ዓመተ ሰላም፣ ቅሳነት፣ ራህዋ ክኾነልና እንዳተመነኹ፣ ህድሞና ነባሪት ምቁር ውድድር። ወዲ ክብሪ፣ እዚ ክትብለና ዝጸናሕካ ኣዝዩ ደስ ዘብል ዕምቆት ዝተሓወሶ እዩ። ልዕሊ ኩሉ ከኣ እቲ ናይ ምዝካር ክእለትካ ከኣ ብጣዕሚ ደስ ይብለካ ማለት እዩ። ንኽልቴኹም እየ ዝብል ዘለኹ። ኣብ እቲ ድራማ ክኸውን ከሎ እቲ ሰብ ሒዝኩም ዘሎ በቲ ባህላዊ ወይ እውን ኣብቲ ናይ ዘመናዊ ትዋስእዎ እውን ብኡ እዩ ዝመዝነኩም ማለት እዩ። ግን ተኾነ ግን ኣዝዩ ዕቑር ዝኾነ ነገራት እዩ ዘለኩም እሞ ነዚ ከኣ ከተመሓላልፍዎ ኣለኩም። ጥራሕ ብግዜ ምስኣን ክኸውን ይኽእል፣ ከምቲ ዝበልናዮ ኣቋሪጽኩሞ ነይርኩም። ናብቲ ወለዶስ ክመሓላለፍ ክኽእል ኣለዎ፣ ከለኩም እዚ ብቕዓት እዚስ ክመሓላለፍ ክኽእል ኣለዎ ዝብል ሓሳብ እዩ ዘለና። ኣሪ ሓወይ። ትኽክል ለበዋ፣ ትኽክል ለበዋ። ብጣዕሚ ክብሪ ይሃብኩም። ኣብቲ ኩሉ ንጥፈታት ናይ ባህላዊ ስርሓት ዝረአ እውን ከም ሓንሳብ ደያኑ ትኾኑ፣ ሓንሳብ ሹመኛታት ትኾኑ፣ ሓንሳብ ኣቕሽሽቲ ትኾኑ። እስኪ ከይወፃና ከለና ካብቲ ዓንኬል፣ ኤፋይፍ ብኣኻ ክጅምር ድየ ንወዲ ክብሪ ከዓ ክንኮዶ ኢና ድሓር። ኣብቲ ናይ ባህላዊ ንጥፈታት ክንዕዘብ ከለናስ ኣነ ሕጂ እንታይ እዩ መፂእና ሓቂ ሓይሽ የለ ሓፍተይ፣ ንዝኾነ ነቲ ክዳውንቶም ገለ ደኣ ከይፅየቀ እየ ተሰኪፈ እምበር ሓቂ ሓይሽ ምስቲ ናይ ባህላዊ ዝለመድናዮ ምስ ብባህላዊ ክዳንን ብምራን ዝተሰርሐ ኩርሲ ጌርካስ ኣዋዳድሮም መፂእና ሓቂ ሓይሽ። ግን እስከ ደሓን ናይ ሓድሽ ዓመት ከኣ እሞ ባድላ ጌርና ኣዘንጥ ነብሎም። ኣብ ካልእ ግዜ ግን በቲ ህዝቢ ዝለመዶም ብባህላዊ ምጭሩ ኤፋይፍ ክመፀካ። ወዲ ክብሪ ምስቲ ዝተፈላለየ ኣልባሳት ናይ ባህላዊ በቲ ክመፀካ፣ ዝተለምደ፣ በቲ ዝተለምደ በቲ ሰብ ኣብ ርእሱ ዝያዳ ዝሕዞ። እሱ ኢና ንደሊ። ከምኡ እውን ክንገብሮ ኢና። ኣብ ባህላዊ ንጥፈታትን ስራሓትን ዝያዳ ኢኹም ኣተኪርኩም ትሰርሑ። ዝያዳ ኣበይናይ ክፋል ዝያዳ ትፈትውዎ እስከ ነቲ ስራሕ? ኣብ ባህላዊ ክትሰርሕ ከለኻ ዶ ኤፋይፍ ኣብ ዘመናዊ? ዝያዳ ባህላዊ ክትሰርሕ ከለኻ እንታይ ዕጋበት ይህበካ? ኣብ ስራሕኩም ካብ ዘጋጥመኩም ዝተፈላለየ መሰናኽል ከ እንታይ ክትገልጸልና ትኽእል? በበይነን ክንገብረን ነተን ሕቶታት። እወ፣ ማለትሲ ባህላዊ ክትሰርሕ ከለኻ ናይ ብሓቂ እቲ ናትካ ባህሊ፣ እቲ መበቆልካ፣ መበቆልና እሱ እዩ። ንሱ ኢና ክነመሓላልፍ ንደሊ። እሱ ከይጠፍኣና ኢና ንሕና ናይ ብሓቂ ተገዲስና ናብኡ ኢና ንሕና ነተኩር። ምኽንያቱ እዚ ዘመናዊ እንተኾይኑ፣ ዘመናዊ ዓለም ምስ ዘመናዊ እዩ ዋላ ሓንቲ ምስኡ ክንወዳደር ኢና። ኩሉ ናይ ዘመናዊ ሲ ንሕና ግን በበቆልና ባህልና እቲ ናይ ኣቦታትና ንሱ እዞም ሓድሽ ወለዶ ክወርሶ ከመይ ከም ዝነበረ ክፈልጥ ካበይናይ ከም ዝመፀ ክፈልጥ ስለ ንደሊ ኢና። እዚ ንሕና ኣብኡ ኢና ዝያዳ ኣብኡ እዩ ክሰርሕ ደስ ዝብለኒ ንዓይ። እወ። ብጣዕሚ ጽቡቕ። ወዲ ክብሪ። እወ፣ ሕጂ ከምዚ ኤፋይፍ ድብሎ ዘሎ ሲ መሰረታዊ ያታ እዩ። መሰረት ከይሓዝካ ናብቲ ዝብጻሕ ኣይትበጽሕን ኢኻ። ንሕና ምስ ዓለማት ሲ ከምዚ ሕጂ ዘለናዮ ብባድላ ወይ ብገለ ኣይኮንናን ክንወዳደሮም። ከምቲ ዝበሃል ኣብ ዝኾነ እዋን ይበሃል እዩ እዚ ጉዳይ እዚ። ንሕና ያታ ኣለና፣ ክቡር ያታ ኣለና። ኣለባብሳና ፍሉጥ፣ ኣዛርባና ፍሉጥ፣ ኣካይዳና ፍሉጥ። ከም መስሓቅ ክትኾነና ነዚ ውደ ኣመሲ ሓደ ግዜ እንታይ ይገብር፣ ግጥሚ ፈታትን እንዴ ኣብ ሬድዮ ኣቕሪባ እታ ግጥሚ። ሕጂ እታ ግጥሚ እንታይ እያ ትብል? ሃኒታ እያ ትብል። ሃኒታ። ምስዚ ናይ ግዜ ገይረ እየ ገጢመያ። ሕጂ ይኮነን እዚ፣ ሕጂ ኣነ ሽዑ ንእሽተይ ነይረ፣ ሸባብ ነይረ ማለት እዩ። ሕጂ ሓንቲ ዓርኪ ነይራትኒ፣ ቁሩብ ንረሓሓቕ ትመፀኒ ገለ ገለ እያ ነይራ። ግን ካብ ቀደም ኢና ከዓ ምስኣ ዙረት ጀሚርና ማለት እዩ። ሕጂ እታ ሃኒታ ትሰምዓ ማለት እዩ። እሳ ሽማ ከዓ እሳ በዓላ ሃኒ ዳሽ። ኣነ ምስቲ ሃኒ እንድዮም ድብሉ፣ ምስቲ ፀዋዋዕ እየ ከይደ ኣብታ ኣርእስቲ ሂበያ። ሃኒታ፣ እወ፣ እዛ ሃኒታ መልክዓ ፍሩታ ዘይብላ መሰታ፣ ክንደይ ኮን መጥዓመላ ባህሊ ናይ ኣዴታታ። ስሉም ጥልፊ ልብስያታ፣ ጎባጉብ ስተሊኒ መሰነይታ፣ ኩትሻ ሱቑሬን ግርማ ምሃበታ። እንተኾነ ግን ሃኒታ ከምኡ ይኮነን ድሌታ፣ ግዜ ምጽኦ ፋሽን ደይ ባህላ ክትውንን፣ ኳዕ ኳዕ በቲ ዶግዳግ ኣልቶ ጫማ፣ ጥቕሚ ኣልቦ ብገሓሕር እንትርፎ ከተማ፣ ካብ ኩሉ ጸቢብ ዓቕልኻ ዘጽብብ ጥርንቕ ኩንን፣ ኣይትሰርሕ ኣይትደንን፣ መን ከምዚ ኸማይ ኮይና ንባህላ ጸይቓ፣ ሕምብርታ ኣደዳ ቁሪ፣ ሰለፋ ኣደዳ ነውሪ፣ ሸፋሽፍቲ ዓይና ልጻይ ከንፈራ እቶን፣ ጨጉሪ ርእሳ ድርሆማይ ቁኖ ዝሓርበተን፣ ወጋሕ ትበል ለይቲ ንኹለን ዜራተን፣ ሕማም ናይ ለብ ዘመን ሽምት ከሪባተን ምስ በልኩ፣ በዚኣ ተባኢሳሃኒ። ኣነ ምሳኻ ክንደይ ዜረ ንስኻ ከምዚ ትብለኒ። እቲ ኣነ እንታይ እየ ከመሓላልፍ ደልየ? ስለምንታይ ኣብቲ ያታና ኣካድናኣ ከምኡ ደይከውን እየ ድብል ኣለኹ። ንብምልአን እቲ ድገብርኦ ዘለዋ ኖ ኣነ ይወሓጠለይን እዩ። ዋላ ዝኾነ እውን ኣብ ባህልና ሲ ንቡር ኣይኮነን። እዚ ጨዳድ ጌርካ ገለመለ ጥርንቕ ኩንን ኢልካ ሸፋሽፍቲ ዓይንኻ ምልፃይ ኣበይ ነይሩ? ቀደምሲ ዋዕ ኩሕልየን ዝገብራሉ ነይረን ኣዴታትና ክበዝሓለን ነቲ ጨጉሪ። እዚ ላፂኻ ገለመለታት ርእሲ ቀምቂምካ ገለመለታት ከመይ ኬፍ ሂቦ? ዋላ ነቲ ዘሎ መንእሰይ ዝበሃል ሲ እንድዒ ዋላ ኣብቲ ንሕና ዕድመ ዘሕለፍናዮ ኣነ እንታይ ይፈቱ፣ መንእሰይ ከለኻስ ኣይትፈቱ ነርካ ተልካኒ ከምቲ ናይ ኣዴታተይ ተቆኒና ግልብጭ ድያ ቁናኑኣ ዙሪኣ ጌራ ድያ ካልእ ክትመፅእ ከላ ዋላ እቲ ንእሽተይ ከለኹ ወንዲ ላጤ ከለኹ ማለት እዩ። ኣነ ከምኡ እየ ድፈቱ ከም ባህረይ። ምክንያቱስ ካብቲ ባህልና ወፃኢ ስለ ትኸይድ ዘላ ቁም ነገር ዘለዋ ጌርካ ኣይትሰርዓን ኢኻ። ቁም ነገር ክህልዋ ክእል እንድዩ፣ ንስኻ ግን ብኣከዳድናኣሲ ከምኡ ኮይኑ ስምዓካ ብሓንጎልካ። ስለዚ እቲ ምዕሩግ ባህልናስ ናበይ ከይዱ ካብኡ ዝብል ሓሳብ እየ ፅሒፈያ። ያኔና ወዲ ክብሪ ኣዝያ መኻሪት፣ ኣዝያ ቁም ነገር ዝሓዘለት፣ ኣብ ርእሲኡ ከዓ ኮሜድያዊት ዝኾነት ግጥሚ እያ። እወ። እንዳስሓቅካ ኢኻ፣ እንዳስሓቀት። እንዳስሓቅካ ኢኻ ክሳይ ትገብር። እወ። ምክንያቱ እንታይ ኣሎ መስለካ ሲ ጥበብ ብብዙሕ መንገዲ ኢኻ ትገልጾ። ዋላ ንሕና ሲ ኣብ ጥበብ ክንኣቱ ከለና ድሮ ሓሪዱ ይኮነን ኩሉ ሰብ ኣትይዎ። ኣብ ሓይልታት ከለናስ ሓደ መድሃኔ ሸይጣን ንብልዎስ መፅእ ኣብቲ ጉጅለ ባህሊ ዘለና ንሕና ማለት እዩ። መፂስ ወዲ ክብሪ ንዓይ እንታይ ክገብር ኣምፅኦምኒ? ኣብኡ ረባሺ ስለ ዝኾንኩ እዮም ኣምፅኦምኒ እምበር ኣጣቂዐ ይክእል፣ ደሪፈ ይክእል፣ ገጢመ ይክእል፣ ኩሉ ነገር ኣይክእልን እየ ይብል። እቲ ሓሲቡ ኩላ ትሰርሕ፣ እሱ ግን ኮፍ ኢሉ ድቅስ። ድሓር እንታይ ኢሉ? ኣንታ ኣብዚ ደቂሱ ከዓ ውዕል ኣለውኒ። ገለ ነገር እስከ መሃዝ። እሞ እንታይ ክንምህዝ ኢና? ትምህርቲ ኣለካ እስከ ባዕልኻ ሕሰብ። ድሓር ሰሪሕዋ መፂኡ። ሕጂ እቲ ሃዱታት መድሃኔ ብሸይጣን እዩ ዝፍለጥ፣ መድሃኔ ሸይጣን እዩ ዝበሃል። ንዓስ ከዚ ኣርኣያ ገለ ኢሉ የርእየኒ። እምቧ፣ ሰሪሕናያ በታ ናቱ። ኖ፣ ኖ፣ ኮሜድያ። ሓፃር ኮሜዲ ጌርና ሳክት ብሳክት ኣርእስቲ ሂብናያ። ሳክት ብሳክት። ሳክት። እወ፣ ንዓዚኣ ከም ዝግበራ ብለኒ ሕራይ። ሳክት ብሳክት ኢልና፣ ሳክት ብሳክት እዚኣ ተፃሒፋ፣ በዓል ዳንኤል፣ በዓል ሚዙራ ነይሮም ምሳና ሽዑኡ። ነዛ ሳክት ብሳክት ሒዝናያ ንቐርብ ማለት እዩ። ሰራዊት ከዓ ሸይጣን ዘይፈልጥ የለን። ህውከተኛ እዩ፣ ኣቦ ዳዕዋ እዩ፣ ኩሉ እዩ ዝፈልጦ። እሞ ሓንቲ ኮሜዲ ላ ትቐርብ፣ ብመድሃኔ ዝተደርሰት እያ። ሳክት ብሳክት። እንታይ እያ ኩሉ ሰራዊት ከዓ ውጭ ኢሉ። መድሃኔ ሸይጣን ሲ እንታይ እዩ ክደርሰልና? ንዓና እንታይ እዩ ከቕርበልና እዮም ዝብሉ ዘለዉ። በቃ እታ ኮሜዲ ናቱ ምስ መፀት ነቶም ስድርኡ ይርብሾም። ዕገርግሮም ኸይድ ኣብ ጠላዕ ናብ ገለን ሞኽ መሰበሎም። ድሓር ኣብ ገዛ ሞይቱ ኢሎም የልቅሱ። ወደይ፣ ወደይ፣ ወደይ ኢሎም ኩሎም ምስ በኸዩ ኣብቲ ገዛ ናይ ሬሳ ተገይሩ እዩ ኣብኡ ደቂሱ። ኣብኡ ደቂሱ ገዲፎሞ እቶም ሓዘንተኛ በዚ ከለዉ ኣምላኽ መፅእ ማለት እዩ። ኣምላኽ ንሚዙራ ኢና ጌርናዮ ሽዑ። ገለ መለ ክስታይ ጌርና ማለት እዩ። ሕጂ መፂኡ፣ "ሸይጣን" ብሎ። ኣቤት። ሸይጣን ስለ ዝኾነ ሰብ። እወ። "ሸይጣን፣ ኣታ በቲ ናቱ ሂቦሞ ጥራይ ብሰራዊት ብሰሓቕ በቃ መይቱ እዩ በቃ። ሸይጣን፣ ኣምላኽ" ብሎ። "ጎረባብትኻ ተኸብር ዶ?" "ኣየኽብርን።" "ስለምንታይ ሸይጣን?" "ሳክት ኣምላኽ" ብሎ። "ነቦኻን ነዴኻን ከ ተኽብሮም ዶ?" "ኣየኽበርክዎምን ኣምላኽ።" "ሸይጣን፣ ሳክት ኣምላኽ።" እቲ ኣምላኽ እምበኣር እዚ ኩሉ ሓጢኣት ካብ ሃለወካ ካብ ሕጂ ንደሓር ገሃነብ እሳት ክትኣቱ ኢለካ ኣለኹ። "ኣምላኽ" ብሎሎስ ሳክት ሸይጣን ኢልዎ ኸይዱ ዝብል። ሳክት ብሳክት ኢና ኢልና። ካብቲ ኩሉ ዝሰራሕናዮ ናቱ በቃ ዓብሊላ ኣብቲ ሰራዊት። ሳክት ሸይጣን፣ ሳክት ኣምላኽ፣ ሳክት ብሳክት ዝብሉ። ያኔልና ወዲ ያኔልና ወዲ። Thank you። ኤላ ሃብተይ። ብጣዕሚ ኢና ነመስግነኩም፣ ከምዚ ኢልኩም ነዚ ውድድርና ተመቅርቦ ብምህላውኩም ብጣዕሚ ኢና ነመስግነኩም። ከምኡ ኢልና ክንውዕል ምሳኹም፣ ነዚ ምቁር ዝኾነ ቃላትኩም፣ ነዚ ምቁር ዝኾነ ምኽርኹም እንዳሰማዕና ደስ ምበለና ነይሩ። እንተኾነ ግን እቲ ውድድር ግድን ውድድር ክካየድ ስለ ዘለዎ ናብ ውድድርና ኢና ክንከይድ። ኣሪ ሓወይ፣ ናብ ውድድር ኢና ክንከይድ። ከም ዝርእየካ ዘለኹ ንስኻ እኮ ሃህ ኢልካ ኢኻ ትሰምዕ ዘለኻ። ከሸልሙ እየ። ክቆሎም እዩ። እንታይ ድኣ ሓስብ ዘለኹ? እቲ ውድድር ሲ ክቆሎም እዩ። ምኽንያቱ ምስቲ ሕሉፍ ተመክሮስ ብዙሕ ቴክኒክ ኣለዎም ኢልካ ብሓቂ ትሓስብ። እወ። ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ህድሞና ነባሪት ኣብዚ እዋን እዚ ርሑስ ሓድሽ ዓመትን ቅንያት በዓል ልደትን ክኾነልና እናተመነየት ብዝተፈላለዩ ሓደሽቲ ስርሓት ትመጽእ ኣላ። ጀባእ ናባኹም። ኤፋይፍ ወዲ ክብሪ፣ እሞ እዛ ጸወታ ክንገድፋ ዶ? ምኽንያቱ እቲ ዕላልኩምሲ ኣዝዩ እንዲ መሲጥና ዘሎ፣ ብዕላል ጥራሕ ደይንውዳእ እዛ መደብ። ዋ! ከምኡ ዘይኮነ፣ ከምኡ ዘይበሃል። እሞ መቂርና። ንውድድር እዚ እንዲና ገና መጺና። ክንወዳደር ኢና። ወይለ። ንሕና ኸዓ እቲ ዕላልኩም ደስ ኢልና። ከም ትሑዝ ሓዝዎ። ኣነስ ንኤፋይፍ ዋላ ብዕድመ ይዕበየንስ ክስዕሮ እየ ኢልና ኣብዚኣ ቅድሚ መድረኽ። ክስዕሮ እየ ኢሉ። ሕጂ ኣብዚኣ ናህለት የሎ መሰኻኽር። ኣነስ እንታይ ክገብር ድየ መፅአ? ክስዕሮ እየ ኣነ ከዓ መፅአ እኮ። ደሓን ዶ ዓለት ከተውዕለና እያ። ኣነ ግን ከም ዝስዕሮ እተኣማመን እየ። እታ ናይ ዓንተወይ ሒዝካያ ኢኻ ዘለኻ? እወ። ስዕሮ እየ ትብል? እወ። ኣነ ከዓ ክስዕሮ እየ ዝብል። ክስዕሮ እየ። ናይ መግቢ ውድድር እዩ እዚ ውድድር እዚ። ኣምፃእዮ፣ ዋላ ምግቢ ይኹን ዋላ ዝኾነ። ወዲ ክብሪ ኣየስጋእካን ኤፋይፍ ምስ ምልኣት ኣስናኑ ኩሉ። እሱ ደኣ ሸውዓተ ለማኖ ኣለዎ ኣብ ከብዱ፣ ግን ዕድለይ ከኣ ፍትን ከኣ። ኣምፃያ ጥራይ። ኣምፃያ። ምስዚ ዘለኩም ዝናን ተመክሮን ኩሉ ኮታ ዕቤት፣ ልክዕ ከምዚ ብዕላል ጥራሕ እንዲና ክንቅጽል ባህ ምበለና ነይሩ። እንተኾነ ግን እስከ ሓንሳእ እስከ ዋላ ካብቲ ዝነበረ ውድድር ኣጉዲልና ኢና ዘለና እቲ ናትኩም ሚእታዊት። ምኽንያቱ ዝያዳ ናብ ዕላል ዘተኮረን ብኡ መንጽር ከኣ እቲ ምስ ዕድመ ኣብ ግምት ብምእታው ከኣ ዋላ እቲ ቁጽሪ ዋላ እቲ ዘሎ ናይ መወዳደርን እቲ ቁጽሪ ትሒቱ እዩ ዘሎ። ሕጂ ንምትሓት ኢልና ኣይኮናን፣ ንፈልጥ ኢና ደቂ 18 ዓመት ከም ዘለኹም ማለት እዩ። እወ፣ እወ። እወ፣ ጥራሕሲ ጽቡቕ ኣለዎ። ንዕላል ግዜ ንኸይሓጽረና እዩ። እወ፣ እወ፣ ጽቡቕ። ሓቀይ እንድየ? ርዱእ፣ እወ፣ ብሓቂ። እሞ እተን ዝርዝር ዶ ከንብበሎም ሕጂ? እወ፣ ናብ ዝርዝር ንእቶ። ምኽንያቱ ውድድርና ተዓዘብትና ከዓ ከም ትሪኦም ዘለኻ ተሃንጥዮም። ብጣዕሚ ተሃንጥዮም ስለ ዘለዉ ናብ ዝርዝር ክትኣቱ ኢኻ፣ ኣሪ ሓወይ። ወዲ ክብርሲ ከምዚ ብግጥሚ ገይሩ ዝበልዖ ኮይኑ ይስምዓኒ ኣሎ። እወ፣ ክበልዐ። ቅድሚ ምብልዑስ ይገጥሞ ኣሎ። በናና ዶ ክብለካ፣ እንታ በናና፣ እንቋዕ ኣባ ኣብዚ ገጽ ንገጽ ኣራኸበና። እንቋዕ ዓይኒ ንዓይኒ ይረኣየና ብላ ኣሎ። እወ፣ እዚ በሉ፣ እዘን ዝርዝር ልክዕ እዘን ኣብዛ ዕጫ ንዕዘበን ዘለና፣ ነብሲ ወከፈን ኩለን ኣብዚኣ ብዝርዝር ክሕብረኩም እየ፣ ነጥቢ ናተን ከኣ ኣለወን። ሕጂ ሕጊ ናይዛ ውድድር እንታይ እያ? ጠቕላላ ካብዚ ውድድር እዚ ሽዱሽተ ዓይነት ዝርዝር እየን ክበጽሓኹም። ኣርባዕተ ብዕጫ፣ ክልተ ከኣ ዘይተርፋ እየን ነይረን። ሕጂ እተን ዘይተርፋ ስጋን ጉዕን እየን ነይረን። ብዝኾነ ግን ምስዚ ኩነታት ናይ ጾም፣ ጾም ስለ ዘለኹም ክልቴኹም እተን ናይ ስጋ ዝበሃላ ዝርዝር ክልተ ጸወታ ወጺአን ኣለዋ ካብዚ ማለት እዩ። ጉዕ ከም ዘላታ ክትተርፍ ከላ፣ እታ ሓንቲ ከኣ ናይ ቦርድ ውድድር ኣላትና። ጉዕ ደኣ ኣምጻእያ እምበር እንታይ ምስቲ ካልእ? ጉዕ ኣላ፣ ቦርድ ከኣ ኣክንዳኣ ተተኪኣ ኣላ። ክልቲኤን እዚኤን ሕጂ ነናተን ሚዛን ነጥቢ ኣለወን። መወዳእታ ኢና ክንወስዳ። ጉዕ መወዳእታ እያ። ንምዝራብ መታን ከይተሸግረና መወዳእታ እያ ተሰሪዓ ዘላ። ኣብዚኣ ከይትጋገ፣ እሱ ምስ ሓሰማታት እዩ ዓብዩ። ባርቦሮን እንዳበልዐ ዓብዩ። ለሚድዎ እዩ። ጉዕ ደይኮነስ ባርቦሮን እዩ። ባርቦሮን እዩ። ሕጂ ዳርጋ ኣሕዋት እንድዮም ምስ ጉዕ፣ ለሚድዎ እዩ። እሞ ወዲ ክብሪ እዚኣ ክስዕረካ እዩ፣ ፈሪሕካ ኣለኻ። እንድዒ፣ መቸም ፈሪሑ፣ ክፍትን ፈሪሑ እንድየ፣ ርኢኻ ኣሎ? ኣብ ጉዕ ፈሪሑ እያ። ስግኣት እያ እዚኣ። በቃ፣ ደሓን ጸገም የለን። ስለዚ ጉዕ 40 ነጥቢ እያ ትሕዝ ኣብዚ ውድድር እዚ፣ መወዳእታ ኢና ክንገብራ። እዛ ናይ ቦርድ ዝበልኩዋ ድማ ደሓር ክንሕብረኩም ኢና፣ ንዓኣ ዝምልከት ኣሎ። ዝርዝር ናይ ዝተፈላለያ ከተማታትን ዓድታትን ናይ ሃገርና ምጽሓፍ እያ እታ ውድድር። 20 ነጥቢ ክትሕዝ እያ። እዚአን ምስተን ዘይተርፋ። እታ ቦርድ ሲ ቅያር ናይ ስጋ ኣትያ ኣላ። ካልእ ኩሉ ብዕጫ ኢኹም ክትመርጽዎ ኣብዚ። ስለዚ በናና ካብ ጠቕላላ 15 ነጥቢ። ኣብታ ውድድር ናይ በናና ዝሰዓረ 15 ነጥቢ ይዕወት። እቲ ካልኣይ ዝወፅእ ባዶ ኣይኮነን ዘምፅእ፣ 7.5 እዩ ዘምፅእ። ኣራንሺ 15 መምቁሩ እዩ። መምቁሩ እዩ። እወ፣ ዕጫ ይሃበኒ ጥራሕ ንበላ። ሸረር ምስ ኣበልናስ በናና ክትበፅሓካ ጥራሕ ኢኻ ትምህለል ማለት እዩ። ሓቂ ሓይሽ ኣብ ምቁር ፀኒሕኻ ናብ ምፅፅ ዝበለ ክትከይድ ከዓ ቁሩብ ነቲ ፀወታ መቐረት ተኾነ ኢልና ኢና። በርኩ ክንደይ ናይ ከሸግረኩም ሆምወርክ ኣሎ። ኣየ። ይወዲ ክብሪ። እዋ። ኣምፃዮ ጥራይ። ቤርጉራ እዩ ከብዱ ደሓን እዩ፣ ንዑ ትቦ። ቤርጉራ እዩ ከብዱ እምበር ኣነ እኳ እተን ደሸንፎ ከሸንፎ እየ። እወ፣ ደሓን። ትሕመር እውን ደሓን እዩ። ኣብ ዝሓለፈ ውድድራትና ከም ዝረኣናዮ ፈቲና ኢና ካብ ባዕልና። ብጣዕሚ ፈቲና ኖርማል እዩ። እወ። ማለት ሲ ሽሙ እዩ ደኣ ሕመር እምበር ሓቂ ሓይሽ ምንኣስ ሓዊ ንተምሪ። እወ፣ ልክዕ። ኣጆኻ፣ ኣጆኻ፣ ኣጆኻ። ሰንቢዱ እንዲ ወዲ ክብሪ ሕመር ምስ ተባህለ ጠፋእኹ ጥራሕ ኢልዋ። ጠፋእኹ ጥራሕ ኢሉ። ሽጉርቲ ምምታር ከኣ ኣላትና። ፋይፍ ምግብና ገለ ብዙሕ ወፂኻ ዲኻ? ዓይኒ ተሸግረ? ና፣ ና፣ ዓይኒ ተሸግረ። ጸገም የለን። ደሓን። ወዲ ክብሪ። ኣይክእላን እየ ሽጉርቲ። ዓይነይ እምበር ኣብ ምምታር እኳ ደሓን እየ። ዓይነይ ግን ኣይክእላን እየ። ኦኬ፣ በቃ ከምዚ እንድሕር ኣሎ ብምርዳእ ናይ ክልቴኹም ነቲ ፀወታ ክንወዝፎ ንኽእል። ደሓን በቃ ትወንዘፍ እዛ ስግደ። እንተበፂሓትኩም እታ ዕጫ ዘይክበፅሓኩም እውን ይኽእል እዩ። ብዕጫ ስለ ዝኾነ ፀገም የብሉ። ተበፂሓ ግን ተረዳዲእኩም ክንቅይራ ንኽእል ኢና። ብድሕሪኡ ማይ ሰሓ ማይ ምስታይ ኣለና። እዚኣ 15 ነጥቢ ትሕዝ። እዛ ቦርድ ዝበልኩኹም ኣብቲኣ ድማ ናይ ጨመተ ኣላትና። ኣርባዕተ ታርጌት ኣለዋ። እሳስ ኣነ ኣይክእል ከምዛ ልኳ ናይ ዓይኒ ችግር። ናይ ዓይኒ፣ ኦኬ። F5 ንምርኣይ ቁርብ ከተሸግሮ ስለ ዝኾነ ታርጌት እሳ ከዓ ትፅናሓለይ ኢሉ ኣሎ። ስለዚ ፅቡቅ፣ ወዲ ክብሪ ንሽጉርቲ ትፅናሓለይ ኢሉ፣ F5 ድማ ሓደ ብሓደ ትፅናሓለይ ኮይና ኣላ ማለት እዩ። ሕራይ፣ ፅቡቅ። ብምቕፃል ልክዕ ከምኡ ኣብ ፆም ስለ ዘለኹም እታ እንቃቑሖ እውን ወፂኣ እያ። ካብዚ ውድድር እዚ ሰለስተ ፀወታታት ወፂአን ኣለዋ። ዝበሰለ ስጋ ደርሆ፣ ጥረ ስጋ፣ ከምኡ ድማ እንቃቑሖ፣ እዘን ናይ ሳዕሪ ዘበላ ኣውፂና ኢና ኣለና ማለት እዩ። ድሓር ቱፋሕ ኣሎ። ቱፋሕ። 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 ወዲ ክብሪ፣ ሄይ። ርኢኻ? ነታ ሓሞር ፀራሪጋ ኣብኣ ከላ ኣፀራርያ ትእትወልካ ቱፋሕ ኣላ። በቲ ተምፅፅ በቲ ተመቅር እዩ ዝውድድር። ቱፋሕ ሜለ ሓሾኽ ሓሾኽ እንድዩ። ፅቡቅ። ካሮት ከዓ ኣላትና 20 ነጥቢ ትሕዝ። ኣብ መወዳእታ ምቕጥቃጥ ኮሚደረ ኣላ። ደሓን ንቕጥቅጥ። ኮሚደረ። ኮሚደረ። ኣይተሸግርን እያ። ኣይሽግርኒ። ፅቡቅ። በዚ መሰረት እተን ዝርዝር ነዚ ይመስላ። ካብዚአን ጠቕላላ ሽዱሽተ ኢኹም ክትወዳደሩ። ቀዳማይ ዕዉት ድማ 5000 ናቕፋ ሒዙ ናይ ሓድሽ ዓመት ገዛ ክኸይድ እዩ። እምቧ፣ 5000? ሃቡና በሉ ሕራይ፣ ድሓር ንወዳደር። ኣነ እኮ ነዚ ከም ዘሸንፎ ፈልጥ እየ። ደሓን፣ ደሓን። ኣነ ኸ ቀሊል ዶ መስለካ? ደሓን ኣብ ሜዳ ንርኣዮ። ዕጫ ነግሮም። ዕጫ፣ እወ። በቃ። ናይ ክልቲኦም ክስታይ ሚዛኖም ትሪኦም ኣለኻ። ክልቲኦም ኣብ ፅቡቕ ኮንዲሽን እዮም ዘለዉ። ኣነ ክስዕር፣ ኣነ ክስዕር እዮም ዝበሃሃሉ ዘለዉ። ኣሪ ሓወይ ከም ትሪኦም ዘለኻ። ክሳብ መወዳእታስ መን ከም ዝስዕር ኣይንፈልጣን ኢና። ከምቲ ናይ ዝሓለፈ ውድድራት ዝነበረ ክሳብ እቲ ናይ መወዳእታ ክንፈልዮም ኣብ ዘይንኽእለሉ ደረጃ እዩ ተበፂሑ። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን ርሑስ ሓድሽ ዓመትን ቅንያት በዓል ልደትን ክኾነልኩም ክኾነልና እናተመነና፣ ድሕሪ እዚ ሓፃር መሰጋገሪ ብቐጥታ ውድድርና ክንጅምር ኢና። ዕጫ ክንገብር ኢና። ቢዘን ፈርኒቸር ሎሚ እውን ከም ወትሩ ንዓማዊሉ ንምሕጓስ ዝተፈላለየ ኣቑሑት ናይ ገዛ ከምኡ እውን ባህላውን ዘመናውን ፈርኒቸር ብምቕራብ ተዳልዩ ኣሎ። በዚ ኣብ ታሕቲ ዘሎ ኣድራሻና ክትረኽቡና ትኽእሉ ኢኹም። ፍቱዋት ተኸታተልትና ተመሊስናኩም ኣለና። ዕጫ ተዋሂብና ኣሎ። ወዲ ክብሪ። ከሽክሽከይ እንዲኸ የለ ሓፍተይ? ከሽክሸይ እየ፣ ፅቡቅ እየ። ክልቲአን ከዓ ዋላ ዚርካየንስ ኣብኣ እየን ክመላለሳ። ቀዳማይ ቁፅሪ 1 ዝበፅሓቶ ሕጂ ቁፅሪ 1 ክመርፅ እዩ። ዕጫ ክመርፅ እዩ ማለት እዩ። እስከ ፋይፈ ክንደይ በፂሓ? ቁፅሪ 1። ወዲ ክብሪ ክልተ በፂሓትካ ኣላ። ፅቡቅ፣ ፅቡቅ። ሕራይ እንታይ ኣለኩም ርእይቶ ኣብዚ ውድድር ቅድሚ ናብቲ ውድድር ምእታው? ኣነ ሓንቲ ብጣዕሚ ከመስግነኩም ዝደሊ፣ እዚ ናይ ጾም፣ ሎሚ ጾመ ታሕሳስ ዝበሃል ኣለና። ነዚ ጾመ ታሕሳስ እዚ ኣኽቢርኩም፣ እዚ ናይ ስጋን ናይ ብልዖትን እንቋቑሖን ካብዚ ውድድር ምውጻእኩም ብጣዕሚ የሐጒስኩምኒ። እወ፣ ስለዚ መንፈሳዊ ህይወት ምሳና እዩ ዝጓዓዝ። ብዘይ ብኡ ኸኣ ክንነብር ኣይንኽእል ኢና። ብጣዕሚ ጽቡቕ ጌርኩም፣ እዚኣ የመስግነኩም። እወ። ብዛዕባ ናይ ሕሞርሲ፣ ገለ ክብሉ ከለዉ ወለድና ሕሞር ብላዕ እብሉ። ሕጂ ግን ጥቕሚ ከ ኣለዎ ሕሞር። ኣዴታትና ቀደም እንጣጢዕ ብሕሞር ገይረን እየን ደብልኦ ነይረን። ብኸምኡ ገይረን ጣይታ ገይረን ባኻ ኣበይ ክርከብ? እቲ ከምዚታት ከዓ ነይርዎ እዩ። እስከ ወዲ ክብሪ እንድሕር ሕሪእካዮም ድዮም ሕሞር ብላዕ ድብሉኻ? ሕሞር ብላዕ ይብሉኻ። ሃበኒ ገለ ምሽ ከም ዝትርብሽ ምስ ድራር ገለ ተልካ። ሕሞር ብላዕ። ሕሞር ብላዕ። ከይበላዕኻ እኮ እዩ ዝስምዓካ። ከይበላዕኻ ገና እንዳመፁ ኮነስ እቲ ምፆቱ ለሚን ደኣ ወሪድዎ እንታይ ኣለዎ ኣብ ቅድሚ ሕሞር? ብጣዕሚ ፅቡቕ። ሕራይ፣ ሕጂ እንታይ ጌርና ኣለና? ሄሎ ሓፍተይ፣ ምስ ኩሉ ኩነታት ኣብ ግምት እቲና ነታ ውድድር ኣመሓይሽና ኣለና። እዞም ኣካየድቲ ኩሉ ተዘራሪብና። ፅቡቕ። ኣብ ዕላል እናተኮርና ኣብቲ ውድድር ከዓ ኩሉ ምስ ዕድመን ገለን ኣብ ግምት ምእታው ጠቕላላ ኣብዛ ውድድር እዚኣ ካብ ሽዱሽተ ደይኮነ ሕጂ ኣርባዕተ እዮም ክወዳደሩ። ምክንያቱ እዚ ጥዑም ዕላሎም ክሓፅረና የብሉን ግዜ። ሄሎ ሓፍተይ። ብትኽክል። ኣርባዕተ እዮም ክወዳደሩ። እተን ዘይተርፋ ክልተ ዝበልናየን ጉዕን ቦርድን እየን። እታ ቦርድ ከረድኦም እየ። እታ ዝርዝር ኣስማት ናይ ዝተፈላለዩ ቦታታት መፅሓፍ እያ። ዝተፈላለዩ ነገር ክወሃበኒ ሕጂ። እወ፣ ቅቡል እዩ እቲ ዝሃብካዮ ኩሉ ክትብሎ ዝፀናሕካ፣ ዋላ እቲ ንሳቶም እውን ኣብ ፆም ስለ ዘለዉ ነዚ ውድድር ኣኽቢሮም እንድዮም መፂኦምና። ንሕና ከዓ ግድን በቲ ናቶም መሰረት ኣኽቢርና ክንከይድ ክንክእል ኣለና። ስለዚ ናብ ዕጫ ክትወስዶ ኢኻ ን F5። F5 ቅድሚ ዕጫ ምውሳደይ ግን ሎተሪ በፂሕካ ፍልጥ ዶ F5? ኣብ ሲኔማ ኢምፖሮ ገለ ወይ ኣብዚ ኣጋጣሚታት? ተሓከኽሎ ኣብ ዕጫ? ይሓክኽ እሞ፣ ይሓክኽ። ይሓክኸ እሞ ንዓይ ዕጫ የብለይ። ፍጹም በቃ። ፍጹም ፍጹም። ሎተሪ ዝበሃል ዕድል የብለይ በቃ። ኸላስ ይፍትን እየ ኩሉ ሻዕ ግን 10 ቅርሺ ገለ። መምለሲ እግሪ እያ። መምለሲ እግሪ እያ። ወዲ ክብሪ ኸ? ኣነ ብመሰረቱ ኣየቑርፅን እየ። ምኽንያቱ ሲ ዓሻ ጎበዝ ካብ ሎተርያ ፅበ ሸቕለት ከሎ ንኩሉ ዘኽሰበ ኢሎሞ። እዚ ካብ ሎተርያ ክፅበ እዚ ሰብኣይ እዚ ቁርብ ሰቡ። ኣነ ሸቂልካ ተተረኺባ እምበር ፍፁም ኣነ ኣብ ሎተርያ ገለ መለ። ንኩልኩም ተኸታተልቲ ህድሞና ነባሪት ኣብ ውሽጢ ሃገርና ወፃን ርሑስ ሓድሽ ዓመት፣ እንቋዕ ኣብቅዓካ ኣብቅዓኪ ኣብቅዓካ። ክቡራት ተኸታተልቲ፣ ከም ዝትዕዘቦ ዘለኹም F5 ንዕጫ ተሃዊኹ እዩ ዘሎ። ሓንሳ F5 ከበግሰካ እየ። ቅድሚኡ እንታይ ክትበፅሓካ ደለኻ ኣብዚአን? ኣነ ዝመፀት ትምፃእ። ከም ናይ ሎተሪ እንታይ በቃ እንታይ ክብለላ ዝመፀት ክጎምዳ እየ እንታይ ግደኸ። በቃ ንኸይድ በል። ኣጆኻ F5 ንኸይድ። ወዲ ክብሪ ብስግኣት እዩ ዝሪኣ ዘሎ፣ ሕሞር ከይትበፅሖ እዩ ፈሪሑ ዘሎ። ገጢሙላ እንዲ ንሕሞር። ሕሞር ኣይደልያን እያ። እንድሕር ፈሪሕካ ኢኻ ትበፅሕ። እዋዕ። እንድሕር ፈሪሕካ ኣይትፍራሕ። ሓመድ ክንሪኣ ኢና። ዝኾነ ትኹን ክትብል ኣለካ። ንኸይድ ንኸይድ ንኸይድ። ዲያሞ ጀመር F5። ዋይ ዝዓርከይ፣ ፅሩር ክሳብ ዝብላ እንዲ ደኣ ገይርዋ። ከደት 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 ከደት። ድላይካ ሂብካ። ኣታ ሕሞር ከመይ ተጨሊፋ? ሕሞር ኣቤላ? ንህለት። ኣቤላ ሕሞር? ጣ ባናና። ሳን ቁሩብ ኣምሊጡ ትፈልጥ? ኣምሊጠ ከላስ ናብ ወዲ ክብሪ እያ ክትበፅሕ። ሕሙር ወዲ ክብሪ ጠፋእኻ። ግን እሞ ክልቴኹም እንዲኹም ከዓ ትበልዑዋ። ክልቴኹም ከዓ ትበልዑዋ። ክልቴኹም ኢኹም ትበልዑዋ። ሓደ ሰብ ዝበፅሓቶ ምርጫ ናብ ኦይ ክልቴኹም። በልሓን ኣራንሺ ትብፃሕካ በል ሃያ እስኪ። ጠጥዑሙ። ወዲ ክብሪ፣ F5 ካብ ሕጂ ሎተሪ ሕክኽ ኣብ 2024፣ ምክንያቱ ድመቀረ በናና በፂሑ ተስፋ ሂባላ። ሂባላ። ተስፋ ሂባትኒ ኣላ። ካብኡ ናብ ትፋሕ ክትኸይድ ኢኻ። 50,000 100,000 ክትወፅእ። እናበለፀ እናበለፀ። ብጣዕሚ ፅቡቅ። ኣይፍለጥን እዩ። የላ ሓፍቲ። ወዲ ክብሪ ከመይ በዛ ባናና በፂሓቶ ዘላ F5 ሕጉስ ዲኻ? ምክንያቱ ንክልቴኹም ስለ ዝኾነ ውድድር ባናና ፀገም የብሉን። ፀገም የብላን ባናና። በቃ ስለዚ ንኺድ ውድድርና ንቐፅል። ግን ፈሪሑ ፀኒሑ ወዲ ክብሪ፣ እንታይ ከይትበፅሕ ፈሪሑ? ሕሞር። ሕሞር በቃ ተሰቂለ ያለ። ሕሞር ንዮ በላ። ፅቡቅ። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ምስ ምቁር ውድድር ኣለና። ድሕሪ እዚ ሓፃር መሰጋገሪ ቀረብ ናይ በናና ኣብዚኣ ክበፅሓ እየን። 15 15 ነጥቢ እዩ ዘለዋ። ቀዳማይ ዝወፀ 15 ነጥቢ ክሕዚ፣ ካልኣይ ዝወፀ ባዶ ዘይኮነ 7.5 ፍርቂ ናታ እዩ ዝሕዝ። ምክንያቱ ኣብቲ ውድድር ክህሉ ስለ ዘለዎ። ሕጂ በናና ክትመፅእ እያ ብሚዛና። ድሕሪ እዚ ሓፃር መሰጋገሪ ንመለሰኩም። የላ ሓፍተይ፣ ዝምስገን ናይዚ ናይ ኣልባሳት መን እዩ ዝቕርቦ ዘሎ እስኪ ንገርልና እንተ ዓሰብ። ኣለዋኒ። ንዓይ እውን ከምዚ ኢለ ማዕሪገ ንኽውዕል ዝሕግዛኒ ዘለዋ ኣርያም ቡቲክ ከምኡ እውን ኤሩ ቡቲክ፣ ንክልቲኤን ብጣዕሚ ከመስግነን ንደሊ። የቐኒለይ እንዳበልኩ እየ። ቅድሚኡ ግን ሕቶ ኣለኒ። ሕጂ ንኣብነት ኩላትና ነናትና መዘከርታታት ኣለና። ሓደ ነገር ኣብ ቴሌቪዥን ድዩ ሬክላም ክግበር ገለ ትዕዘቦ እሞ መዓስ እየ ነዚኣ ዝበልዓ ወይ መዓስ እየ ዝበፅሓ ገለ ትብል ኢኻ ብውሽጥኻ። ወይ ኣብ ገሊኡ ክትሪኣ ከለኻ እታ ዝበፃሕካላ ኩነታት ወይ ዝረኸብካያ ነታ ህሞት ትዝክራ ኢኻ። ኣነ ሕጂ ፋንታ እንደ ዝፈቱ፣ ፋንታ ዝሰተኹላ እዋን ይዝክራ እየ። እታ ናይ ኮካ መኪና ክትሓልፍ ከላ እታ ጓል ምሻላ ሄላ ሓፍተይ ከማን ንዓኻ ኣድቨርታይዝ። ኣራንሾ ንጨጉራ። ኣራንሾ ከመይ ዲኻ ምምልላስ ከምዚ ጓል ገዛውተይ ኮይና እያ ትስምዓኒ። ከምዚ ሒዛ ሬክላም ክትገብር ከላስ ዋ፣ ኣይትፀግብን ዲኻ ትብል ተቕንኣካ። ሕጂ ማዕረ ክንደይ ናይ ምውዕዋዕ ተራ ኣለዎ ክትሓልፍ። ተረፈካ። ምሳኣ ኢኻ ትንቀሳቐስ። ሕጂ ፋንታ ዝሰተኹላ ፅቡቅ ገይረ ይዝክረና። ንስኹም ከ ምስ በናና? ኣነ ድማ ባናና ድሕሪ 15 ዓመት ገለ ይኸውን እዩ ማለት እዩ። ባናና ትበሃል ኖን ክበልዖሲ ገፁ ከምዚ ኢሉ ርእየዮ ከማን ኣይፈልጥን እየ። ኣብ ሰውራ ስለ ኣብ ሰውራ፣ ሜዳ ስለ እወ፣ ዝነበርካ። እወ። ሕጂ ነዊሕ ዓመት ኮይኑ። ነዊሕ ዓመት ኮይኑ ዳርጋ ረሲዕናዮ ኢና፣ በቃ ተረሲዑ። መዓስ ኢኻ ንሜዳ ተሰሊፍካ? ኣነ 77 እየ ተሰሊፈ። 77 እየ ተሰሊፈ። ሕጂ 10 ኣብኡ እዚ ባፅዕ ምስ ሓዘና ሽዑ ባፅዕ ምስ ተታሕዘት ሓደ ማለት ናይ ብሓቂ ዝፈትወና ኣቦና ነይሩ። ማለት ተጋደልቲ ኢሉ እዩ። በቃ ናይ ብሓቂ ተጋደልቲ ሪኡ ንዑ በሉ ንዑ ኢሉ ኣብቲ እንታይ ሽሙ ስቲና እንታይ ክትሰትዩ ገለ መለ እንታይ ትሰትዩ ኢልና እንታይ ማሰት ሕራይ በሉ ባናና ፅሟቕ ባናና ምፅእ ኢልዎ። ወይን ባናና ከዓ ኣሎ እዩ እንታይ ኢለ ወይ ከዓ ኣሎ እዩ ባናና ኢልና እታ ፅሟቕ እቲኣ ባናና ክሰትያ ከለኹ ሽዑ ዝተሰማዓኒ ስምዒት ካልእ ነገር እዩ። ሕጂ ባናና ክበልዕ ባናና ክርኢ ከለኹ ሕጂ ልክዕ እሳ እያ ትረኣየኒ። በቃ ናይ ብሓቂ ደስ ኢልኒ። ማዕረ ክንደይ ኢና ተቢልና ነርና ሲ ገርመካ እዩ። ረሲዕና ኢና ነርና ኖ ተረሲዑ በቃ። ሕጂ ከዓ ባናና ሲ መፍቶተ እያ። ለካ ከዓ ኣሎ እዩ። ብዚ ከዓ ሕጂ ወዲ ክብሪ ትቅደም ኢኻ። ዋላ ሓንቲ ባናና እሞ ባናና ሲ እንታይ ዝክር ኣነ ኣብ ሰራዊት ከለና ኣብዚ ዓዲ ዑመር ባናና እንዳኣረና ከለና ሕጂ ምስ ዓደስ እንዲኻ ተወዳድሮ ክላእ ተመሊስና ደይ ዓደስ እያ ኢልና ሓደ ሰብ ዳርጋ 3 ኪሎ 4 ኪሎ በልዕ ነይሩ። በቃ ዓደስ ዘልዕሎ ተሳኢኑ ኩላ ሸን ከላ ቀልቀላ ተሪኢኻ ባናና ጥራይ ኩላ። ሕጂ ኣብዚ ዝከረኒ ስጋብ ክንዲ ዝብላዕ ነይሩ። ሕጂ ግን ክልተ ነዚአን ክንበልዕ ከማን እንድዒ። ፅቡቅ ኣጆኹም ዋ ቀሊል እዩ። እዘን ንዕዘበን ዘለና ንስእሊ እየን። ምናልባሽ ረሲንኩም ናብኡ ገፅኩም ከይትድይቡ ወይ ከዓ ይከኣል እዩ ይከኣል እዩ ይከኣል እዩ ኤፋይ ይከኣል እዩ። ካብዚ ዝወደአ ሲ ክቕፀል ምውሳድ ይከኣል እዩ። ይከኣል እዩ። ሄሎ ሓፍተይ ከመይ እያ ክትከውን ፀወታና? ሕጊ ናይታ ፀወታ ሓብር እዮም ናይዛ ናይ በነና። ናይዛ ናይ ባናና መጀመርታ እታ ሚዛን ክትገብረሎም ኢኻ ርዱእ መታን ክኸውን ኩላትና ማለት እዩ። ከምቲ ናይ ኩሉ ግዜ እታ ግዜ ቀልጢፉ ዝወደአ እዩ። እዘን ክልተ ባናና ቀልጢፉ መን ወደአ ወዲኡ ከዓ መን ወሓጠ ማለት እዩ። ኣቐዲምኩም ክትውሕጥዎ ክትክእል ኣለኩም። ምክንያቱስ በሊዕና ጥራሕ ዘይኮነስ ውሒጥኩም ከተርእዩና ክትክእል ኣለኩም። ስለዚ ትዕዘብዋ ዘለኹም 300 ግራም መፂኣ ኣላ። ናይ ክልቴኹም ብማዕረ እየን ክምዘና። ኣራይ እዚኣ ናይ ኤፋይፍ እያ። ኣራይ ላ ኣብቲ ቴንክ ዩ። እዚኣ ከዓ 300 መፂኣ ኣላ ናይ ወዲ ክብሪ ማዕረ። ዋላ ኣብ ቅራፈን ከማን ማዕረ እዩ። ወዲ ክብሪ ግን ምስ ቅራፍ እዩ ክበልዖ። መቐረት ኮብዚ እዩ ዘሎ ኣይፈለጥካዮን። ላሓፍተይ የቐንየልና ፅቡቕ። ሕራይ ክንጅምር ኢና። ተዳሊና ዲና? ቅልጣፈ እዩ እቲ ውድድር፣ ፍጥነት ከገድስ እዩ። ውድድር እዩ፣ ፊት ንፊት ኮንካ እዩ። ተዳለዉ። ተዳለዉ። ሰለስተ። ንምሓዝ ተዳለዉ። ክልተ፣ ሓደ፣ ጀምሩ። ጀምሩ። ንኸድ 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 ንኸድ። ቅልጣፈ እዩ ቅልጣፈ እዩ። ኣራይ ክብሪ። ዋ ወዲ ክብሪ እንዳቃዋጠረ እዩ ዝበልዓ ዘሎ። ናይ ላዕሊ ኣልዋ። ኤፋይፍ ሓንቲ በናና ድሮ ወዲ ኣሎ። ፅቡቅ ጌርኩም ከተፅርይዋ ኣለኩም። ኤፋይፍ ንእሽተይ ተረፋላ ጥራሕ ከፅፍፋ እዩ። ወዲ ክብሪ የዛወር ኣይደለም የዛወር ዘሎ። እስከ ኤፋይፍ እዛ ሓንቲ እኮ የብላን ጠቕላላ እዚኣ ጥራሕ ንእሽተይ ደሓን ኣብኡ ከለኻ ዋላ ብኢድካ። ኣራይ እዚኻ ወዲ ክብሪ። ኣራይ ዋላ ሓንቲ። ክቡራት ተኸታተልቲ ከም ትዕዘብዎ ዘለኹም ናይ ብሓቂ ኤፋይፍ ፍቕሪ ምስ በናና ክሳብ ሕጂ ከም ዘለዎ ብተግባር ኣርኢና እዩ እዚኣ። ኣረ ወዲ ክብሪ ከዓ ደሓን ይወዳ እሞ ማይ ኣለኩም ሕጂ ማይ ክሰትዩ ትኽእሉ። ማይ ኣሎ። ማይ ኣሎ ወዲ ክብሪ ሓወይ። ኤፋይፍ ማይ ኣሎ። ደሓን ቁሩብ ዋላ ፀገም የብሉ። ፈኺሱ ስለ ዘሎ እቲ ውድድር ፀገም የብሉ። ወዲ ክብሪ ከመይ ፀኒሑ ውድድር? ካልእ ዓይነት እዩ። ኣቀባጢርካ ኢኻ ክትበልዓ ፀኒሕካ እዛ ባናና። ኣይክእሎ ድየ ግዳ ሓቂ። ከመይ ፀኒሓ እዛ ውድድር? ኣብ ምግቢ ክእሎን እየ። ብጣዕሚ ፅቡቕ ነይራ። እቲ ንፈትዎ ምግቢ ከዓ መፂእና። ስለዚ ደሓን። ንቐፃሊ ከምዚ ንዕዘቦ ዘለና ሲ ምስዞም መንእሰያት ኢና ከነወዳድሮ ዘለና ምስ ወዲ ክብሪ። ኣብ ምፍታው ከ ወዲ ክብሪ ትፈቱ ዲኻ ባናና? ገሊፅና እኮ ነይረ። ኣነ ሲ ማለት ንድሕሪት ናብዚ እየ ዝመፅእ ዘለኹ። 15 16። ግን ኣብ ገሊኡ ቴክኒክ ኣሎ ኤፋይፍ። ኣብ ቀዳማይ ምሽ የስዕሩኻ እቶም መወዳድርትኻ፣ ኣብ ካልኣይ ሽዑ ንስኻ ትረጋጋእ። ድሓር ብድሕሪት መፂኦም ስዕሩኻ። ካብዚ ዝረኣናዮ። እሱ ከዓ ኣሎ። ወዲ ክብሪ ከማን ከምኡ ዓይነት ኣሎ። ኣነ ክጥንቀቐሉ ይፈልጦ እንድየ፣ ደሓን፣ ደሓን። ከምዚ ናይ ቦላታ ቅድሚ ምብጻሕኻ። ከም ናይ ቦላታ ክሰርሕ እንዲ ደልዩ ዘሎ፣ ደሓን ተረዲእኒ ኣሎ። ደሓን፣ እቲ ውድድር ጌና ስለ ዘሎ ጸገም ዘለዎ ኣይኮነን። ስለዚ ናይ ባናና ውድድር ወዲእና ናብ ካልኣይ ውድድር ኢና ክንከይድ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ክንመጸኩም ኢና። ቢዘን ፈርኒቸር ሎሚ እውን ከም ወትሩ ንዓማዊሉ ንምሕጓስ ዝተፈላለየ ኣቑሑት ናይ ገዛ ከምኡ እውን ባህላውን ዘመናውን ፈርኒቸር ብምቕራብ ተዳልዩ ኣሎ። በዚ ኣብ ታሕቲ ዘሎ ኣድራሻና ክትረኽቡና ትኽእሉ ኢኹም። ፍቱዋት ተኸታተልትና ተመሊስናኩም ኣለና። ደጊምና ደጋጊምና ርሑስ ሓድሽ ዓመትን ቅንያት በዓል ልደትን እንዳበልና፣ ወዲ ክብሪ ከመይ ጸኒሑ ውድድር? እቧዕ፣ ውድድር፣ ኣነ እንታይ፣ ዝያዳ ኣብ ባናና ቁሩብ ክሳይ ኣላትኒ። ኣይሰማማዓንን እዩ። ኣይትፈትዎን ኢኻ? እወ፣ ኣይፈትዎን እየ። ግን ውድድር ስለ ዝኾነ ኣይፈትዎን እየ ይበሃልኒ። ግድን ኢኻ ክትኣቱ። ዋላ ካብቲ ቁጽሪ እውን ቀኒስናሎም ኢና። ካብ ሰለስተስ ናብ ክልተ። ክልተ። ሕጂ ሰለስተ ተዝኾኑ ነይሩ ኸዓ ኤፋይፍ ኣይመጽንሐንን ሓቂ ሓይሽ። ሕጂ ወዲ ክብሪ ንዓይ ከሕልፈኒ ኢሉ እዩ ስቕ ኢሉ እዚኣ ገለ። ቴክኒክ ካልእ ጠርጢርካ ቴክኒክ እዩ። እወ፣ ጠርጢረ ኣለኹ። ከምዚ ቦላታ ገለ ምሻለ ካብ ድሕሪ ጸኒሖም ዝኸዱ ከመይ ክሰርሕ ደልዩ ዘሎ? ኣነ ከማን ምስ ዓንቱ ወይ ክስዕሮ እየ። ንኤፋይፍ ምሳይ ከተወዳድሮ ገለ ዝበለና ሄላ ሓፍተይ። ኖ፣ ኖ፣ ሕጂ ክስዕሮ እየ እኮ። ክስዕሮ እየ፣ ምስዓር እኮ ኣይተርፎን እዩ። እወ፣ ደሓን ቀዳማይ ውድድር እዩ ከምቲ ዝበልናዮ እዚ ደሓን፣ ጸገም ደሓን። ዘለዎ ኣነ እውን ኣይኮነን። ሒዘካ እየ ዘለኹ። ከይትግራህ። ኣይግራህን እየ። ከይትግራህ። ወግደፈ እንዶ። ደሓን፣ ደሓን እዚ ስራ። መገርሂ ጌርካዮ ዘለኻ። ንኺድ ናብ ዕጫ ሕጂ። ወዲ ክብሪ። ክብሪ፣ ወዲ ክብሪ መፂኡ ኣሎ። ክብሪ። በናና እንድያ ነይራ። እዚኣ እሞ ባዶ ክንገብራ። እዚኣ ኣብዘን ክልተ እንድሕር በፂሕኩም እንታይ ማለት እዩ? ትድገም። ወላ ሓንቲ ካብ ዕጫ ባዶ ማለት እያ። ሕራይ። ወዲ ክብሪ ተዳሎ። እንታይ ክትበፅሓካ ደለ ወዲ ክብሪ? ሕሞር? ኣነ? ሕሞር እዩ። ሳዕ ይፈርሕ አይደል? ወዲ ክብሪ ብዙሕ ሞያታት እዩ ዝኽእል። ናይ ኣውቲስትነት ደሓር ኮፍ ምስ በለ ክነዕልል። ክጠውያ እንዲ ከምፃ እዩ፣ እታ ዝደልያ። ፋሕ፣ ከይዱ? ፋሕ ከምፃ እዩ። ከደት፣ ከደት፣ በናና ሓሊፋ፣ ኣራንሺ ሓሊፋ። ናይ ብሓቂ ወዲ ክብሪ ዕድል ኣለካ። ሎተሪ? ከምኡ ክኸውን ኣለዎ። ኖ፣ ኖ፣ እዚ ሜላ ኣሎ። ጽናሕ፣ ጽናሕ። ዋይ፣ እቲ ናይ ኣውቲስትነት ክእለት እዩ። ክእለት እዩ። ዋ፣ ካልኩሌት ገይሩ ኣብ ቱፋሕ። ጠዋል ሪኢኻ ኣብ ቱፋሕ ኣምጺእዋ። እዚ ገለ ታክቲክ። ገለ ጽናሕ ደሓን። ኤፋይፍ ክንሕዛ እንዲና፣ እዛ ሜላ እኮ ክንረኽባ ኢና፣ እታ ምስጢራ። ሄሎ ሓፍተይ፣ ወዲ ክብሪ፣ ብጀካ እቲ ካልእ ንጥፈት ናይ ስነ ጥበብ፣ እዚ ሄቪ ማሽነሪ ዝበሃል ኩሉ እዩ ዝኽእሎ። እስከ ብዛዕባ እዚ ክተዕልለና። ማለት ከም ተራ ኣውቲስታ ጥራሕ ዘይኮነስ፣ እዚ ሄቪ ማሽነሪ ዝበሃል ብምሉእስ ይኽእሎ። ካበይ እዩ መፂኡ እቲ ክእለት? ኣብ ክንደይ ዝኣክል ዓመታት ኣብኡ ኣተኪርካ ሰሪሕካ ኣለኻ? እስከ ጠቕላላ ብዛዕባ እዚ ኩሉ ጀነራላይዝ ጌርካ ተዕልለና። እወ፣ ኣብ ማሽነሪ ካብ 95 እንደ ጀሚረዮ። እወ። ፋሕ ኣይኮነን ካልእ ኣልማዝ እወ። ይኸዳ እዚ። ሕጂ ከምዚ ክብሎ ጸንሐ ኣሬ፣ ኣውቲስትነት ሲ ኖርማል እዩ። መኪና መሪሕኻ ምኻድ፣ ኣብ ማሽነሪ ግን ከቢድ እዩ። ብፍላይ ኣብ ኤክስካቫተርን ኣብ ፖክሌንን፣ ፖክሌን ኢድካን እግርኻን ዘይኮነ እንተላይ ሓንጎልካ እዩ ዝደክም። ምኽንያቱ ኩሉ እቲ ኣሰራርሓ ሲ ኢድ ሰብ እዩ። ልክዕ። እወ። ርኢኻዮ ኣለኻ። ስለዚ ኣብ ማሽነሪ ዘሎ ክብደት ኣብ መኪና ዘሎን በበይኑ እዩ። መኪና፣ ዋላ ሓንቲ መራሕ መኪና ኢኻ። ኣብ ልሙፅ ኢኻ ትኸይድ። ኣብ ማሽነሪ ግን ዝተፈላለየ። ኣብ ጸዳፍ ኮንካ ትሰርሕ። እወ፣ ሕጂ መንግስታዊ ጋራጃት ከለኹ ሲ፣ ዋላ ኣብ ትራክተር ንኣቱ ነርና። ትራክተር ክረምቲ ክኸውን ከሎ ንሓርስ ነርና። እወ። ብዝርዝር እስከ ወዲ ክብሪ ሓወይ። ሕጂ ማሕረስ ዝኸበደ እዩ። ንኣብነት ማሕረስ ዝኸበደ እዩ። ኣብ ቦክሌን፣ ኣብ ዶዞር፣ ኣብ ፎርክሊፍት፣ ኣብ ክሬን፣ ኣብ ኩሉ ኢና ንኣቱ ነርና። ኩሉ እቲ ስራሕ ከለና መንግስታዊ ጋራጃት፣ ኣነ ክእላ ነዚ እየ ትብልኒ ኢኻ። ፊልድ ወፊርካ ነርካ፣ ኣብ ማሕረስ ቀኒኻ ምስ መጻኻ፣ ኣብኡ እቲ ቦታ እንድሕር ኣሎ ኸዓ ቦክሌን ትሕዝ፣ ፎርክሊፍት ትሕዝ፣ ዝጸዓና ተለዋ ትጽዕን። ንኹሉ ኢኻ ተጣምሮ ዘለካ። እወ፣ ሕጂስ ኣብ ኩሉ ኣቲና ኢና ኩሉ ስራሕ። ይኽእሎ። እወ፣ እቲ ጥበብ ጥራይ ዘይኮነስ፣ እቲ ዝለዓለ ሞያና ኸዓ ንሱ እዩ። ሕጂ ግን ምስቲ ዕድመ እንዳበልና ስነ ጥበብ ከዓ በቲ እንዳፀቐጠና ስለ ዝኸደ ከዓ ንክልቲኡ ብሓባር ነማልኦ ኣለና ማለት እዩ። ዘኹርዕ እዩ። እታ ብሓፈሻ ኣጠቓላሊ ክረአ ከሎ ናይ ብሓቂ ወዲ ክብሪ ብዘይ ቀልዓለም ሰብ ኣብ ስነ ጥበብ ጥራሕ ርኢ ኣቢሉ ኣርቲስት ጥራሕ ገይሩ እዩ ዝወስደካ። ክሳብ ዘይፈለጦ ከዓ ግድን ኣብ ከምዚ ክንዛረብ ስለ ዘለና እዩ ከዓ ክፈልጦ ዘሎ እምበር ብዛዕባና ዝኾነ ይኹን ሓበሬታ ክሳብ ዘይሃለዎስ ብኣ እዩ ዝርእየና ዘሎ፣ ብኣ ክፈልጠና። ዝገርም እዩ። ኩሉ ዓይነት ማሽነሪ ከም ዝኽእል ወዲ ክብሪ ሲ ኣነ ንባዕለይ ነዚ ክነዳሉ ከለና እየ ፈሊጠ። ሕጂ ይገርመካ እቲ ሕቡእ ዘለዎም ተውህቦን ብቕዓትን ኮታ ብሓፈሻ ክትሪኦ ከለኻ እቲ ናይ ኤርትራዊ ዓቕሚ ኣብ ዝኾነ ነገራት ኣቲኻ ቀልጢፍካ ናይ ምምላኽ ብቕዓትን ብልሕን ከዓ ዘኹርዕ እዩ። ብትኽክል። ሕጂ እንደገና ቅድሜኻ ዝፀንሑ መምሃራን ንባዕሎም ኣብ ዝሓፀረ ግዜ ቀልጢፎም ንኸትሕዙኻ፣ እቲ ቀልጢፍካ ተለማሚድካ ብብቕዓት ናይ ምስራሕ ብቕዓት ከዓ እቲ ባህሊ ናይ ኤርትራዊ ከም ምዃኑ መጠን ከዓ ዘኹርዓካ እዩ። ኩሉ ኤርትራዊ ሲ በዓል ሰለስተ ኣርባዕተ ሞያ። ጠርጢረ እየ ከረር ምስ ኣበለ ክተሓዙ እሱ። እሞ ኸ ኣብዛ ልክዕ። ኣብዛ ትፋሕ ኣብዛ ኣብታ ትፋሕ ዝደለያ። ዘረባ ገለ። ኣብታ ዝደለያ። ኤፋይ በናና ጋቢዝኒ እሞ ትፋሕ ክጋብዞ። እታ ሕሞር እንድያ ተፈሪሓ ነይራ፣ ተኾነ ግን ናብታ ዝደለያ እዩ ኣብፂሕዋ። እወ፣ እንኳዕ ሕሞር ኣይኮነ። እወ፣ ሕሞር ስኒ የበላ። ናይ ማሽነሪ ሲ ኣነ ሓንቲ ዕላል ዘኪርኩምኒ። ሓደጋታት ገለ ኣጋጢምካ ፈልጥ ድዩ? ወዲ ክብሪ ቅድም ሓደጋ ኣየጋጥመንን። ሓደ ሰብኣይ ነይሮም፣ ኤፋይፍ። ሕጂ ኮፍ ኢሎም ኣብ ሓዘን እዩ ይዕልሉ። ውዑይ ነይርዎም ውላዶም ነቶም ዝተጎድኡ ሰብኣይ። ማለት ሲ እዩ፣ ሰብ ጸጋ ስለ ዝነበሩ ዳርጋ ኩለን እተን መካይን ኣጋጭወን እዩ። ኩለን ሲ ተጨላሊፈን እየን ብጎነን ብገለ ኩለን ህራም እዩ። መጠኑ ዝሓለፈ ዋዒ። ሕጂ ይዕልሉ እቶም ሰብኣይ ከዓ ከምዚ ዋዒ ኣይፈትዉን። ህዱእ እዮም። ድሓር ይዕልሉ ተሪፉ ዘሎ እዚ ንህልካ እዚ ወዲ እቲ በኹሪ። እንታይ ኣለዎ እሞ መምስ ዝኸድካያ ስቕ ኢልካ ትጋጮ እንተኾንካ እንታይ ትርጉም ኣለዎ? ኣውቲስታ ኮንካ ከምዚ ከማይ 50 ዓመት ሙሉእ ፍጹም ተኣምር ተጋጭና ዘይንፈልጥ ኣብ ሂስትሪ ሲ ኣብቲ ሪከርድ ወላ ሓንቲ ዘይብልና እኮ ኢና ንሕና። ሕጂ እቲ ጎኖም ዝነበረ ወዲ ገሪሙ። ዋ፣ 50 ዓመት ኢሉ ቅርብ ኢሉ ኣቦ ክንደይ ዓመት ዲኹም ዘዊርኩም ኢሎም። 50 ዓመት ሙሉእ ዘዊረ። እሞ ኣብዚ 50 ዓመት ሲ ወላ ሓንቲ ተጋጭኹም ኣይትፈልጡን ኢሎም። ፍጹም ተኣምር። ምሽ ክጋጮ ብለካ ኣለኹ ንምግጫው ኣይሓስቡን ኢሎም። ገሪሞ ነው። ዋ፣ ሲኖትራክ ዲኹም ትዝውሩ ኣቦ ኢሎም። ሲኖትራክ ጽዕና ግልብጥ ተብል። እሞ ታክሲስታ ከይትኾኑ ምስቲ ዕድሜኹም ማለት 50 ዓመት ዓበይቲ መብዛሕትኹም ጥንቁቓት ኢኹም። እፎ ታክሲስታ፣ ታክሲስታ እንታይ ዲኹም ትዝውሩ ነርኩም ትብሎምስ? ኣነ እንታይ እየ ዝዝውር መስለካ ዝወዲ ኢሉ፣ ኦ፣ ደግዳጊት እየ ዝዝውር። ክጋጨውስ ኣይኮነን። ምኽንያቱ ኣብ ስራሕ ኢና ዝብላ ታቤላ በዝን በዝን ተዓፅየን ኣለዋ። ዝኾነት መኪና ዋላ ክትኣቱ ትኽእል እያ። ኢላ ትድግደግ። እስ ኢላ ትድግደግ። ስለዚ ደግዳጊት እንድሕር ዘዊረስ ሓንሳኻ ሸኽስያ ትገብረሉ። 50 ነቲ ቁፅሪ ሒዝካስ ትካታዕ። ትወዲ ግን ንፉዕ ክሳብ መወዳእታ ኣብፂሕዋ። Thank you። ኣንጌልና ኣሬ ሓወይ። በዚ ኣጋጣሚ እንታይ ክብለካ ደሊ ኣሬ፣ ማሽነሪ ንዝኾነ ይኹን ዋላ ብሕጂ ድመሃር ንልቢ ክኾኖ ኣብ ማሽነሪ ክኢለያ ኢልካ ከርእየካ ክእል እዩ እቲ ኦፕሬተር። ክኢልካያ እታ ቀዳመይቲ ትምህርቲ ናይ ማሽነሪ ትዕግስትን ምስትውዓልን እያ። ሕጂ ትምህሮም ብዙሓት ንምህሮም እንዲና ተማሂረ ኢሉ ምስ ሃብካዮ ሽኾርተ ተብላ ሰብ ክርኢ ከሎ ገለ ዘይተሓስበ መንደቕ፣ ዘይተሓስበ ማዕጾ፣ ዘይተሓስበ እወ። ሓንሳብ ብኣ ክትሃርም ከለኻ ከዓ ናይ መጨረሻ ዕርበት እያ። ገዛ ሙሉእ እንዳተመገቡ ከለዉ ጸቕጦም ትኽእል ኢኻ መንደቕ ጌርካ። ኣብ ማሽነሪ እታ ቀዳመይቲ ተድሊ ትዕግስቲ። ትዕግስቲ ምስራሕ እዩ። ሓቂ። ዘይቀላለም ከም ተራ መኪና ኣይኮነ። መኪና ተጋጭኻያ ምስ ፓሎ ወይ ምስ ገለ ባትላሜራ መፂኡ ክዕረ እዩ። እታ ግን ብዙሕ ኣይትልክም። ብጣዕሚ ፅቡቕ። እዛ ኣብ መወዳእታ ኣብፅሐያ ዝበልካሲ ገለ ሓንቲ መስሓቕ መፅያትኒ። ኣረ፣ ኣረ፣ ኣረ። ሓንቲ ጓልሲ ወዲ ሒዛትሎም መፅያ ንገዝኦም። ኣረ። ኣቦ እዚ ረእይዎ ዓርከይ እዩ። ሕጂ ምስኡ መርዓ ክንገብር ወዲኤ እየ ገለ መለ ትብሎ። እዋ፣ እዋ። እሞ፣ ዋ፣ ሕራይ በል፣ ዝወደይ ኣበይ ዓድኻ ኢሎሞ። ኣብዚ ታሽሙ በዚ ዓድታት በዚ ውጡሕ ገለ መለ ይብሎም። ውጡሕ? ውጡሕ ደኣ ወዲ መን ኮንካ? እ? ዋ፣ ሎናንዶ ዝማዳኡ ንፈልጦም እንዲና። ወዲ መን ኢኻ? ዋ፣ ኖኖ፣ ሲ ቁሩብ ሲ በዚ ሓዳስ ገለ መለ እየ እኳ። ዓዲ ቀይሩ? ዓዲ ቀይሩ። ሕራይ፣ ግርም፣ ዝበለጸ፣ ሓዳስ ደኣ እሞ ኣለውና እንድዮም ኣኮታትናን ገለ መለን። ዋእ፣ እሞ ሕጂ እሞ ከዓኒ መጺእካ ከኣ፣ ጽቡቕ ከኣ መጺእካ። እወ። ኣብኡ ደኣ እሞ ወዲ መን ትበሃል? እዋ፣ ማለትሲ፣ ከምዚ ክስታይ እምበር ኣብዚ ሰርዐ ገለ መለ እንድየ ኣቢሉ። ኣንታ ትራንዚት ቀይር ሕጂ እወ። ኣቦ፣ ኣቦ፣ እንታይ ኮንካ ክትሓቶ ዘለኻ? ሱቕ በሊ፣ ከስጉሮ እየ። መረብ ከስጉሮ። ሽዑ ንስኻ ኸላስ እዛ ናይ ኮንካ እንተባሂሉ። እሱ ኸዓ ዓዲ ዓዲ ኩለን ዓድታት በፂሕወን። ሱቕ በሊ፣ እኒኦ ከስጉሮ እየ። ኣንታርክቲካ ከብፅሖ። ፍቱዋት ተኸታተልትና ተመሊስናኩም ኣለና። ካልኣይ ውድድር ኢና በጺሕና ዘለና። ውድድር ስለ ዝኾነ ኢና ነዞም ክቡራት ኣጋይሽና እሞ ኸዓ ብናትኩም ጠለባት በቲ ትህቡና ዘለኹም ጠለብ ኢና ነወዳድሮም ዘለና ደኣ እምበር ብዕላል ጥራሕ ክንቅጽል ደስ ምበለና ነይሩ። እንተኾነ ግን እቲ ውድድር ውድድር ኮይኑ ክቕጽል ስለ ዘለዎ ግድን ክወዳደሩ ኣለዎም። ቅድሚ ናብዚ ውድድር ምኻድና ግን ኣብ ብዙሕ ፊልምታት ከም ኣዕሩኽ፣ ከም ተቐናቐንቲ ክኸውን ይኽእል፣ ኣብ ብዙሓት ፊልምታት ብሓንሳብ ሰሪሕኩም ኢኹም። ኣብ በርሀ በዓል ርስቲ ነይርኩም ንኣብነት፣ ከምኡ እውን ኣብ እታ ካልኣይቲ ፍርዲ መሬት ነይርኩም ኢኹም። እሞ እንታይ ዓይነት ጦብላሕታ ኣለኩም ወይ ከዓ እንታይ ትዝክርዎ ነገራት ኣለኩም? ሕጂ እቲ ጦብላሕታ ብዙሕ እንድዩ። መብዛሕትኡ ግዜ ከዓ ምስ ኤፋይፍ ኣብ ብዙሕ ፊልምታት ኢና ንራኸብ። ሕጂ ሓደ ግዜስ እንታይ ይብል መብራህቱ እዩ፣ ኮሜድያን መብራህቱ። ሸቃላይ ናተይ እንድዩ ዝኸውን ኣብ ፍርዲ መሬት። ሕጂ ንዓመት ሓንቲ በጊዕ ኢለ የእትየዮ። ሓንቲ ጤል። 40 ዓመት ሰሪሑ ምሳይ። 40 ዓመት ሰሪሑ ሲ ኣርባዕተ ጤል ጥራይ ህቦ። ኣርባዕተ ጤል ሂቦ። ሕጂ፣ ናብ ሓምቢር እዩ ዝኸይድ ሽዑ፣ ናብ ኤፋይፍ። ኣንቱም ኣቦይ ሓምቢር፣ እዚ ሕሳብሲ ትኽክል ኣሎ ድዩ? ኣቦይ ሰርጹ ምስኦም 40 ዓመት ሰሪሐ። ንዓመት ሓንቲ ጤል ኢሎምኒሲ ኣርባዕተ ሂቦምኒ። ሕጂ እታ ሓንቲ ጤል ክንዲ 10 እያ ኢሎምኒ። እቲ ሕሳብሲ ከመይ እዩ ትበሎስ እንዳሰማዕኹ እኳ። እዋ፣ እዋ፣ ከምኡ እዩ። እወ፣ እወ። ዓመፀኛ እንዲ? እዋ፣ ከምኡ እዩ። ሕጂ ንዑ መሰፋኖስ፣ ኣይ፣ ሰርጹ፣ ሰርጹ ተኣትዋ መሬትሲ። ይዕሩኽ ስለ ዝኾንኩም የሕሊፉ ዘያበካ። ኣንታ ክንደይ ፈትወካ እየ፣ ገለ ኢለ ይፋንየ ንዑ እኮ። ደሓር ግን፣ ኣይ፣ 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 ሰርጹ ሳበይ ኮን ትኣቱ ትኸውን። ማለት ኣዝዩ ብዙሕ ጦብላሕታታት እዩ ብሓቂ። ኣዝዩ ብዙሕ። ሕጂ ከምኡ ኢልና ኣፋኒናዮ ንመብሬ፣ ወዲ ክብሪ ኸዓ ኣበይናይ ኮን ኣብ ትኸውን? ወይ ክልቴና ከምኡ ኢና ኖ? ሓደ ኢና እኮ። ኣነ እውን ከዓ ከምኡ እየ እኮ። ስቕ ኢልና ገፊጥና ኢና መላሊእናዮ። በቃ እንታይ እዩ እቲ፣ እንታይ ሽሙና ምስለካ? ምግባት እዩ። ምዕማፅ። በቃ እሱ እዩ መባልዕትና። ብኸምኡ ኢና ሃብቲምና። ኣቦታትና ብኸምኡ እዮም ኣፅኒሖምልና። ንሕና ብኸምኡ ኢና ንህብትም። መዓት ንብረት ኢና ነእቱ። ከምዚ እንዳበልና ሕጂ እታ ፊልም ብጣዕሚ ጽብቕቲ ፊልም እያ ነይራ። ሽሻይ ሓይለኣብ፣ ብሓቂ ዘደንቕ እዩ እዚ ስራሕ እዚ። ብጣዕሚ ጽብቕቲ ስራሕ እዩ ሰሪሑ። ደራሲ ናይዛ ስራሕ እዚኣ ማለት እዩ። ሽሻይ ሓይለኣብ ነይሩ። ዳይሬክተር ከ? ዳይሬክተር ድማ ፊልሞን። ፊሊ፣ ፊሊ እዚ ማሕበር መንእሰይ ዘሎ። እወ፣ እሱ እዩ ነይሩ። እዚ ጽቡቕ ነይሩ። መንእሰያት ኣብ ናይ ባህላዊ ከምኡ ዓይነት ድርሰት ብቕዓት ምህላው ድማ ኣዝዩ ዘሐጉስ እዩ። ሽሻይ ሓይለኣብ ሓደ ካብቶም ኣብ ባህላዊ ንጥፈታት ኣተኪሮም መጽናዕቲ ገይሮም ዝተፈላለየ ስራሕ ዝሰርሑ ዘለዉ ስነ ጥበባውያን ናይ ሃገርና ኮታ ኩሎም ክጥቀሱ ይከኣል። ወጊሑ ፍስሓጽዮን ንባዕሉ፣ እዮብ ሃብተስላሰ ኣለዉ፣ ካልኦት እውን ዘይጠቀስኮም ኣብ ባህሊ ኣተኪሮም ከምዚ ዓይነት ሪሰርች ወይ ድማ መጽናዕቲ ገይሮም ነቲ ባህልና ንምብርባር ዘካይድዎ ዘለዉ ጻዕሪ ኸኣ፣ ከየመስገናዮ ክንሓልፍ ኣይንደልን። ብሓቂ። ንዕኡ ነቲ ዝተጻሕፈ ገጸ ባህሪ ብዝግባእ ተላቢሶም ካብቲ ዝተዋህቦም ንላዕሊ ገይሮም ኣመቂሮም ከምጽኡ ዝኽእሉ ብቑዓት ዝኾንኩም ስነ ጥበባውያን ኣያታት ምህላውኩም ከዓ ካብቲ ዘኹርዓና ምስተን ኣዴታትና ማለት እዩ። ብጣዕሚ ፅቡቅ። ሄላ ሓፍተይ፣ ሕጂ ከመይ እያ ክትኮን እዛ ውድድር? እዛ ውድድር ክልቲኦም ደስ እንዳበለቶም ዝተመረፀት ውድድር እያ ትመስለኒ ዘላ። ምክንያቱ ወዲ ክብሪ ዝመረፃ ቱፋሕ እያ። ኤፋይፍ እውን ፈትይዋ እዩ ዘሎ ከምዛ ዝሪኦ ዘለኹ። ከመይ ቱፋሕ? ፈትዋ እየ። ዋላ ሓንቲ ፀገም የብላን። እዚኣ ሓንቲ ኩላስ እያ። ኣነ ናይ ስኒ ፀገም ኣለኒ። ፓሬጂ ዶ ቁሩብ ዶ ፓሬጂ ክንህብ? ወይ ኣነ መምተሪ ተዝወሃበኒ እታ ፓሬጂ ቆቆሪፀ ሳብ። እዚኣ ዘይትፍቀድ። ኖ፣ ኖ። ሕራይ ይምተር። ስጋዕ ዝመትር ኣነ መቲረ ኣለኹ። እሱ ስጋዕ ዝመትር ኣነ መቲረ ኣለኹ። ፌር ፕሌይ እዚኣ። ፌር ፕሌይ ሪኢኻ ምሽ ከምዚ ተፃዋታይ ፋውል ምስ ተፃወተ እታ ኩዕሾ ናብኡ ኢኻ ትመልሳ። ሕጂ ወዲ ክብሪ በቃ እታ ጠለብሲ ኣኽቢሩሉ ኣሎ ኤፋይ። ፅቡቅ ኤፋይ። ቴንክ ዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። ክምዘና ስለ ዘለወን መጀመርታ ኣሪ ሓወይ ክትምዝነሎም ኢኻ። ሕራይ፣ ሕራይ። ሚዛን ናይ ክልቲአን ሓደ ዓይነት ዓቐን ምዃኑ ከነርእዮም ኢና ንተኸታተልትና። ሕራይ፣ እዚኣ ንርኣያ። 160 ግራም መፅያትና ኣላ። እዚኣ ድማ 160 ማዕረ መፂና ኣላ። ማዕረ እየ። ሕራይ፣ ፅቡቅ። ብጠለብ ወዲ ክብሪ መሰረት ካራ ኢሉ ኣሎ። ካራ ተጠሊባ ኣላ። ምትር ምትር ከብላ ኢልዋ። ኤፋይፍ ከዓ እንታይ ጥዋጥዋ ከብላ እያ በቃ ክሕዛን ተወዲኡ ክበሃልን ከም ሓንቲ ይብላ ኣሎ። ወዲ ክብሪ ጥንቅቕ በለሉ። ዋላ መሳተፊ ዝኸውን ኣቐዲምካ እቱ። ሕጂ ሪኢኻ እዚ መናውራ ገይሮም እዮም እኮ ዝደለዉ። ኣብዚ ናይ ዝሓለፈ ዝነበረ ውድድራት እዛ ዝገበራ ሕጂ ወዲ ክብሪ ክትጥንቀቐላ ኣለካ። ኣይ ገና ገና እናመተረ ከሎ ክውደ ኣብኡ ከለኻስ ክላ ኣይ ተሳዒረ ማለት እዩ ገለ ትብል። ሕጂ ቴክኒክ እዩ እዚ ኤፋይፍ ተጠቀመሉ ክብለካ ኢለ እየ። ክሳብቲ ናይ መወዳእታስ ክትቃለስ ኣለካ። ክትቃለስ ኣለካ ክትፅዕር። ዋላ ስጋዕ ዝመትራ ዶ ክፅበዮ? ኦ፣ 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 ዝገደደ ባረጂ። ደሓን ከም ምርጫ። እወ፣ እንተራ ደሓን። ንክልቴኹም እውን መምተሪ ክንበኩም ንኽእል ኢና፣ ሽግር ዘለዎ ኖ፣ ኖ፣ ኣይኮነን። እንታይ ደኣ ሄላ ሓፍተይ እታ መምተሪ? እወ። ወዲ ክብሪ ስኑ ስለ ዝሽገር እወ፣ ስኑ። ተባሂላ እንድያ? ኖ፣ ኖ። እወ። ደሓር ስዒርኒ ከይብል፣ ደሓን ንክልቴና መምተሪ ሃቡና። ደሓን፣ ደሓን፣ ፅቡቕ። ንክልቴኹም ትኹን። ንክልቴና፣ እወ፣ ንክልቴና በቃ፣ ትኹን። ፅቡቕ። ደሓር ተጣዒሱ ወዲ ክብሪ ኢኺ፣ ተኣማሚኑ ኣሎ ብቕዓት። ዋ፣ እወ። ሄዳ። ኣነ ክስዕሮ እየ ነዚ ዋ። በቃ፣ ንኸይድ። በቃ፣ ፅቡቕ። ስለዚ ክቡራት ተኸታተልቲ፣ ድሕሪ እዚ ሓፃር መሰጋገሪ ኩሉ እቲ ንዕኦም ዘድሊ ነገራት ቀሪብና ናብ ውድድርና ክንምለስ ኢና። ምሳና ፅንሑ። ክቡራት ተኸታተልቲ ህድሞና ነባሪት፣ ኣብ መላእ ዓለም እትርከቡ ርሑስ በዓል ሓድሽ ዓመት እንዳበልኩ፣ ንመላእ ህዝቢ ኤርትራ ዓመተ ሰላም፣ ቅሳነት፣ ራህዋ ክኾነልና እንዳተመነኹ፣ ህድሞና ነባሪት ምቁር ውድድር። ፍቱዋት ተኸታተልትና፣ ተመሊስናኩም ኣለና። ብናይ ወዲ ክብሪ ጠለብ፣ ካራን መምተርን ቀሪብናልኩም ኣለና ንክልቴኹም። ወዲ ክብሪ ብዝኣዘዘልና መጠን ማለት እዩ። ኤፋይፍ፣ ከመይ ተዋፅእ ድያ እዛ ጠለብ? ቀሊላትሉ እንድያ። ኤፋይፍ ተዋፅእ። ክፍለ እያ ከም ካሪመለ እዩ። ሕጂ ግዳ መምተሪ መፅያ ደኣ ከም ማስቲካ ከኣ እምበር። በቃ ፅቡቕ። ኣጆኻ ንክልቲኦም ከኣ ፅቡቕ። ስለዚ ክንጅምር ስለ ዝኾንና ተዳለዉ። ኣብ ድላይኩም ኣብ ኣርባዕተ ክትመትሩዋ ትኽእሉ፣ ንዓኹም ከም ዝቐለልኩም። ጠዓመኩም ንዓኹም። ፅቡቕ። ሰለስተ። ነታ በናና ሰዓንቶ ወይ ብኻዶ መምተሪ ሂብናያ። ወዲ ክብርስ ምቐለለቱ። ጣ፣ ጣ ኢለ ከምዚ ናይ ፃዕዳ ሽጉርቲ ኣስቱኽ፣ ኣስቱኽ፣ ኣስቱኽ ጥራሕ ምኾነ ዘሎ። ኤፋይፍ ሲ ጠቓሊልዋ እዩ። ወዲ ክብሪ ክንደግማ ኢና እታ ፀወታ። ኣራይ፣ ተዳለዉ በሉ። ሰለስተ፣ ክልተ፣ ሓደ፣ ሓደ፣ ጀምሩ። ጀምሩ። ኢድ ጥንቅቕ ኢልኩም። ኢድ፣ ኢድ ጥንቅቕ። ኣራይ። ኤኮ። ኦ፣ ጀሚሩ ኣሎ። ድሮ ወዲ ክብሪ። ኦዋ፣ ኤፋይፍ ደኣ ፍርቂ ርብዓ ኣትይዋ ብል። ቀስ ኢልካ ደሓን። ዋላ ኣዳቑቆ፣ ኣዳቑቆ ኤፋይፍ። ኣዳቑቆ፣ ከያሴካ። ፍረ ወዲ ክብሪ ፅቡቕ ገይሩ መትረን ኣሎ። ወዲ ክብሪ ዳርጋ ከም ናይ ፃዕዳ ሽጉርቲ ኣማትራ እዩ ዝመትራ ዘሎ። ኣራይ። ዝገርም ኣማትራ ወዲ ክብሪ። ዝገርም እዩ፣ ዝገርም። ኣሪ ሓወይ፣ እዋ። ከመይ ኣሎ ውድድር? ዋ፣ ፃዕዳ ሽጉርቲ ኣነስ ከምዚ ስጋ ናይ ኣውደ ዓመት ኮይኑ ይስምዓኒ ኣሎ፣ እዚ ናይ ወዲ ክብሪ። ወዲ ክብሪ ይበል ኣማትራ። ኤፋይፍ ዳርጋ ከምዚ ምሽ ብጥቕሉ እዩ። ንፎርማ እዩ መቲርዋ እምበረ። ወዲ ክብሪ ዱባ ምስሉ። ፅቡቕ፣ ክልቲኦም ፅቡቕ እዮም ዝኸዱ ዘለዉ። ወዲ ክብሪ ወርዛ ቁሩብ ኤፋይፍ። ቅልጣፈ። ኣዝዩ መሳጢ እዩ ዘሎ ከምዚ ንዕዘቦ ዘለና። F5 ናይ መወዳእታ ዳርጋ ሓንቲ እያ ተሪፋቶ። ወዲ ኸብሪ ከም ቆልዑ ቀዚኑ ለልዕለሉ። ተዛኒ እዩ ዝበለ። እወ፣ ተዛኒ፣ ተረጋጊ። ድሓር ብዙሕ ታወቕ ኣይፈቱን ወዲ ኸብሪ። ኣሎ ግን ኣጆኻ። ናይ F5 ኣብ ኣሎ። ናይ F5። እወ። ኩነታት ናይ ስኒ ተራ ኣለዎ። ያው ኣባልዑ እውን ደሓን እዩ። ቀስ እናበለ እዩ ዝበልዕ ዘሎ። ናይ ኩርምቲ ጸገም እውን ክኸውን ይኽእል። ወዲ ክብሪ፣ ክንደይ ናይ ኩርምቲ ክንደይ ኢኻ ሰዲድካ? ናይ ኩርምቲ ጸገም ድዩ? ደሓን ግድን ኣይኮነን ክንውድእ ወዲ ክብሪ ሓወይ። ኦልሬዲ ወዲና ስለ ዝኾና ነዛ ጸወታ ሽግር የብልካን። ኣሃ፣ ጥዒምካ ድዩ? ጽቡቕ፣ ቀጽላ፣ በቃ፣ ቀጽላ፣ ቀስ ኢልካ ብልዓዮ። ንሕና ቀጽላ፣ ንሕና ቀስ ኢልና ክንዕልል ኢና። F5 ከመይ ጸኒሓ እዛ ውድድር? ብጣዕሚ ጽቡቕ። ብዛዕባ ኩርምቲ እንተኾይኑ ኩላህና ጎደሎ ኢና። ግን ናይ ወዲ ክብሪ ይበዝሕ መስለኒ ኣብቲ ምዳል። ናይ መግሃጺ እዩ ዘይብሉ እምበር ኩርምቲ ኣለዎ። ክግህጽ እዩ ዘይክእል። ከመይ እቲ ቴክኒክ ከመይ ክትጥቀመሉ ጸኒሕካ ኣኮራርምትኻ? ምኽንያቱ ዋላ ሓንቲ ይሸገረካ። ክሓስዮ እየ ጸኒሐ በቲ ታሽ። ከምዚ ናይ ልዋሶ። ክጥሕኖ እየ ጸኒሐ። እወ፣ ከምዚ ናይ ልዋሶ። ወዲ ክብሪ፣ ከመይ ዓይነት ቴክኒክ ኢኻ ተጠቂምካ? እዛ ቴክኒክ እዚኣ ዋላ ብኻራ ኢልካ ጠሊብካ እሞ ዋላ ብኹሉ ኣይተኻእለን፣ ኣይተኻእለን። ሓይሉ ተወዳደራይ። ምኽንያቱ ፈረንታ ዝኾነ ስኒ ኣለዎ። ወዲ ክብሪ፣ እቲ ናይ F5 ከም ዝትርእዮ ዘለኻ ብቕዓት ካብ ምንታይ ዝመጸ እዩ ትብል? ውህሉል ተመክሮ ኣለዎ ናይ ቀደም። ከመይ? ማለት ሲ፣ ብዕድመ ዓብየኒ እዩ። ኣበላልዓ ኸዓ ተመኪሩሉ ጸኒሑ እዩ። እያ ከምቲ ናቱ ከብል ኣይከኣልኩ። ኣነ ሕጂ ብዛዕባ ናይ ስንን ኩርምትን ማለት ሕጂ ኩርምቲ ከይዱ እንዲ ቀደም ግን ክልተ ጀሪካን ማይ መሊኤ ብስነይ ኣልዒለ እየ ዝኸይድ ነይረ። እዚ በቃ። እወ። ሓውሲ ናብ ገመል ገጹ እዩ ጸርዩ ነይሩ። እዚ ስኒ እዚ ደኣ ኣበይ ክትኮን ክፍጠር ከሎ ከምኡ እዩ ነይሩ። ክልተ ጀሪካን። ፌስቲቫል ኤክስፖ ንሪኦ ሰብ በቃ ከምኡ፣ እዚ ሕጂ ኖርማል፣ ሕጂ ከምኡ ከም ምርኢት ኮይኑ ቀርብ እምበር፣ ኣነ ኖርማል እዩ ነይሩ። ክልተ ጀሪካን ከምዚኣ ገይረ እስረን ብገመድ፣ እታ ገመድ ኣንጠልጢለያ፣ ሓፍ ኣቢለያ ከይድ ነይረ። ጉልበት ከኣ ነይሩ። እወ። ትኽእለት። ሕጂ እዚ እዩ። ኣብዚ ምስካም የድልዩ። እሱ ይስከሙ። ብጣዕሚ፣ ብጣዕሚ ቀሊል ይገርም። ኣይኮነን፣ የለ ሓንቲ። ኣይኮነን ብሓቂ። እስከ F5 ብትኽክል ንምዃን ይዓብየኒ እዩ ክብል ጸኒሑ፣ እንተኾነ ግን እቲ ብቕዓት ልክዕ ኣብ ቦትኡ እዩ ዘሎ። እስከ ክንደይ ጌርካ ትኸውን ዕድመ? ኣነ ልክዕ 66፣ 56 እንድየ ተወሊደ። 56 እንተኾይኑ ሕጂ እዚ ታሕሳስ ልክዕ ዝመጽእ ዘሎስ ናብ 67 ገጸ እየ መስለኒ። ወዲ 70 ቀሪቡ እዛ ኖርማል። እዋ። ኣይ። ወዲ ክብርኻ። ብ8 ዓመት ዓብየኒ። ርአ፣ እዚ ሕጂ ቆልዓ ክኸውን ዝደሊ። 59 ጌርካ ኣለኻ። 59። 59 ገይሩ ኣሎ። ቆልዓ እዩ ዘሎ። ማማ፣ ኣነስ መወለድኩኻ ማለት እኮ እዩ። ንስኻስ ወዲ ኢኻ ማለት እዩ። ኧረ። ትራይ ንወዲ 8 ዓመት ዕሰለ፣ ዕሰለ፣ ዕሰለ። ብጣዕሚ ጽቡቕ። ክልቲኦም ኣብ ጽቡቕ ኮንዲሽን እዮም ዘለዉ፣ ሓቂ ዘረባ። ብፍላይ F5 ከምዚ ክትብለና ዝጸናሕካ፣ እቲ ብቕዓት ናይ ቀደም፣ እቲ ስንኻ ጌርካ ጀሪካን ምስካም ገለ ንባዕሉ ሲ ኣዝዩ ፍሉይ ክእለት እዩ። ኣነ ዋላ ሕጂ ከማን ምገበርኩ ኢለ፣ ምኽንያቱ ቀሊል ኮይኑ ይስምዓኒ፣ ግን ሕጂ እንታይ ዋጋ ኣለዎ እሞ ገለ ስንኻ ኩርት ተይላሲ እንታይ ሽም እያ እምበሪ ኣነ ምኽኣልኩዎን ዋላ ሕጂ። 24 ሰዓት ኣብ ካሜራ ስለ ትመጽእ፣ ኖ፣ ኖ፣ ደሓን። ከም ዘለዎ ከሎ እቲ ብቕዓት ደሓን። ትሽኮሞ ኢኻ ክሳብ ሕጂ እውን። ግን ሓፍ ኣይትብል። ሰላም፣ ሰላም፣ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ህድሞና ነባሪት ኣብዚ እዋን እዚ ርሑስ ሓድሽ ዓመትን ቅንያት በዓል ልደትን ክኾነልና እናተመነየት፣ ብዝተፈላለዩ ሓደሽቲ ስርሓት ትመጽእ ኣላ። ጀባእ ናባኹም። ደጊምና ደጋጊምና ንመላእ ህዝቢ ኤርትራ፣ ብፍላይ ከኣ ንሓይልታት ምክልኻል ኤርትራ ርሑስ ሓድሽ ዓመት እንዳበልና፣ ናብ F5 ሓንቲ ሕቶ ኣላትኒ ኣሪ ሓወይ። ጽቡቕ፣ ጽቡቕ፣ ጽቡቕ። ብዙሕ ሰብ ዝዝክራ፣ ዓንተወይ ደርፊ ስሚዕካና እንዲኻ፣ ጥዕምቲ ዝኾነት ደርፊ፣ ብዙሕ ሰብ ዝዝክራ ግን ጎበዛይ ትብል ደርፊ ኣላትካ። ካብዛ ደርፊ እዚኣ ቁሩብ ከተስምዓና፣ ምሳኻ እውን ሓንቲ ኣርቲስት፣ ዓባይ ኣርቲስት ነይራ እያ ትቕበለካ፣ ምሳኻ ትደርፍ። ስለዚ መን እያ እታ ኣርቲስት? እታ ደርፊ ከዓ ብትኽክል ከተስምዓና። ገጣማይን ዘየማይን ናይታ ስራሕ ከዓ መን እዩ? ኣብ እዝኒ ተዓዘብትስ ብልዑል ክስታይ ዘለዋ እያ። ጽቡቕ፣ ብጣዕሚ ነዚ ምዝካርኩም ብጣዕሚ ዘሐጉስ። ምኽንያቱ ንሕና ከም ደረፍታ ከማን ኣይንፍለጥን ኢና። ኣነ ከም ደራፊ ዝፈልጠኒ የለን። እታ ደርፍስ ናይ ካልእ ሰብ እዮም ዝዕድልዋ። እንታይ ስዉእ ድዩ ዝደርፋ ገለ ብሉ፣ ወይ ንገለ ደረፍቲ ከዓኒ ይብዋ። ክስቶ እዩ ዝደርፋ እንዲ ዝመስለና ነይሩ ብሉኻ። ስለዚ ሕጂ ነዚ ዘኪርኩም ምምጻእኩም ጽቡቕ ብጣዕሚ። እታ ደርፊ ብርሃነ ሃብተጽዮን ሕጂ እውን ዓማ ወዲ ኸዛ እሱ እዩ ደሪስዋ። እዋ፣ ኣዝዩ በሊሕ እዩ ነይሩ። መንግስተ ሰማይ ዋርሶ። እዛ ደርፊ እዚኣ ኣነን ሊያን ኢና ንደርፋ። ሊያ ጎይትኦም፣ እዋ። ሊያ፣ ኖ፣ ኖ፣ ሊያ ባይሩ። እዋ፣ ኣነን ሊያን፣ ሊያ ባይሩ ሕጂ ደገላ፣ ኣነን ንሳ ኢና ንደርፋ ማለት እዩ። ሕጂ እዛ ደርፊ ካብ መጀመሪኡ እንተንብላ ጽቡቕ ግዜ ከየብለና እምበር፣ ከም ደረፍታ ካልእ ሰባት ተደሪፋ፣ ካልእ ሰባት እዮም ተዓዲሎማ። እቲ ደርፊ 86 እያ። 86 እያ ወፂኣ እታ ደርፊ። ሓር ሕጂ ብክልተ ጉጅለ ኮንካ እዩ ትኻተሉ። ኣነን ሊያን፣ ዓማ ከዓ ምስ ጓል ገባር፣ ምሕረት ገባር ኮይኖም ደርፍዋ ነይሮም። ሕጂ ኣብቲ ግዜ ምርኢት ክብገስ ከሎ ንጓል ገባርን ንዓማን እያ ትዕደል እዛ ደርፊ። እሶም ይድረፍዋ ተባሂሉ። ሽዑ ከም ደርፊ ትቆፅሮን ኢኻ። ደርፊ ኢልካሲ ኣይትቆፅሮን ኢኻ። ደሓር ኣብ መድረኽ ምስ ከደ እዩ ደርፊ እንታይ ምዃኑ ዝፍለጥ። ምኽንያቱ ካብ ተዓዘብቲ ትረኽቦ ታሽሙ እዩ እምበር ከም ኖርማል ደርፊ ኣይንግደሰላን ነርና ብሓፂሩ። ዓማን ጓል ገባርን ተዓዲሎማ እዚኦም ከዱ። ሕጂ እንዳተበገስና ከለና ካብ ምርኢት ክንከይድ መጀመርያ ክትርእ እታ ደርፊ እንዳኸደ ከሎ ጓል ገባር ተጸሊእዋ ንሕክምና ትወርድ። ብኡ በቲ ሕክምና ንሓልፍ ነርና። ጓል ገባር ግን ሕክምና ወሪዳ ክትርአ፣ ሕክምና ክትርአ ኢላ ትወርድ እሞ ወያ ደርፊ ኣባይ ናብ ሊያን ትኸውን ማለት እዩ። እሞ መጀመርያ ምርኢታ እዩ ኸዓ ቀዳመይቲ ስራሕ፣ ቀዳመይቲ ትረኣየላ እታ ደርፊ። ኣነን ሊያን ንደርፋ እዚ ክብለካ ኣይክእልን እየ። እቲ ህዝቢ ሲ በቃ ጎበዛይ፣ ጎበዛይ፣ ጎበዛይ ኢሉ ብጣዕሚ ተኣሽሙ ከይድና፣ ኩሉ ዑደት ጌርና፣ ስጋዕ ግንባር ናቕፋ ከይድና፣ ኩሉ እቲ ግንባራት በፂሕና። ክልቴና ኣይደረፍታን ኢና። ከም ካልኣይ ደረፍቲ ኢና። ተጠባባቂ ኢኹም ተታሒዝኩም ነርኩም። ንኸይድ፣ ንኸይድ። ሕጂ ኣብዚ ብዙሕ ተማሂርና ኣላ። ኣብዚ ብዙሕ እቲ ግንባራሲ እዚ ምንቅስቃስ ገለ መለታት ብዙሕ ጌርና ኣላ። ገለ ሞራል ከዓ ረኺብና። ብሰብ ከዓ ሰለስተ ግዜ ኣርባዕተ ግዜ ትድገም ጎበዛይ ተባሂላ ኣዝያ ግንንቲ ትኸውን። መሊስና ሽዑ ንወርድ ኣብቲ ቦታና ማለት እዩ። ቦታና ንወርድ፣ ዜሮ እዩ ነይሩ ቦታና። ኣብ ዜሮ ወሪድና ድሕሪኡ ናብኦም እያ ደርፎም እያ። ሕጂ እውን እሶም እዮም ተዓዲሎማ። ንሕና ሕጂ ካድር ዝመሃሩ ሰባት ኣብኡ ኣብቲ ቦታና መፂኦም ኣርእዩ ዝበሃል ከነርኢ ኢልና ተኣተና። ሕጂ ደረፍታ እዮም እሶም። እሶም ሕጂ ብቲ ግንባር እዮም ሪኦማ እዮም ኣብቲ ግንባር። እንዳረኣኹማ ከለኹም ተዓዚቦማ እዮም። ተዓዚቦማ እዮም፣ ሪኦማ እዮም። ሕጂ በቃ ጎበዛ እዮም ዝብሉ ዘለዉ፣ ጎበዛ ይቀልጥፉና እዮም ዝብሉ ዘለዉ። ተረኣኻ ሊያን ጓል ገባር ንኣቱ መን ክሰምዖም? ምኽንያቱ ብኣና ተላልዮም ጸኒሖም። ብኣና ስለ ዝተላለዩ ደረፍታባ ደረፍታባ። እሶም ከም ደገምታ ኮይኖም። እሞ ከዓ ይርእዩና ኣለዉ፣ ካብኡ ኣለና ደርፊ ኣለና፣ ንደርፍ ኢና ዘለና ኣለዉ። ከለዉ ከመይ ገይራ እሶም ዘይደርፉና? ሕጂ በቃ ኣይንደግማ ኢና ኣይነርእየኩም ኢና ብኦም ተባሂሉ ከምዚ ሕጊ ኮይኑ ዓይነት ባዕቲ ወዲኣ። ብምሉኦም እቶም ካድር ዝነበሩ ሓሪቖም ሓሪቖም። በቃ ግደፎ ንውጩ ደብዳቤ ኣብኡ እዩ ዘሎ። ውጩ ሽዑ ኣብኡ ኣብቲ ቤት ፅሕፈት እዩ። ደብዳቤ እዚ ዘይበሃል ደብዳቤ ሰድሉ፣ ንሰመረ ከምኡ ሰድሉ። ስቕ ኢልና ውዒልና። ንሕና በቃ ኦሮማይ ኣረኪብናዮ ኢና። ደሓር ውጩ ምሸት መፅእ፣ ምሸት መፅእ ውጩ ንፅባሒቱ ማለት እዩ። እታ እንታይ ደኣ ኣታ ኤፋይፍን ሊያን የለውን ድዮም ይብል። ኣለዉ እምበር። እሞ እንታይ ደኣ እዛ ጎበዛይ ዘይተትርፎ? ኣታ ሓንጎለይ በፅቢፆምን ውዒሎም፣ እንታይ ኮንኩም? ድሕሪ ሕጂ ሊያን ኤፋይፍን እዮም ዝደርፍዋ። እሶም እዮም ዝደርፍዋ፣ ካልእ ከይደርፋ ተባሂሉ ውጩ መፂኡ እብለና። ኣብኣ ከላ ክሳብ ክንድዚ ይገርም። ግቡእ ኮይና ማለት እዩ። ምክንያቱ ህቡብነት ረኺባ እታ ደርፊ። ብጣዕሚ ህቡብነት ነይርዋ እዩ። ሕጂ ከነስማዓኩም እንተኾይኑ። በዚ ኣጋጣሚ ከዓ ንገጣማይን ዘያማይን ናይዛ ስራሕ ወዲ ኸዛ ነብሱ ይምሃር፣ ስለቲ ዘፍረዮ ተዘካሪ ዝኾነ ስራሓት ብዘይቀልዓለም ክምስገን ዝግብኦ። ብጣዕሚ እሱ ኣዝዩ ከም ተዋሳኣይ ጥራሕ እዩ ዝበዝሕ ሰብ ዝፈልጦ ንወዲ ኸዛ። እዋ፣ ደራፋይ እዩ፣ ገጣማይ እዩ፣ ደራሳይ እዩ። ኩሉ እዩ። እዚ ዳርጋ ሰለስተ ርብዒ ናይ ጉጅለ ባህልና ሲ ብደርፍታት እሱ እዩ ዝዓፅዎ ነይሩ። እሱ እዩ ዘፍርዮ። ስለዚ ኣዝዩ ብሉፅ ስነ ጥበብ ብሉፅ ሰብ ነይሩ። ዝኾነ ኣባጅጎ ደልይዎ። መንግስተ ሰማያት ዕረፍቲ ይሃቦ። እዋ፣ እዋ። በል እስከ ናብዛ ተዘካሪ ዝኾነ ስራሕ። ሕጂ እዚኣ ጎበዛይ ኢልና ንብላ ኢና። ማለት እቲ ሓደ ጎኒ የለን እንድዩ። ኣብኡ ከለኹ ግን ቁሩብ ቁሩብ ትንክፍ ትንክፍ ንብላ። ጎበዛይ። ፀገም የለን። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ወዲ ዞም ጀጋኑ፣ ዞም ጀጋኑ፣ ብዘይሕለል ወኒ እንዳተላዕሉ፣ ኣብ ጉንደት ማያጣ ዝገጠሙ፣ ኣብ ደጎል ጉራ ዝገጠሙ፣ ኣብ ናኹራ ብማሕዩር ዝሃጠሙ፣ ወኒ ኣቦታት ጓና ከይኮርዓሉ፣ ጅግንነቶም ውርስ ኣቕልበሉ። ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። በረኻ እንዳቦኻ ሳይቤት እንዶ፣ ሰንሰለት ኣኽራናት ኣይዕርድ እንዶ፣ ኣብ ፀጣሕ ጎላጉል ዘይትዕንድር፣ ኣብ ዓሚቕ ስንጭሮ ዘይትምድር፣ ስለምንታይ ኣታ ትብል ሽቑርር፣ ማይ ከብድኻ ሓቒፍካ ትሓድር፣ ኣብ ጎኒ የሕዋትካ ዘይትወፍር፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ዋ፣ ኤፋይ። ታሪኻዊ ዝኾነ ስራሕ እዩ ናይ ብሓቂ። ገና ገና ካልእ ኣለዎ። ዋ፣ ዋ፣ ዋ። ብጣዕሚ ደስ ዘብል ብብልዒ ጥራይ ኣይኮነን ዝፍለጥ። ዋ፣ ኤፋይ ብኩሉ። ኣዝዩ መሳጢ ኤፍ5፣ ብጣዕሚ ብጣዕሚ ኣዝዩ መሳጢ። እቲ ብቕዓት ጎረሮ እውን ኣብ ቦትኡ እዩ ዘሎ። ልዕሊ ኩሉ ክገርመኒ ዝፀንሐ እንታይ እዩ ኣሪ ሓወይ፣ እዚ ናይ ሕጂ ወለዶ ዘሎ ደረፍቲ ማለት እዩ፣ ሓደ ሓደ ክንርኢ ከለና ናይ ቅድሚ ዓመት 2 ዓመት ዝደረፍዎ ግጥሚ ክዝክርዎ ኣይክእሉን እዮም፣ እቲ ግጥምታት ክደርፉ ከለዉ ማለት እዩ። እዚ ግን ናይ ነዊሕ ዓመታት፣ ናይ ቅድሚ 35፣ 36 ዓመታት ደርፊ ኢኻ ክትዝክረልና ፀኒሕካ፣ ብምሉኡ ከዓ እቲ ግጥሚ ክትወፆ ፀኒሕካ እሞ ክብሪ ይሃብካ፣ የቐንየልና፣ ብጣዕሚ ኢና ነመስግነካ። ዋላ እቲ ስራሕ ክትሪኦ ከለኻ እቲ ትሕዝቶ ናይቲ ግጥሚ ኩሉ ነቲ ኣብ ሜዳ ዝነበረ ሞጊሳስ ደሓር እንታይ ትመፅእ፣ ነቲ ኣብ ገዛ ኮይኑ ኮፍ ኢሉ ከብድኻ ኣይትሕቆፍ ንዓ ምስ ኣሕዋትካ። እቲ ምልግጋብ ቀሊል ነገር ኣይኮነን። ገላፂ ዝኾነ ግጥሚ እዩ። ደርፊ እዚ። ገላፂ ኸ ኣዝዩ ደስ ዘብል እዩ። ብጣዕሚ ኢና ነመስግነካ፣ የቐንየልና። ንልያ ባይሩ እውን ኣብቲ ዘላቶ ዕድመን ጥዕናን እንዳተመነና የቐንየልና ልየ፣ ብጣዕሚ ኢና ነኽብረኪ ንብለኪ። ኤፍ5 እንታይ ጦብላሕታ ኣለካ? እዚ ግጥሚ ወዲ ኸዛ ሂብኒ ክትብለና ፀኒሕካ ማለት እዩ። ዳርጋ ኩሉ 75 ሚእታዊት እውን ንሱ እዩ ዳርጋ ብምሉእ እሱ እዩ ዝሽፍኖ ኢልካና ኢኻ። ንወዲ ኸዛ በታ ኣብታ ታደ ዝዋስኣ እንድዩ ብምሉእ ሰብ ዝፈልጦ ወይ ከዓ ዝዝክሮ። ኣብኣ ከዓ ከም ከዳዕ፣ ከም ኣንፃር ጠባይ ሒዙ ስለ ዝተዋስአ ከዓ ብኸምኡ እዩ እቲ ሰብ ዝቐርፆ። እንታይ ኣለካ ካብ ባህርያቱ ንስኻ ትፈልጦ ወይ ከዓ ትዝክሮ? እቲ ብቕዓት ናይ ስርሑ። ብጣዕሚ የቐንየልና። ንወዲ ኸዛ ዘኪርና ኣብዚ ብዛዕባኡ ኣዕልለና ክትብሉኒ ከለኹም ዝስማዓኒ ሓጎስ ብጣዕሚ ከቢድ እዩ። ብጣዕሚ ተሓጒሰ። ሕጂ ወዲ ኸዛ ተጋዳላይ ናይ 74 ተጋዳላይ እዩ። ኣብ ጀብሃ እዩ ወፂኡ ቅድም። ኣብኡ ብጀብሃ ከባቢ ስለ ዝነበረ ናብ ጀብሃ እዩ ወፂኡ። ኣብ ጀብሃ ድማ መቸም ብዝኾነ ምስዞም ፋሉል ዝበሃሉ ምስኦም ድማ ናብ ህዝባዊ ግንባር 77 ዓመተ ምህረት መፂኡ ማለት እዩ። ሕጂ 77 ክመፅእ ከሎ ኣብኡ ተቢሉ ተወዚዑ፣ እንዳ 23 ተወዚዑ። ካብ እንዳ 23 ድማ ካብኡ ናብ መፂኡ፣ ናብ ገለብ መፂኡ፣ ካብ ገለብ ከዓ ናብ እንዳ 77 መፂኡ። ሕጂ ኣነን ዓማን ንፋለጠሉ ኣብ ሓይልታት ከለና፣ ኣብ ገለብ ከለና ኢና ንፋለጥ። ኣብ ገለብ እሱ ካብ እንዳ 23 መፂኡ፣ ኣነ ድማ ካብ እንዳ 58 መፂአ። ኣብ ሓንቲ ጋንታ ኣቲና ማለት እዩ። ኣብ ገለብ ትበሃል ቦጦሎኒ። እዛ ገለብ ትበሃል ቦጦሎኒ ሽዑ ምስ እንዳ ሸሞንተ ተኽሊጥ ገይራ 77 ተባሂላ። ኣብኡ ከዓኒ ዳርጋ ብሓደ ምስኡ ኣይተፋለናን። እንደገና ክንሰሓብ ከለና ንባህሊ ከዓ ብሓንሳእ ተሳሒብና ኣብ ባህሊ። ኣብ ባህሊ ተሳሒብና። እሱ ምስ ባህሊ ዘለዎ ኣተኣሳስራ ካልእ ነገር እዩ። ክራር ይኽእል እዩ፣ ዜማ የውፅእ እዩ፣ ኣውሎ ይብል እዩ፣ ኣውሎ ይብል እዩ፣ ደርፍታት ከዓ የውፅእ። ስጋብ ፊልማት እውን ኣብ ግብሪ ዋዕለን ተፃሒፉ ኮፍ ኢሉ ኣሎ እምበር ይፅሕፍ ነይሩ። ማለት መወልቲ ገለመለ ይረኸበን እምበር ፅሒፉ ኮፍ ኣቢልዎ ኣሎ፣ ኣሎ እቲ ፅሑፍ። ስለዚ ስነ ጥበባዊ እዩ ነይሩ ብጣዕሚ። ዓማ ስነ ጥበባዊ እዩ። ናቱ ታሪክ ብጣዕሚ ዘደንቕ እዩ። እዚ ኢልካ ብሓንሳብ ከምዚ ኢለ ኣነ ሕጂ ተዛሪበ ክውድኦ ዝኽእል ኣይኮነን። ከቢድ ስታይ ኣለዎ። ከቢድ እዩ ብሓፂሩ። ዓማ ዝገብሮ ቅያ፣ ዓማ ዝገበሮ ታሪክ ብዙሕ እዩ። ብዙሕ ታሪክ እዩ ሰሪሑ። ኣብ ሓይልታት ከሎ ብሬን እዩ ዝትኩስ ነይሩ፣ ብሬን ሒዙ እዩ ዝዋናጨፍ ነይሩ። ኣብ ባህሊ መፂኡ ከዓ ካብ ብሬን ንላዕሊ ትኩስ ነይሩ። ኣዝዩ ሓያል ተዋሳኣይ ከዓ ኣብ ርእሲኡ ከዓ ደራሲ፣ ዳይሬክተር፣ ከምዚ ዝበሃል ዘሎ ገጣማይ፣ ዜማይ። ምክንያቱ ፊልም ታደሲ ብልዑል ከም ትፍቶ ዝገበራ ወዲ ኸዛ እዩ። ምክንያቱ ተፃራሪ ገፀ ባህሪ ሒዙስ ብልክዕ ሰብ እንዳረኣኻዮ ኢኻ ነቲ ፊልም ንወዲ ኸዛ ትፀልኦ ኣብታ ፊልም። ሕጂ ማዕረ ክንደይ ብብቕዓት ኣምፂእዎ ኣሎ እዩ ዘርእየካ እዚ። መሳጢ ኮታ ብሓፈሻ ኩሉ ግዜ ዓለም መመላእታ ነገር የብሉን፣ ግን ነባሪ ዝኾነ ስራሕ ክሳብ ዝገደፈ ኩሉ ግዜ ህልው እዩ ምሳና ኩሉ ግዜ። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን ርሑስ ሓድሽ ዓመትን ቅንያት በዓል ልደትን ክኾነልና ንምነ። ሄሉ ሓፍተይ፣ ንወዲ ክብሪ ገለ ሕቶታት ኣለኪ መስለኒ። እወ ኣለኒ ሕቶታት። ኣብ እቲ ናይ ትማሊ ዝነበረ መድረኽ ኣብቲ ናይ ተጋድሎ ማለት እዩ፣ ኣብቲ ቃልሲ ሓያለት ተቓለስቲ እዮም ነይሮም። ኣብ ርእሲኡ ኣብቲ ናይ ባህሊ እውን ነይሮም እዮም። ኣብዚ ዘለናዮ ዘመን ከዓኒ ኣብቲ ናይ ስነ ጥበብ በብደረጅኡ እውን ነይሮም እንድዮም። ወዲ ክብሪ፣ ትዝክሮ ነገራት ኣብ ስራሕካ እንታይ ኣሎ? ኣብ ዝኾነ መድረኽ ካብቲ ዝነበርካዮ። እዋ ሕጂ እንታይ እዩ ክትዝክር ከለኻ ብዙሕ እንዲኻ ትዝክር፣ ግን ኣብዚ ስነ ጥበብ እንድሕር ደኣ መፂኻ፣ ስነ ጥበብ ኩሉ ግዜ እቲ ሓቀኛ ስነ ጥበብ መስዋእቲ ዝኽፈሎ እዩ። ኣብ ብዙሕ እዋን እኳ ጠቕሰን እየ። ኣነ ብዛ ፍርዲ መሬትን ኣብ እዛ ደባስ ትብል ፊልሚ ብዙሕ እቲ ዝኸፈልክዎ ክብል እኽእል እየ። ምኽንያቱ ከምዚ ክበሃል ፀንሐ ሕጂ ናይ ዓማስ ክዛረቦ ፀኒሑ እንድዩ ኤፋይብ። ሰብ ብሓደ ኩርናዕ ጥራይ ኣይኮንካን ትሪኦ ነቲ ኣርቲስት። እቲ ካልእ ኩርናዕ ናቱ ኸ ፈለጥቲ እዮም ዝፈልጥዎ ንዓማ። ከምዚ ክብርብሮ ዝፀንሐ እሱ ፅሒፍካ ዘይውዳእ ታሪክ እዩ ዘለዎ። ዋላ እዚ ክደርፎ ዝፀንሐ ንሱ ሲ ከምዚ ዘዕለለና ኤፋይብ ንሱ እዩ ዝገጥሞ ነይሩ። ኣብ ናይ መድረኽ ስራሓት እናሰራሕና ምስ ዓማ ኣነ ከምዚታት ሰሪሑ ኣይምበልክዎን፣ ኣይፈልጦን እየ፣ ኣይንፋለጥን ኢና። ግን ፈላጢኻ እዩ ዝፈልጠካ። ሰብ ከዓ እንታይ እዩ ዝነግረሉ ባይታ እዩ። ኣነ ሕጂ ኣብ ፍርዲ መሬት ብጣዕሚ ብዝኸድናዮ ምሕላፍ ኢና ስኢና። ሰርፁ ሰርፁ በቃ ሰብ ድረኸበካ በቃ ኣንታ ዓመፀኛ ሰራቂ ጣዕዋ ምለሳታ ዋላ ናብ ስድራ ይሓሊፋ። ወደይ ሓደ ግዜ ሲ ጤል ሒዙ እናመፀ በቲ ሰንበር ረኺቦሞስ ኣታ ወዲ ሰርፁ ኢልዎ። ኣቦኻ ካብተን ዝዘመተን እንድያ እዛ ጤል ኢሎሞስ። ስጋብ ከምዚ ናብ ስድራኻ ዝመጽእ ነገር ኣሎ። ኣብ ናይ ደባስ ከዓ ግደፎ። ደባስ ከዓ እቲ ፈለማ ንኩሉ ሰብ ኣጀጅያት እያ። ቆልዓ ኹን ዋላ ዓበይቲ ብእዋኑ ክኣትዉ እዮም ጀሚሮም። ደባስ ከይረኽበካ ብሉ። ሓደ መዓልቲ ማሽነሪ ሒዘስ ኣብ ባርዳ እኹዕት ነይረ፣ ፖክሌን ሒዘ። ኣብ እቶብስ ተሰቒልናስ እንዳኸዱ ከለውስ ገለ ገለ ኢሎም ብዛዕባኡ ድዮም ከዕልሉ ጸኒሖም? ገለ I don't know፣ ኣይርድኣንን እዩ። ከብሉ ጸኒሖም ስሪ መሰበሉስ፣ ውይ ብኣካሉ ደኣ ደባስ ኣብዚ እኒ ደሎ። ከም ገለ ኮይነ ኣነ ምሽ ኣለካ። እንታይ ዓይነት ፊልም እዩ ወደይ እዚ ስራሕ እዚ? እንታይ መዓት እዩ? ሕጂ ከምዚታት ኣሎ እቲ መስዋእቲ። ሕጂ እዚ ዘይኮነ ንኣብነት ብልጽቲ ስራሕ እንዳ ከምዚ ክንብሎ ዝጸናሕና መሲልካ ዶ ኣይመሰልካ? እወ፣ ልክዕ። ንሳ እቲ ብቕዓት እዩ። ብቕዓት እዩ። እቲ ብቕዓትና ኣርኢና ኢና። ግን መስዋእቲ ዝኸፈልናዮ ከዓ ማዕረ ጎኒ ጎኑ ድኸይድ። ክልተ መዓልቲ ክተርፈኒ ከሎ ሓሚመ ኣነ። ኤፋይፍ ኣሎ ምሳይ። ኣብ ወኪና ነርና። ተጣላቒና ኢና። ኣብ ናይ ፍርዲ መሬት። ወ ኣብኡ ዝነበረ ቁሪ ንጸላኢኻ እዩ። ኣብኡ ዝነበረ ስሓይታ ለይቲ በቃ ደድሕሬና እያ ትኸይድ፣ ጀበናን ሓውን። እቲ ጀዲድ ከዓ መሊሱ ባዕሉ ይቁሪ ደምጻልካ። ክልተ መዓልቲ ምስ ተረፋና እታ ስራሕ ኣይትከሸፍ ኢልዋ ሓሚምና ኩልና። ቅድሜና ቀዳመይቲ ጽማቕ ሓሚማ፣ ድሓር ኩላ ሰብ ተጠላቕያ። ኣነ እሞ ግደፎ። ሕጂ ዋ እንታይ ኢኻ ኒሞንያ ወሲደ። ኒሞንያ ሒዝኒ ስጋብ ሓዝሓዝ እየ ከይደ። ኣብ ናይ ደባስ ከዓ ልክዕ ከምኣ። ስእሊ ክንሰኣል ሽዑ ጥራይ ነብሰይ እዮም ብመኪና ገይሮም ደዙሩኒ ነይሮም በዓል መኮንን ወልደኣብ። ዛሕሊ ነይሩ ሽዑ እዋን። ሕጂ ግድን እዩ። ዋ ነታ ስራሕሲ እንታይ ዓይነት ንነብሱ ዝመስል ካናቴራ ንግዝኣሉ እሞ ካናቴራ ብኡ ንፈትን። ብኡ ተፈተንካ ክመጽእ ኣይትኽኣልን። እታ ብልጫ ከምዚኣ እያ ወዲ ክብሪ እንታይ ትገብረና ኢሎምኒ። ኣነ ከዓ ክኣትዋ ኣለኒ ድፍረት ምሽ ኣሎ። ተሳኢላ ምስ ተወደአት ግን ሓዝሓዘይ ከይደ። ሕሰቦ እዚ መስዋእቲ እዚ ሰብ ኣይፈልጦን እዩ። ግን መሲለ ዶ ኣይመሲለን ኣብ ህዝቢ ዝተረኽበ ተቐባልነት ብጣዕሚ ዋላ ክጸልኣካ ክእል እዩ ሰብ ግን እምበር እዛ ናይ ፍርዲ መሬት ምሕላፍ እየ ስኢነ። ኣብ ዝኸድክዎ በቃ ኣብ ቤተክርስትያን ክሳለም ኢለ ተኸድኩስ ሰበይቲ ጥምተኒ እሞ ሰይ ጥሪት እንዳዘመትካ እምበኣር ጸሎት ኣሎ እዩ ትብል እታ ሰበይቲ። ጸሎተይ ገዲፈዮ ከይደ። ሓደ ግዜ ከዓ በዚ ማጭሆት ከምኡ ማጭሆት ከዓ ናይ ማይ ንሰርሕ ኣብ ታሕቲ ኮይና ገልጠምጠም ንብል ኣብቲ ባላሶ ኮይኑ ሰርፁ ኣታ ዓመፀኛ ጥራይ ይብል ሰብኣይ። ኣንታ እዚ ዘይገድፈኒ እዩ ሰብኣይ። እንታይ መዓት ወረደና እዩ። ሓደ ግዜ ከዓ ምሽ ኣስሮ ኣብቲ ኣስሓይታ እኳ እዩ። ኣብኡ ዝነበረ ተፃዋርነት ናይቶም ተዋሳእቲ ገርመካ እዩ። ናይቲ ቆልዓ ንበይኑ እዩ። ለይቲ ኢና ከዓ ንሰርሖ ዘለና። መፅዓን ከዓ ኣስሮ እመፅእ ፈቲሕዎ ኣሎ ኢለስ ከትርረሉ ውርድ ክብል ከለኹ ሲ ኮፍ ኢልና ኢና ምስ ሰበይተይ እኮ ንርኢ ኣለና ኣብ ገዛና። ክትርኢ ፀኒሓስ ውፅእ ኢለስ ክኣስሮ ምስ ረኣየት መፀ ከዓ ዝርጉም ሰብኣይ ትብል። ምሳይ እኮ እያ ቡን ተፍልሕ ደላ ሰበይተይ። ኣቲ ምሳኺ እኮ እየ ደለኹ። ስጋብ ከምዚ ኣብ ህዝቢ ኣብ ስምዒታት ናይቲ ህዝቢ ኣቲና ዕዉት ስራሕ እዩ ብጣዕሚ። ብፍላይ ከዓ እዛ ናይ ሕጂ ከዓ እዛ በርሀ በዓል ርስቲ ከዓ ዕድመን ጥዕናን ሃቦም ጥራይ እቶም ፀሓፍቲ ሲ ንኣሽቱ እዮም። ይሓተካ እዩ ሰብ ወዲ ክንደይ ዓመት ይኸውን ዝፀሓፎ ብሉካ ይግረሙ። ነዚስ ክረኽቦ ደሊ ኣነ ኣራኽበና ዝብሉ ኣራኽቡና ጥራይ እዮም ዝብሉ። ኣራኽበና በጃ ኣበይ ኣሎ ሓድጉ ፅሒፍዎ ዘሎ ዋላ እዚ ሽሻይ ዝፅሕፎ ዘሎ ሲ ያታዊ እዩ። እወ ደሓር ኣብ ከምዚ ከዓ እንታይ ኣሎ ፅቡቅ ከዓ እንታይ ኣሎ ምናልባሽ ኣቶም ብዕድመ ክሳይ ክውን በልና ኣብ ስራሕ ክንኣቱ ከለና ሓጋዚ እዩ ነይሩ። ንኣብነት ኣብ ፍርዲ መሬት ሽሻይ ይገርሞ ነይሩ። እዚ ከምዚ እንታይ ገለ ገለ ዝጎድሎ ከዓ ዝጎድሎም ነገራት እንዳመላእኹም ንኣብነት እቲ ኣዛርያ ዝበሃል ሲ ኣቦይ ሰርፁ ዓርኪ መቋሕምቲ ሓመድ ዓርኪ ኣቦይ ይብለኒ። እንታይ እዚ ቆልዓ ኣቦይ ኣቦይ ዝብል ከመይ ስም ካብ ልዕሊ ናሕሲ ፀዋዕ። ሕጂ ሽሻይ ንባዕሉ ኣይፈለጣ እንታይ እዩ ናሕሲ ማለት ኢሉ። ዝባን ህድሞ ኢና ንብል ኣብ ገለ ሓቂ ስም ካብ ልዕሊ ናሕሲ ፀዋዕ። ሕጂ እዚ በዚ ከባቢ ዓንሰባ ገለ ዝበሃል እዩ። ኣብ ገለ ሕጂ ንኣብነት ኣነ ሰርፁ ኣነ ነገር እንተደልየ ንጫቑት ጣዕዋ እያ ደጥፍኣላ። መሊሱ ኢሎ ትሮ እዚ ሓንቲ ከዓ ነዚ ተስሕቆ ነይራ እንዳሃረምክዎ ከለኹ ብመፅዓን ገይረሲ እንታይ እዮም እዚኦም ኣነ ሓቂ መንገዲ እዮም ዝብሉ ኣቦኡ ዋላ ገለ መለ። እንታይ እዮም እዞም ገዛ እዚኦም ሓቂ ሓቂ ዝብሉ ከም ጨው ትሕቐቕ ኣዲኦም ከም ጨው። እዚ ብሰሓቕ ወይ እንታይ ኢኻ ትብል? ዳሕራይ ምስ ረኣኻዮ እቲ ስራሕኻ ብዙሕ ክሳያት ኣሎ። ሕጂ እዚ ተመላሊእኻ እንዲኻ ትኸይድ ኣብቲ ጥበብ። እቲ ሓደ ደምፅኦ፣ እቲ ሓደ ደምፅኦ ተመላሊኡ ነቲ ስራሕ ግርማ ሂብዎ። ልክዕ። እቲ ንሳቶም ዝለዓልዎ ዛንታ ግን ስጋብ ሕጂ ካብ ኣእምሮ ህዝቢ ኣይተፈለየን። ከምዚኦም ክበዝሑልና፣ እዞም ዘለዉ ስነ ጥበባውያን ከኣ ከምኡ ክኾኑልና። ምኽንያቱ ያታናን ባህልናን ከመይ ከም ዝነበረ፣ ዝያዳ ከኣ እዚ ያታዊ ባህሊ ኣብኡ ጸቒጦም ክሰርሑ። ምኽንያቱ ዝበዝሑ ካብ ደገ ዝመጹ ሕጂ የዕልሉኻ እዮም። ደቅና ኢሎምኻ እዚ ኣብዚ ዝሰርሕዎ ናይ ዩቲብ እናተባህለ ምሽ ኣሎ፣ እዚ ኣንቺ መንቺ ብዙሕ ኣይጸቕጡሉን እዮም ንዕኡ። ካብ ንዕኡ ክርእዩ ኣሜሪካን ፊልም ክርእዩ ይደልዩ። ያታ እንድሕር መጺኡ ግን ኣብቲ መምሃሪ ኣብኡ ነምጸሎም ኢና። ስለዚ ሲ ኣብዚ ከምዚ ክትጸቕጡልና ጽቡቕ ገለ ይብሉኻ ገለ ገለ። ሕጂ ከም ስለ ዝኾነ ናይ ብሓቂ ኣነ እዚ ኣቤል ሓድጉን እዚ ሽሻይ ሓይለኣብን ብጣዕሚ ከመስግኖም እደሊ። ኣዝዩ መሳጢ እዩ ዘሎ። ኮታ ብሓፈሻ ልክዕ ከምቲ ዝተባህለ እቲ ኩሉ ኤርትራዊ ኣብ ደገ ዘሎ ብዛዕባ ባህሉን መንነቱን ንደቁ እውን ክምህር ብዙሕ ስለ ዝደሊ ብልክዕ ነቲ ባህላዊ ስራሕ ክመጽእ ከሎ ብልዑል ጥንቃቐ እዩ። እዚ ከዓ ዘኹርዕ እዩ። ምክንያቱ ነቲ ኣብ ደገ ዘሎ ውሉድ ናትካ በቲ ዘሎ ከቢድ ዝኾነ ናይ ግሎባል ጽልዋ ካብኡ ኣውጺኻ በቲ መስመር ናይ ሃገርካ ንኸተኺዶም ተሰኪሞምዎ ዝኸዱ ዘለዉ ሓላፍነት ንኹሎም ኤርትራውያን ኣሕዋት በዚ ኣጋጣሚ እዚ ናይ ብሓቂ ክብርን ምስጋናን ይብጻሕዮም። የቐንየልና። ብሓቂ የቐንየልና። ኤፋይፍ፣ ደርፊ ብኸመይ ኢኻ ጀሚርካ ወይ ከዓ መዓስ እዩ ነይሩ ደርፊ ዝጀመርካሉ? እወ፣ ጽቡቕ ኣለኺ። ኣነ ደርፊ ኣብ 79 ጀሚረያ። እወ፣ 79 ዓመተ ምህረት ማለት እየ ጀሚረ። ሕጂ ኣብዚ ግዜ እዚ ኣነ ነብሰይ ከም ደራፋይ ኣይፈልጣን እየ ነይረ፣ ግን ሕቡእ ክገልጸ እየ። እወ፣ ሓደ ብጻይና ግን፣ ሓደ ብጻየ ግን ንዓይሲ የለልየኒ። ማለት ክኢላ ናይ ክራር እዩ። ክኢላ ናይ ክራር ጥራሕ ዘይኮነ፣ ዋላ ሜጀር እውን፣ እዚ ንሕና ሕጂ ድሒርና ዝፈለጥናዮስ ሜጀር ከማን ዝፈልጥ። ሜጀር ናይ ሰባሲ፣ ሜጀርሲ ዶ፣ ሮ፣ ቢ ዝበሃል ኣሎ። ዶ፣ ሮ፣ ሚ፣ ፋ፣ ሶ፣ ላ፣ ሲ፣ ዶ። እዚ ዝፈልጦ ነይሩ። ሕጂ ንዓይ ልክዕ በቲ ሓንቲ ደርፊ የውፅእ እሱ። ሓንቲ ደርፊ፣ ጥዕምቲ ደርፊ ኣውፂኡ። ግደፍ ግድፋ ናይ ታሪኽ ግድለ ዝተናውሐ ኲናት ዋይ ምስላስል ዓወት እያ ትብል። ኣብቲ እዋናዊት ደርፊ እያ ነይራ። ሕጂ ኣጋጣሚ ረሲዐያ እታ ደርፊ፣ እታ ግጥማ እዚኣ ረሲዐያ እንዴ። ደሓን ጸገም የለን። ምስቲ ምንዋሕ ግዜ እወ፣ እውን። ግን እዚኣ እያ እታ ንዓይ ከም ደራፋይ ዘበገሰትኒ። እዚ ሰብ እዚ ብኣቓኒና ክልቴና እንደርፋ። ባህሊ ዝበሃል ኣይነበረን ሽዑ። ኣይነበረን ባህሊ። ኩሉ ባህሊ ኣይነበረን። ስቕ ኢልካ በስ እንደርፍ ጥራሕ። ሕጂ እንደርፋ ክልቴና ኮይና ወዲ ብጣዕሚ እዩ ፌንቲ ዝኸውን። እሱ ከይደርፍ ኣይደርፍን። ማንዲብል ህሩም እዩ። ማንዲብል ኢና ንብሎ። ማንዲብል ኢና ንብሎ። ብጣዕሚ ክራር ግን ይኽእል እዩ። ሕጂ ንዓይ ከም እንዳገበረ ንቕየር፣ ነብላ፣ ንደርፍ። በቃ ናይ ብሓቂ ክልቴና እንታይ ሽሙ ንገብራ፣ ንበይንና ንኽየፈላ ማለት እዩ። ሕጂ ኣነ ኣብ መንጎ ሓምሻይ ወራር ተወጊአ ይኸይድ ማለት እዩ። ሓምሻይ ወራር ምስ ተወጋእኹ፣ ንሱ ነዛ ደርፊ ዝደርፈሉ ይስእን። ዝደርፈሉ ስኢኑ፣ በቃ ናይ ብሓቂ ጸሚዎ ክነግረካ። ሕጂ ቁሩብ እታ ሓይልና ውጽእ ኢላ፣ ሓደ ቁሩብ ዕርፍቲ ረኺባሲ፣ ባህሊ ናይ ሓይሊ ይገብሩ እሞ፣ እዞም ባህሊ ናይ ሓይሊ ነዛ ደርፊ ግን ይህቦም እሱ በቃ። ተደረፈ፣ ተደረፉ፣ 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 ኩሎም ፈቲኖም ኣይመጽኣሎም። ምምጻእ ተኣብዮም። ሕጂ ሽዑ እዩ ዝዛረብ እሱ። እዚኣስ ኤፋይፍ ክህሉ ነይርዎ ብል። ኤፋይፍ ከ ከመይ? ኤፋይፍ ደኣ ዝገብራ፣ ኤፋይፍ ደርፋ እዩ ገለ ብል። ምክንያቱ ክልቴና ኮይና ንደርፋ ስለ ዝነበርና። ደሓር ኣጋጣሚ እንዳ ብዕንክሊል እንዳለ እዛ ደርፊ እንዳተዘረት ከላ ኣነ ይመጽእ። ካብ ሕክምና መጽየ። መጽየ፣ እዋ፣ ኤፋይፍ መጺኡ ኣሎ ምስ ተባህለ ኣብታ ጋንታ ኮፍ ከማን ኣየበሉን። በቃ ሒዝ ንዓ መራሒ ኢሉ መጺኡ፣ ያላ ሕለፍ በሃል። ዋንታ ክገብር በሃል ኣነ። ኣነሲ ባህልስ እንታይ እየ ክገብር? ዋላ ሓንቲ ከምኡ ኣይመስለካን እዩ። ዋላ ሓንቲ ትገብር ነገር ኣይመስለካን እዩ። ኣነ እንታይ ክገብር ባህሊ? ኖ፣ በቃ እስኻ ከምዚኣ ኢላ ማንዲብል ዘውፅኣ ደርፊ ከምዚ ምሻላ ወይ ሂብኩም ድዩ? ሂብኩም እዩ ነብሳ። ኣነ ሂቡምኒ፣ በቃ እዚኣ ናይ ክልቴና እዩ ዝብለኒ ነይሩ። ሂብኩም ድዩ? እወ። ሂብኩም እዩ? እወ። ውይ፣ እሳስ ክደርፋ እየ ማለት እዩ ኢለ ክሂድ ኢልና፣ በቃ እሱ እታ ቅኒተይ ይፈልጣ እዩ፣ ቅኒ ኣቢሉ ክራር መጀር፣ ወባዕሉ እዩ ዘለዉ። እወ። ተብትቦ ኢሉ እኳ እዩ ዝደርፊ። ተሃብክዋሲ ተናዊፁ፣ እቲ ጎበዝሲ ተናዊፁ እዩ ክነግረካ ሽዑ። ኣነ እውን ንባዕለይሲ ረሲነ እየ፣ በቃ ከምኡ፣ ኣብ ከምኡ ኣብ ቀዳማይ ተመክሮኻስ ሓደ ዓብዪ ምርኢት ኮይኑ። ምርኢት ኣይኮነን፣ ሕጂ ልምምድ እንድዩ። በቃ ተሓጒሳ እታ ጋንታ፣ እውይ፣ እስኻ ደኣ እሞ ናይ ብርጌድ ክትከይድ እንዲኻ። በቲ ሓደ ከዓኒ ክትከደና ኢኻ ከኣ ኣሎ። እውይ፣ ናብ ብርጌድ ክትከይድ ኢኻ ማለት እዩ። እዋይ፣ ሽዑ ባህሊ ብርጌድ ሽዑ እዩ ዝቆም ዘሎ። ደሓር ከድና፣ እንዳኸድና ከይረኣና ኣበይ ንመጽእ፣ ጥግሒ ዝበሃል ቦታ ጀማሂርን ህዝብን ዘለዎ መዓት ሚሊሻን መዓት እዞም ናይ ኣፍዓበት ዝወፁ ምዝላቕ ኮይኑ ናይ ኣፍዓበት ናብኡ መፂኦም ጥግሒ እዮም ነይሮም። ጀማሂርን ህዝብን ኣብኡ በቃ ባህሊ ነርእያ እዛ ደርፊ። ሕጂ እንታይ ይብል ወዲ ይስሃቅ፣ ሓይለኣብ ይስሃቅ መራሒ ሓይልና እዩ ነይሩ። ሓንቲ ግጥሚ ገጢሙ ሽዑ ገጢሙ፣ ሕጂ ቀልጢፍኩም ደርፊ ውፁእ ንኤ5 ካልኣይቲ ደርፊ ይብል። ሕራይ ኢልና ወፂና፣ እታ ከምዚ ቴብ እዩ፣ ቴብ ኢና ሽዑ ልክዕ ቴብ። ዜማ ኣውፂና ገጢምና፣ ደርፊሲ ከጽንዖ ገለሲ የለን፣ እንድዒ ክስታይ እዩ። በቃ ከምኡ ዓይነት ተቐባልነት ድልየት እዩ ማለት እዩ። ሸዓ ንሸዓ ኣቲና፣ እዘን ደርፍታት እዚአን፣ እዘን ክልተ ደርፊ እዚአን ምስ ደረፍኩ ግደፎ። ሰብ ተናዊጹ ዶ? ብሬናት ተተኩሱ፣ ጠያይት ተተኩሱ፣ ግደፍ ተባሂሉ፣ መን፣ ዋላ ወዲ ሙሳ እዩ መራሒልና ነይሩ። ወላሂ ግደፍ እንዳለስ ባዕሉ ከዓ ትኩስ። ሕውስውስ ኢሉ በቃ ብክልቲአን ደርፍስ ሓዲርና። በቃ ሕጂ ካብኣ ኣብ ኣርኢ ምስ ኣበልና ጠዋሊ ተመሊስና መጥቃዕቲ ናይ 79 ናቕፋ ንኣቱ ማለት እዩ። ካብኣ ኣቲናስ በቃ ሕጂ እዛ ኩላ ሰብ ክደፍእ ክድፋእ ሃፀይነት ሃፀይነት እንዳለት እያ ትደርፍ እዛ ሓይልና። ኩላ ከምኡ እያ ትደርፍ ዘላ። ከምኣ እንዳበልና ኣቲና ድሕሪ 10 መዓልቲ ናይቲ ኲናት ኣነ ሽዑ ብርቱዕ መውጋእቲ ይውጋእ ተወጊኤ። ሕጂ እዞም ኩሎም እቲ ተወጊኦም ዝሓለፉ ኣብቲ ሕክምና ኣለዉ፣ እቶም ደቂ ሓይልና ማለት እዩ። እሱ እዮም ደርፊ። ኣነ ከዓ ስዒበዮም ማለት እዩ። ተሃሪመ፣ ከቢድ ማህረምቲ ነይርኒ። ሕጂ በቃ መፂኦም ድረፈልና ብለን። ተሃሪመ ኣለኹ እዋ። ሕጂ ኢንፊጅን ተኺልካ ገለ መለ ይደርፈሎም ኣብኡ። ንዕኦም ሲ ይደርፈሎም ኩሎም እቶም ጋንታና እቶም እንዳ 13፣ እንዳ 23 ንበሃል ጋንታ ብምሉእና ኢና ንሰምዕ። ሕጂ እተን ካልኦት ጋንታታት ከዓ እንዳ 24፣ እንዳ 21፣ እንዳ 22 ኣለዋ ጋንታታት ውግኣት ዘለዎ። እሞ ንዓና ከዓ በቃ ክመፀና ኣለዎ። ኢንፊጅን ከዓ ተተኺሉ ኣሎ ካብ እወ፣ እወ። ሕጂ ክመፀና ኣለዎ በቃ በብሪጋ ከስምዓና። ሽዑ ደርፊ ሲ ክነግረካ ደርፊ ይኮነን። ከምዚ ሕጂ ንፈልጦ ደርፊ ይኮነን። ትፈልጥ ኣለኻ? ሄድ ኢንጅሪ ዋላ ርእሶም ዝሓመሙ ሲ ሃህ እዮም ዝብሉ። ሽዑ ዝቁንዘ ሰብ ዝበሃል የለን። ፈውሲ ቃንዛ እዩ። መድሃኒት እዩ። ሽዑ ዝቁንዘ ሰብ የለን። ፈውሲ ቃንዛ እዩ በቃ። ሕጂ ከምዚ ጌርና ጋንታ ጋንታ፣ ጋንታ ጋንታ እንዳወሰዱ ሓሚምካ ከለኻ ምስ ኢንፊጅንካ? ምስ ኢንፊጅነይ ክራር ዝሃርም በዚ ጎነ ይኸውን። ኣነ ከምዚ ኢለ እየ ዘለኹ፣ ይደርፍ ጥራሕ። በዚ ኢንፊጅን ሕዝዋ ማለት እዩ? ኢንፊጅን ደኣ ኣብዚ ተኺሎም ኣለዉ፣ በዚ ብሻምብቆ፣ ነዊሕ ሻምብቆ ጠጠው ኣብሉልካ። ብከምዚ ደርፊ ኣለዉ። እቶም ሰባት ሕጂ ኣለዉ፣ እቶም ከምኡ ተሰኪሞም ዝኸዱ ነበሩ ኣለዉ። ሕጂ እታ ደርፊ እንታይ እያ ጠጠው እንተኢልካ ካብ ትብል ትኽእል ነርካ ኤ5 ሽዑ ዋላ እዩ? እንታይ ጠጠው? ከመይ? ዋ፣ ናበይ ሒዞም ኣለኻ? ኣለዉ ማለት ድዩ ኣብ ቃሬዛ? እወ፣ ኖ፣ ኖ፣ ሽዑ ደኣ ኮፍ የብሉን እምበር ኣብ ቃሬዛ ደኣ። ካብ ቃሬዛ ኣውሪዶም፣ ሓፍ ኣቢሎም፣ ኣውሪዶም ኣብቲ ጋንታ ኮፍ ምስ በጻሕኩ፣ ኣብኡ ደኣ እቲ ስትሬቸር ኮፍ የብልዎ እሞ፣ ኣነ ተርፍ ኣብኡ ኮይነ። ዝኾነ ምስ ሙሉእ ቃንዛኻን ምስ ሕማምካን ኢኻ ነርካ። እወ፣ ዋ፣ ቃንዛ ደኣ፣ ናይ ቃንዛ ኸ? ምኽንያቱ ኩሉ ኣካላተይ ተበሳሲዑ እዩ። ሕጂ እታ ደርፊ እንታይ እያ ትብል መሲልኩም? ሕጂ እታ ሓንቲ ረሲዐያ እንደ ዝብለኩም፣ እዛ ተኸድፋ፣ ክልተ እየን ደርፈይ ዘለዋ ሕጂ። ክልተ እየን ደርፊ ዘለዋኒ። እሰን ሒዘ እየ ወሪደ ማለት እዩ። እታ ሓንቲ ግን ሕጂ እዛ ሓይለ ኣብ ይስሐቅ ዝገጠማ ግጥሚ፣ ሃፀይነት፣ ሃፀይነት ባልዕ ሓፋሽ ህዝቢ፣ ዝውክል ዝሓቁፍ ንውሑዳት ደርቢ፣ መድሃኒቱ ናሉ ናይ ሓፋሽ ናዕቢ፣ መድረኻቱ ሓልዩ ቀስ ኢሉ ዝዓቢ፣ ብኹቱር ስስዐ ኣጽፋሩ ዝሰድድ፣ ዓለም ንኽብሕታ ነጻነት ዝእግድ፣ ጨካን እዩ ግፍዐኛ ካብ ተኹላ ዝገድድ፣ ጨካን እዩ ግፍዐኛ ካብ ተኹላ ዝገድድ። ንህዝቢ መቑሖም ሰንሰለት መግዛእቲ፣ ሓፋሽ ዝምዝምዙ ብረቀቕቲ ስልቲ፣ መሪር እዩ ስርዓቶም ናይ ተመን መንከስቲ። ሃፀይነት፣ ሃፀይነት ባልዕ ሓፋሽ ህዝቢ፣ ዝውክል ዝሓቁፍ ንውሑዳት ደርቢ፣ መድሃኒቱ ናሉ ናይ ሓፋሽ ናዕቢ፣ መድረኻቱ ሓልዩ ቀስ ኢሉ ዝዓቢ፣ ዓለም ዝኾንኖ መሳርያ ትሰርሕ፣ ብመርዛማት ጋዛት ንህዝቢ ትነዝሕ፣ ኣሜሪካ ዲኤ ናይ እከያት መሬት፣ ኣሜሪካ ዲኤ ናይ እከያት መሬት። ኮርማጅ ናይ ሓለንጊ ጥሜት ናይ ውጹዓት፣ መሳኪን ክበኽዩ ወጺኦም ኣብ ቁርዓት፣ ጓይልኡ ይጅምር ሃጸያዊ ስርዓት። ጸይነት ምጥፋእ ተጀሚሩ ሰውራ፣ ማሕበርነት መጸ ናይ ሓርነት ጮራ፣ ሻዕብያ በቂላ ኣብ ሜዳ ኤርትራ፣ ሻዕብያ በቂላ ኣብ ሜዳ ኤርትራ። እዚኣ ብሓቂ እዚ ኣመስጊንካ ከማን ብሓቂ ኤፋይፍ ብጣዕሚ። Thank you, thank you, thank you, thank you. ኣንታ ኤፋይፍ ዳ ሕቡእ ድምፃዊ እንዲኻ ርእስኻ። ኢለኩም እኮ ገና ከምፀልኩም እኮ እዩ። ፊስቶ ሙሉእ ናይዚ ተቐዲሑ ይውዳእኒ። ቀሊል ነገር ኣይኮነን። ዋላ እቲ ክጠቕሰላ ዝፀንሐስ ኣብ ከቢድ መውጋእትን ገለን ከለኻ ቃዛኻ ኤምፊጂን ኣብ ጎንኻ ኮይኑ ንስኻ ማዕረ ክንደይ ተቐባልነት ነይርዎ ሓደ እቲ ስራሕ። ካልኣይ እቲ ወኒ ናይ ኤፋይፍ ንባዕሉ እቲ ናይ ምስራሕ ድሌት ነቲ ኩሉ ድሌታት ናይ ህዝቢ ተገንዚብካ መቸም ሰውራ መዳርግቲ የብሉን ሰውራ ኤርትራ። ኤፋይፍ ኣዝዩ መሳጢ ዝኾነ ዛንታ ኢኻ ክትነግረና ጸኒሕካ። ንውድድር ኢልና ዝመጻና ኣዝዩ ከቢድ ዝኾነ ዛንታ፣ ኣዝዩ ዓቢ ዝኾነ ትምህርቲ ኢኻ ክትነግረና ጸኒሕካ። ብዓቢኡ እቲ ዝነበረ ቃልስስ ማዕረ ክንደይ እዩ ከቢድ ነይሩ? ኣብ ርእሲኡ ኸኣ እቲ ናትኩም ተወፋይነት ኣብ ዝኾነ ይኹን ማለት እዩ። ምኽንያቱስ ምስ ቃንዛኻ ከይድካ ከለኻ ነቶም ብጾትካ ብጻይነት ኢኻ ተርእዮም ነርካ፣ ከምዚ ክትዕለና ዝጸናሕካ እሞ ክብሪ ይሃብካ፣ ዕድመን ጥዕናን ንኽልቴኹም ይሃበልና፣ የቐንየልና። ናይ ብሓቂ፣ ናይ ብሓቂ ዕድመን ጥዕናን ንኽልቴኹም። ኤፋይፍ መንእሰይ እዩ ዘሎ። ዋላ ሕጂ ክሊፕ ብጀኮ ከማንሲ ሸሞንተ ሰሪሕካ ሓደ ሙሉእ ኣልቡም ክስራሕ ኣልቡም ሙሉእ እዩ ብሓቂ። እኮ መኣድን ፈረቓን በይኑ ዝውድእ ሰብኣይ እኮ። ኣብቲ ካልእ ብኩሉ እኮ ብኩሉ እዩ ደስልጥ ብለካ። ኣብ ደርፊ ጥራይ ኣይኮነን። ኣይ፣ ብጣዕሚ ጽቡቕ። ወዲ ክብሪ ሕጂ ናባኻ ክነብል ኢና። የቐንየልና ኤፋይፍ። ኮታ ግዜ ተረኺቡ ወይ ድማ ኩሉ ኩነታት እንድሕር ተመቻችዩ ነቲ ናትካ ስራሕ ከም ብሓድሽ ብልክዕ በቲ ናይ ሰውራዊ ክዳውንቲ ዋላ እውን ሄሉ እውን ንፍዕቲ ተቐባሊት እያ እቲ ቁመታን ገለ ርኢኻ። ጸገም የለን። ሓለንጋ እያ። ሓለንጋ እያ። ከተለማምዳ ክስራሓሉ ዝኽእል ኩነታት ክፍጠር ግዴታ እዩ። ምኽንያቱ ክሳብ ዘለኻ ነባሪ ዝኾነ ስራሕ ክልተ ገጻት ይረአ ማለት እዩ። እቲ ስራሕ ምስ ሙሉእ ብቕዓትካ ኢኻ እውን ዘለኻ። ጎረሮኻ እውን ጌና ስሑል እዩ ዘሎ። ኩሉ ብቕዓት እዞም ሓደሽቲ ገጠምቲ ገለ ስርሐልና ኢሎም ከምፅሉ እዮም ክትርኢ ኢኻ። ይብል ነይሩ ክትብል ኢኻ። ሕራይ፣ የቐንየልና ኤፋይፍ። ናብ ወዲ ክብሪ ክሰግር እየ። ወዲ ክብሪ ኣብ ዝተፈላለየ ናይዚ ያታዊ ስራሓት ልዑል ዝኾነ ክእለትን ብቕዓትን ዕቑር ዝኾነ ሃብትን እዩ ዘለካ። እስከ ንሕጂ ከምዚ ኤፋይፍ እውን ዓንተወይ ጠቒስዎ ነይሩ፣ እንታይ ክትብለና ትኽእል እስኪ? መሪፅካ ባህ ዝበለካ ካብቲ ትፈትዎ ስራሓትካ። እንታይ እሞ ክብለኩም? እቲ ኩርናዓት እስከ። ብዙሕ እንድዩ እቲ ዝብርበር፣ ምስ ዘለና ሕፅረት ግዜ ግን መሪፅካ ካብቲ ዘለካ ብዙሕ ትሕዝቶ፣ ሃብታም ትሕዝቶ። እወ፣ ኣነ ደኣ እሞ እንታይ ክብል እየ፣ ዓንተወይ ኢልና እንዲና ደጊምና፣ ሕጂ ከዓ ዋላ ሓንቲ እንታይ እሞ ከነብሎ፣ ያታናሲ ክሰዓብ ዘለዎ እዩ፣ ክንደፍኣሉ ዘለና። ብዝያዳ እዞም ኣርቲስት ናህና ሕጂ ተባጋጊሶም እንድዮም ዘለዉ። ብዝያዳ ከዓ ንዑ ጸቕጡሉ ኣለዉ። እቲ ናይቲ ህዝቢ ፎካስ ዝገብር ዘሎ ከዓ ናብኡ ናብቲ ያታ እዩ። ስለዚ ሲ ንዕኡ ብዝያዳ ከነቃልሖ ይደሊ። ብዝያዳ ከዓ እዘን ቻነላት ከም በዓል ህድሞና ገለ መለ ከዓ ከምዚ ዓይነታት ዘለዎም ሰባት ዓቕሚ ወይ ከዓ ፍልጠት ናይ ያታ ዘለዎም ኣምፂአን ከምዚ እንድሕር ኣቕሪበንኦም ተደማሪ ክሳይ ፍልጠት እዩ ዝኾኖም ነቶም ዘለዉ ደረስትናን ስነ ጥበባውያን ክብል ይኽእል ማለት እየ። ፅቡቅ። የቐንየልና ወዲ ክብሪ። ኣብቲ ናትካ ኸ ኣብቲ ንስኻ ትነጥፈሉ ኣብቲ ናይ ማሰ ይኹን ኣብቲ ዝኾነ ዝደለኻዮ ሕጂ ዕድል ንዓኻ ክንበካ ክተስማዓና ካብቲ ሕጂ እኳ ናይ ቀደም ማለት እዩ። ኣነ ብዙሕ እንታይ እሞ ዝበሃል ኣለኒ የለ ተባህለ ዝበሃል እቲ ናይ ቀዳሞት ወለዲ እዩ። ከምቲ ቀድም ኣቢለ ዓንተወይ ዝበልክዎ ሲ ዝኾነ መልእኽቶም ከመሓላልፉ ከለዉ ኣብ መልቀስ ይኹን ኣብ ሓጎስ ይኹን ኣብ ዝተፈላለየ ኣፋዊ ያታ እዩ ዝመሓላለፍ ነይሩ። ሓደ ግዜ ሲ ኣብዚ በዓል ሓበላ ሊባን ቀራናኽዶ ማለት እዩ በዓል ቆፅልስ ኣቦይ ውድም ወዶም ነቦይ ዘምህረት እዮም ነይሮም። ሕጂ ኣብቲ ከባቢ እበኣሱ ነይሮም ምስ ኩናማ ብጥሪት ማለት እዩ። እቲኦም ዘምትዎም እቲኦም ከዓ ክመፁ ከለዉ ከዓ ባትሮም ሒዞም ሴፎን ካርኦም ሒዞም እዮም ዝፅበይዎም ነይሮም። ሕጂ ሓደ ግዜ ምስ በዝሖም እንታይ ይብልዎም ነቦይ ጉድም ምስ ኩናማ ክንገጥም ደሊና ሲ መርቑና ይብልዎም። ዋዕ ሰብ ክትቀትሉ? እቲ ክብሪ ናይ ሕብረተሰብና ማዕረ ክንደይ ከቢድ ገበን ምዃኑ ሰብ ምቕታል። እወ ኖ ኖ ክንገጥም ኢና መርቑና ጥራይ በሉ። ይቕተሉና እምበር ኣይንቕተሎም። ባዕ። እዋ እዚ ሰብኣይ ደኣ ጥዑይ ድዩ ደኣ እንታይ ደኣ ከም ዝብለና ግደፎ ግደፎ በቃ ነዚ ስኢሉ እዚ ንኸይድ ጥራይ ኢሎም ተበጊሶም ይኸዱ። ሕጂ ምኽሪ ወላደይ ምስማዕ እዩ። እዚኦም ይኸዱ ኩናማ ትኸይድ እሶም ከዓ ከርክብዋ ሰብ ክቆትሉ ድድሕሪኦም ጎዩ መገዲ መዓልቲ ከዱ። መገዲ መዓልቲ ሰብ ክትቀትል ተሓንሒንካ ካራኻን ገሌኻን ሒዝካ ይኸዱ። ዕብለት ከባቢ በፅሑ። መላስ ወረ ይብሎምን እንጀራ ደቐብል የለን ማይ ደቐብል የለን። ትም ኢሎም ጥራይ ጎይዎም እቲኦም ከዓ ጎዩ ኣለዉ። ኣብኡ ምስ በፅሐት ኩናማ ከዓ ዓዳ እዩ። እንታይ ኮንኩም ብሎም ከምዚ ኢሎም ጎዮምና ቀትሉና መዓት ካራን መዓት ከለን ሒዞም መፅኦም ሙሉእ መዓልቲ ክጎዩና ውዒሎም። በሉ ንስኹም ዕርፉ ንሕና ክንገጥሞም ይብልዎም። መን እዮም እዚኦም? እቶም ገዛ ዓሪፎም ዝወዓሉ። እቲኦም ከ ደኺሞም ኣለዉ። እኽሊ ደቐብል ደልዮም ማይ ድኻም ኣለዎም። ኣብ ርእሲ ድኻሞም ኣርኪቦም ኣርኪቦም ከም ዘይነበሩ ብዘይ መላስ ኣውያት የጥፍእዎም። ሕጂ ድሕሪ ነዊሕ ዓመታት ንሓደ ማሰኛን መላቐስን ንዓስከ ይብልዎ እዞም ቀዳሞት ኣቦታትና ሲ እንታይ ኢልካ መልቀስካሎም ኢሎም። በዓል ኣቦይ ጉዱም በዓል ኣቦይ ዘምህረት ኣብ ኣስመራ ዶ የለን እዩ ውዕለት ኣብ ሓማሴን ዶ የለን እዩ ሽቕለት እንታይ ወሳዲኹም ንዕብለት ኣይላም ከተምፁ ደወል ደኣሰረት ኣይ ባርያ ከተምፁ ቆልዓ ዝሓዘለት ፈቆዶ ሽቦታ ፈቆዶ ጉምረት እምባሕ እምባሕ በልኩም ከም ላም ሓሬት ንሳ ክርቢት ንስኹም ዓልመት ኢልዎም። እዚኣ ዝረስዕ እሞ ትረስዕ። ፅብቕቲ ፅብቕቲ። ኣዝዩ ዝምስጠካ ዛንታ እዩ። እወ። ድሓር ከምዚ ከምቲ ዓንተወይ ተጠቕሰ ንኽሓስብሉ ግዜ ኣይወሃቦም እዩ። ሽዑ እቲ ሓሳብ ንዓ በላ ተባሂሉስ ማዕረ ክንደይ እቲ ብሬንስቶርሚንግ ወይ ድማ እቲ ናይ ኣእምሮ ፈልፊልካ ናይ ምዝራይ ብቕዓቶም ብዘይቀልዓለም እዚስ ክህልወና ኢና ንደልዮ ንኹሉ። እወ። እዚ ብቕዓት ሕጂ ንሕና ሲ ተባህለ ኢልና ኢና ንዛረብ ዘለና። ንሕና ሲ ምስ F5 ንፈልጦ ኢና። ወዲ ወይኒ ዘይፈልጥ የለን። እወ። ባምቡቆ ከለና ካብኡ ኢና ዝበዝሕ ካብኡ ኢና ሰሚዕናዮ ምስ F5 ኮይንና። ንፉዕ እቲ ወዲ እቲ ሲ ባዕሉ ዘምፅኦ ሓሳባት ባዕሉ ዘፈልፍሎም ኣጋጣሚ ካልእ እዋን ትረኽብዎ ትኾኑ መንገድኹም። ወዲ ወይኒ ወዲ ወይኒ ዋ ናይ ብሓቂ ኩሉ እቲ ዝዛረቦ ባይታ ኣይወድቕን እዩ። ሕጂ ከምዚኦም ዓይነት ከዓ ክበዝሑልና ኢና ንደሊ። የቐንየልና። ኣጋጣሚ ርሑስ ሓድሽ ዓመት ይግበሮ። ርሑስ በዓል ልደት ከዓ ይግበረልና። የቐንየልና። ኣሜን። ንዓኻን ንመላእ ስድራ ቤትካን ንኩሎም ፈተውትኻን ድማ ርሑስ ሓድሽ ዓመት ርሑስ በዓል ልደትን ወዲ ክብሪ። የቐንየልና። ናብ F5 ኢና ክንሰግር ሄሉ ሓፍተይ። F5 ኣብዚ ስነ ጥበባዊ ስራሓት ኣብ ዝሰርሓሉ እዋን በረኻታት ምኻድ ፈጺሙ ዘየፍርሖ እዩ። ከምቲ ኣብ ናይ ሰውራ ብጸልማት ይኹን ብቐትሪ ከይተሰከፈ ዝኾነ ዝነበረ ኣብዚ ከዓ ድሕሪ ናጽነት እውን ዋላ እታ ብረት ኣይትሃሉስ እቲ ድፍረት ኣብ ዘለዎ እዩ ዘሎ ኩሉ ግዜ። እስኪ F5 ገለ ነገር ሰሚዐ እንደ ብዛዕባ እቲ ናትካ ስራሓት እቶም መሳርሕትና ስለ ዘዕልሉኒ ከመይ እያ እታ ኩነታት ናይ ኣጋጣሚ? እስኪ ምሸት ክትከይድ ከለኻስ ገለ ነገር ኣጋጢምካ ነይሩ እሞ እስከ ንተዓዘብቲ ናይ ሓባር ንግበራ ሕጂ። ውልቀ ሰባት እንደ ሰምዓ ነይረ ንኹላትና ንገራና ሕጂ። ተሸራሪፋ እውን መፅያት ንክትከውን ትኽእል ሕጂ ኤፋይፍ ረኺበካ ኣለኹ። እዋ እዚኣ ሲ ኣጋጣሚ ሓንቲ ፊልም ትስራሕ ኣብ ዓዲ ኩብሎ ነይራ ሲ። ኣርእስታ እንታይ እዩ ተኾን ትዝክራ ኤፋይፍ? እታ እንታይ እታ ኣርእስታ? ድሓን ፀገም የለን፣ ንቐፅል። እዋ፣ ኣይበልኩዋን። ብዙሕ ስራሓት ኣሎ። እዋ ኣሎ። ሕጂ ኣብኣ ክንሰርሕ እንዳኸድና ንግሆ ክንብገስ ከለና ኣነ ናይ ግድን ተትርፍ ጉዳይ ረኺበ ኣብዚ። እዋ ናይ ግድን እያ ተትርፍ ጉዳይ ስለ ዝነበረኒ ኣቱም ሰባት እስኹም ሕለፉ ሎም መዓልቲ ንዓይ መሓሩኒ። ዓዲ ኩብሎ እፈልጣ እየ። ዓዲ ኩብሎ ባዕለይ ክመፅእ እየ። ኣበይ ከባቢ እያ? ዓዲ ኩብሎ ኣብዚ ካብ ሽከትኒ ፀጋም ተኣሊኻ እያ። ጥቓ ድባርዋ እያ። ሕጂ ኣብ ጥቓ ድባርዋ እያ። ኣነ ክመፀኩም እየ ግድን ምሳኹም ስ ክሓድር እየ። እሞ እታ ወዲ ንብለካ ኣለና ኸላስ ንግሆ ብኣኻ እያ ስእሊ ትጅመር። ሕራይ ሕራይ ኢለ በቃ እዚኣ ሕጂ ኣነ እዚኣ ነኺሰያ እየ። ሕጂ እታ ስርሐይ ኣስሊጠ፣ ስርሐይ ኣስሊጠ ከዓ ግድን ክኸይድ ኣለኒ። ኣብዚኣ ሪጋ ህዝቢ መዓት ሪጋ ናይ ኣውቶቡስ ኣጋጢሙ ከምዚ በዓላት ገለመለ ግዲ ነይሩ ኮይኑ ኣውቶቡስ ብዙሕ ኣይነበራን ሪጋ ኮይኑ በቃ ሓንቲ ኣውቶቡስ ትኸይድ ረኺበ ሽዑ ምሸት እዩ። ካብ ኣስመራ መብራህቲ ወሊዕና ወፂና። ሕጂ ንዓዲ ኩብሎ እየ ከዓ። ሕጂ እዚ ኣውቲስታ እዋ ስነ ጥበባዊ ንዓዲ ኣብዚኣ ኩን ንስኻ ንስኻስ ኣይገድፈካን ኢሉ እምበር መዓት ሪጋ እዩ ህዝቢ። ክብሪ ህዝቢ ናይ ብሓቂ ህዝቢ ዘኽብረካ ግን ስነ ጥበባዊ ኢኻ ንዓብዚኣ ኢኻ ኢሉ ኮፍ ኣቢልኒ ንኸይድ። ሕጂ ናበይ ኢኻ ኣይበለንን ስቕ ኢለ እየ ኸይድ ዘለኹ። ንኸይድ ለይቲ እዩ ኮይኑ መስዩ እዚ መንጉዳ ወሪድና ገለመለ ሽከታ ሓሊፍና በል ኣብዚኣ ደው ኣብለኒ ብሎ። ኣብዚኣ እየ እኮ ኣብዚኣ ወሪደ በዚኣ ዓዲ ኩብሎ በዚኣ ክቆርፅ እየ ሕጂ ብእግረይ ይብሎ። ሕጂ ይብለኒ። እወ ሕጂ መሲዩ ጸልሚቱ። ጸልማት እዩ። ናይ እግሪ መገዲ ኣለዎ። እግሪ መገዲ ኣለዎ። መዓት እምበር መዓት እንዳዛብኢ ከዓ እቲ ቦታ ኣዛብእ ኣይሕልፉኻን እዮም። ኣንታ ወዲ ዘብኢ ኣይሕልፈካን እዩ፣ ኣይሕልፉኻን እዮም ኣዛብእ ሲ ንዓ ሕጂ ድባርዋ ሓዲርካ ፅባሕ ንጎ ትኸዶም ብለኒ። ዋይ ፍፁም ምስኦም ክሓድር ኣለኒ። እታ ቃል እንድያ ምስኦም ክሓድር ኣለኒ። ምክንያቱ ንጎ ተሲእሲ ስእሊ ናባያ ኣንታ ግደፍ በጃኻን ኣይሉል ምን ኣብለኒ እዚ ሰብ ኣይኮነን እዩ ሕጂ ኢልኒ። ኖ ኖ ኖ ኸይደ ድሓን ጥራይ በቃ ውርደኒ ጥራይ ብሎ። ዋይ እንታ እንታይ መዓት እታ ኣንታ በል እንካስኪ ዝቆርዓርዓ ኢሉ ብቲ ናይ ማይ ዝሰትየሉ ገለ በለ ነይሩ። ቆርዓርዓ ፀኒሑ እዛ ቆርዓርዓ እዚኣ ትጠቕመካ እያ በቃ እንተረኸቡካ እዚኣ ጭዋዋዋዋ ጥራይ ኣብላ እሞ ክሃድሙኻ እዎ ክሃድሙ እዮም። ብትኽክል ኣለዉ ነይሮም ኣብቲ ከባቢ ማለት እዩ። ግዲ እንዳዝብኢ። እዚ እንዳፈለጥካ ኢኻ ትብገስ ዘለኻ ማለት እዩ። እዚ እንዳፈለጥከ ሃባበል ሕራይ እዚኣ ስጠቕመኒ ሓቅኻ ኢለ ከይዱ እሱ ከይዱ ኣውቲስታ ኣነ ኸዓ ጉዕዘይ ጀሚረ ኸይደ ኸይድ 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 ጸልማት እዩ። ክልተ ሰብ ሕጂ ክመፁ ንዓዶም ንደቂ መንሽሙ ደቂ ሽከት እዮም ክመፁ ረኽቡኒ። ኣታ ናበይ ትኸይድ ኣለኻ? ንዓዲ ኩብሎ ንበይንኻ እወ በጃኻ ንዓ ተመለስ ምሳና ሕደር እሞ ፅባሕ ንጎ ትኸይድ ብሉኒ። ከመይ ገይረ ክኸይድ? ኣነ ስራሕ ኣለኒ ፅባሕ ንጎ ንኮ ስራሕ ክሰርሐ በቃ ክኸይድ እየ ድሓን ግደፉኒ ጥራይ ብሎ። ኣንታ በጃኻ ፈፈው ፈፈው እሞ ዝብኢ ክትብላዕ ኢኻ ንሰደካ ዘለና እኮ ኣይሕልፉኻን እዮም ኣብ ዘለዋ ንሕና ኢና ንፈልጦም ኢሎም። እወ ሕጂ እስኻ ኣይትኺድ ንዓ በጃኻ ኢሎምና ኣብየ ኺዱ ጥራይ ኢለ ድውል ኢለ ንመምህር ጣዕመ ድውል ኣቢለ ማኪና ትሰደደለይ ኣነ ይመፅእ ኣለኹ። ማኪና ግን ኣላቶም ምስኦም ማኪና እዎ በጃኻ ማኪና ስደደለይ በቃ ኣብዚ ከምዚ በፂሐ ኣለኹ ኢለ እሞ ማኪና ምሳና ዘየላ ወሲዶማ እዮም በዓል ሱዚኖ ሒዞማ ድባርዋ እያ ዘላ። ሕጂ እስኻ ከድካ ማኪና ዝኾነ ተሰቒልካ ድባርዋ ሕደር ሆቴል ባዕልኻ መግብና መግብኻን ገለመለኻን ሆቴልካን ባዕልና ክንከፍሎ ኢና ድባርዋ ሕደር ከይትመፅእ ብለኒ። ዋ ኣነ ነኺሰኒ በቃ ክኸይድ ድሓን ክመፅእ እየ ምፃ ደኣ ግን ድሕሪ ማኪና ዘይብልካ ግደፎ በቃ ክመፅእ ኢለ ይኸይድ። እኸይድ፣ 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 እኸይድ። ሕጂ ቦታ ዛብእ ኣትየ፣ ኣትየዮ። ሕጂ ማኪና ዘይመገዶም በዓል ስዙኒኖ ስሒቶም መንገዲ፣ ልክዕ ናብቲ ናተይ መስመር መፁ። መገዲ ካልእ መገዲ ነይርዎም ንዓዲ ክብሎ ዘእቱ። እሱ ጸልሚትዎም ጠፊኣቶም። በዚ ብኣ እዮም ዝፈልጡ። በዛ እምበኣር በታ ንፈልጣ ክንመጽእ ኢሎም ብኣ መጺኦም። ርእይ ተበሉ ብለካ ኣለኹ። እቶም ክልተ ሰባት ረኺቦም ኣብ መገዲ። እቶም ንዓይ ዝለመኑኒ፣ ኣንታ ሰብ ጠፍእ ኣሎ፣ በጃኹም ተማልእዎ። ሰብ ኣብዚ ኣሎ፣ በጃኹም፣ በጃኹም ተማልእዎ፣ ኣዛብእ ክድረርዎ እዮም። ገለ ብልዎም። ዋ፣ እሞ ከላ ደሓን ንዓናይ ጥራይ፣ ንሕና ደኣ እሞ ትርእየና እንዲኻ ዘለኻ፣ ተጫኒቕና ኢና ዘለና። መሊኦም እዮም ከኣ። ኸዱ፣ በቃ፣ ኣነ ርእይ ምስ ኣበልክዎ፣ ኦ፣ እዛ ማኪና እዚኣ ዋላ ክረግጹኒ ኣለዎም። ዋ፣ ምኽንያቱ ክንደይ መጠን በቃ፣ በዛ ማኪና ምርጋጽ ሕሸኒ። እዋ። ካብ ብዝብኢ ዝብላዕ፣ እዚኣ ኢለ ግትር ኣብታ ጽርግያ። እታ ማእከል ጽርግያ። እዞም ኣብቲ ጸልማት ከኣ ከምኡ ዓይነት ክሳይ መጺኦም፣ ንሶም ከኣ እዎ። ነቶም ፍርሓት ገለዎም። እዎ። ይርእዩኒ እንድዮም ዘለዉ። እዎ። ዋ፣ ኣታ ስጋ ኤፍ ኤፍ እንዲብሉ ይስሕቑ። ሕጂ ስቕ ኢልና እስከ ንእተዎ ብሉ። ስቕ ግትር። ኣንታ ወዲ ሞይቶም እዮም ብስሓቕ እሶም። መን ክሓልፍ እስኪ? ደዋ ብላ ጥራይ ዝብለኒ ይኾን። ሕጂ ሰሓቕ ሞይቶም በቃ ንዓ ንዓ ገለ በለ ኢሎምኒ። በዚኣ ብዕድል ወፅየ ማለት እዩ። በቃ እዚኣ ናይ ብሓቂ ብዙሕ ኣጋጣሚታት እዩ ዝፍጠር ኣብ ስራሕ። ከምቲ ዓንተወይ ወዲ ክብሪ ዝበሎ ነቲ ስነ ጥበብ ማዕረ ክንደይ ኢኹም መስዋእቲ ትኸፍልሉ እዩ ብጣዕሚ እዩ ዝገርመካ። ምኽንያቱ ህይወትካ ዝኣክል ኢኻ ክትህብ ሓሲብካ ነርካ። ኒሞንያ ዝኣክል ሓሚሙ በቲ ዛሕልን በቲ ቁርን ወዲ ክብሪ። ከምዚ ክብሎ ጸንሐ ኤፋይ ናይ ዝብኢ ጸገም እንድዩ። ሓደ እንታይ ይብለኒ ምርሻለ ዝበሃል ስነ ጥበባዊ እዩ። ሕጂ ካብ ዓዶም ሲ ናብታ ጎደባ ዓዲ ደላ ከበሮ ከምጽእ ኢሎም ልእኹ። ሕጂ ኸይድ ኣንታ ናበይ ልኢኩሞ እዚ ቆልዓ እዛ መሬት መስያ መዓት ኣዛብእ ደለዉ ገለመለ ብሉ ንሳቶም። እሱ ኸዓ ናይ ንእሽተይ ነገር ኸይድ ከይዱ እተን ክልተ ከበሮ ሒዝወን እንዳመጸ እንዳተመለሰ ከሎ ኣብ መገዲ ዕስለ ዛብእ መጹ። ክብብ ምስ በልዎ ኣብዛ ገረብ ኣብ ድነ እንድሕር ኣቲኻ ዝብኢ ይቀርበካን እዩ። ኣብኣ ኮይኑ በቃ ነብሱ የንቀጥቅጥ ከምዚኣ ኢሉ። ንሳቶም ከዓ ጽሕትሩ መሬት ኣብ ጥቕኡ። ፈሪሁ ይብለካ ካብዚኣቱ ብኸመይ ወሪዳ እዩ ዝብል ንሱ ክዕለካ ከሎ። እታ ከበሮ ከመይ ኢላ ወሪዳ እንድዒ ሸተት እናበለት እናወረደት ኣብ መሬት ወዲቓ ቲም ምስ በለት ህድ ማገብሩ ኣለዉ። ወይለይ እዚኣ እባ ተህድሞም እያ ነዛ ከበሮ እንዳሃረመ። እሶም እንዳሃደሙ ነዚኣ እንዳሃረመ እቲኦም ከዓ ጆኻ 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 እናበልዎ ዓዲ ኣትዩ በዚኣ ከምዚኣ። ንዑ ሳዕስዑ፣ ንዑ ሳዕስዑ ኢልዎም በቃ። ንዑ ሳዕስዑ ኢልዎም ነቶም ኣዛብእቲ። ሓንሳብ ስነናቱ መፍትሒታት ኣለዎ እቲ ነገር። ሕጂ እቲ ኣውቲስታ ኣብዚ ተድንቆ ማዕረ ክንደይ ተመክሮ ኣለዎ። ምክንያቱ ቆራራ እዛ ናይ ቆራራ ናይ ማይ ሰሓስ ዕስለ ዛብእ ክትህድም ትኽእል ብቕዓት እንድሕር ኣለዋ። ተብርሮም እያ ኢሎም ካሳ። ማዕረ ክንደይ ድውል እዩ ማለት እዩ ዝብኢ። መረ። ሕጂ ዳ ኤፋይፍ እቲ ስቓሲ ነኺስካ በቃ እታ ዝበልኳ ቃል ከተግብራ እያ ብምባልሲ ማዕረ ክንደይ ኣብ ሓደጋ ኣቲኻ ነርካ። ካልኣይ እቶም ዝረኸቡኻ ንዓ ምሳና ኺድ ምስኦም ኮፍ ኢልካ ቡንካ ሰቲኻ ቀሲንካ ክትከይድ ምኽኣልካ። መምህር ጣዕመ እውን ከምኡ። ኤፋይፍ ብዙሕ ኣጋጣሚታት እዩ። እሞ ሄላ ሓፍተይ ናብ ምዝዛምና ኢና መስለኒ። ሕጂ ከመይ እዩ ክኸውን እዚ ናይ ሽልማት ኩነታት? ክንቅጽል ዲና እዚ ውድድር? ኩሉ ነገራት ምስ ረኣኻ ምስ ኩሉ እቲ ክብርታት እንታይ እዩ ክንመያየጥ እንዲና ጸኒሕና ኮታ ብሓፈሻ። እስኪ ብናትኪ ወገንከ እንታይ ትዕዝብቲ ኣለኪ ወይ እንታይ ተገበርና ይሓይሽ? ንሕና ኦልሬዲ ተመያይጥና እንዲና ማለት እዚ ኩሉ ጥዑም ዕላሎም እዚ ኩሉ ምቁር እሞ ከዓ ምስቲ ዘለዎም ዕድመ ምስቲ ዘለዎም ክብሪ ሲ እስከ ቅድሚ ሕጂ ተገይሩ ዘይፈልጥ እዛ ውድድር እዚኣ ሲ ኣብዚኣ ትተዓጾ እሞ ክልቲኦም ቀዳማይ ይኹኑ ኢልና ወሲንና ምስዞም ኩሎም ኣካየድቲ እሞ ናትኪ ርእይቶ ከዓ ክንሰምዕ ድምፂ ብልጫ ክንገብር ሽዑ። ጽቡቕ ኣለኻ ኣሪ ሓወይ፣ ከምዚ ክትብሎ ዝጸናሕካ ናይ ሎማዓንቲ ውድድር ኣዝዩ ፍሉይ እዩ ነይሩ። ልዕሊ ኩሉ ልዕሊ እቲ ውድድር ማለት እዩ እቲ ዝወሰድናዮ ተመክሮ እቲ ዝሓለፈ መልእኽትታት ንሱ ይበዝሕ። ንኣዝዮም ንኣሽቱ ዝኾኑ ስነ ጥበባውያን እውን ብዙሕ ነገራት ቀሲሞም ከም ዝኾኑ ከም ዝኽእሉ ይኣምን እየ ወይ ከዓ ወላ ሓንቲ ጥርጥር የብለይ። እወ ብትኽክል። ኩሉ ዋላ ተኸታታላይ ማዕረ ክንደይ ዋጋ ከም ዝኸፍሉን ንምንታይ ስራሕ ከም ዝሰርሑን ካብዚ ብዙሕ ነገር እዩ። ተመክሮ እቲ ኩሉ ነገር ይገርመካ። ብፍላይ ኣብቲ ናይ ገድሊ ዝነበረ ግዜታት ዝነበረ መስዋእቲ ኣብዚ ናይ ሕጂ እውን ነቲ ስነ ጥበብ ዝኸፍልሉ ዘለዉ መስዋእቲ ክትርኢ ከለኻ ኣዝዩ ከቢድ ምዃኑ ኢኻ ትግንዘብ። እዚ ውድድር እዚ ከምዚ ክትብሎ ዝጸናሕካ ምስ ኩሎም እቶም ናይ ህድሞና ቲም ብምስምማዕ ኣብ ሓደ ደረጃ ተበጺሑ ኣሎ። ስለዚ እቲ ውድድር ኣብዚ ኣቋሪጽና ንኽልቴኹም ቀዳሞት ክንገብረኩም ኢና ተሰማሚዕኺ ኣለኺ ምሳና? ወሲንና ኢሉ እዩ ኣሬ። ኣነ ኸኣ ብምሉእ ልበይ ደስ እንዳበለኒ ተሰማሚዐ ኣለኹ። ጽቡቕ፣ ጽቡቕ፣ ጽቡቕ። የቐንየልና ሄሉ ሓፍተይ። የቐንየልና ሄሉ ሓፍተይ እውን ተሰማሚዕኺ ማለት እዩ። ተሰማሚዐ ብምሉእ ልበይ ደስ እንዳበለኒ። እስከ በሉ ኣያታት ናትኩም ርእይቶ ኸ? ንሕና ብሓቂ ተሓጒስና፣ ብጣዕሚ ኢና ተሓጒስና። ምሳኹም ከምዚ ጌርኩም ዓዲምኩም ንዓና እሞ ድማ ክብሪ ሂብኩም ከምዚ ንዓና ተብሉና፣ ብፍላይ ህድሞና ናይ ብሓቂ ናይ ብሓቂ ኢና ተሓጒስና። ርሑስ ሓድሽ ዓመት ይግበረልና። እወ፣ ጽቡቕ ተስፋ ኣለና። ተስፋና ከዓ ብሩህ እዩ። ብጣዕሚ ጽቡቕ ተስፋ ኣለና። የቐንየልና፣ ክብረት ይሃበልና። ህድሞና ከዓ ትሰስነልና። እወ፣ እወ፣ እወ። በዚ ኣጋጣሚ ንብምሉኡ ኣብ ውሽጥን ደገን ዘሎ ህዝብና ሰላም ንብል። ርሑስ ሓድሽ ዓመት፣ ርሑስ በዓል ልደት ይግበረልና ንብል። ኣሜን። ህድሞና ኢንተርቴይንመንት ከዓ ንቐጻሊ ከዓ ብኻልእ መንገዲ ንራኸብ ንኸውን ንብለኩም። ናይ ግድን፣ ናይ ግድን፣ ናይ ግድን። ግዜ ሂብና ከዓ እምበር፣ ግዜ ሂብና ከዓ እምበር። ናይ ግድን። ንሕና እውን ንኽልቴኹም ምስ ስድራ ቤትኩም ርሑስ ሓድሽ ዓመት እንዳተመነና ኢና። ዕድመን ጥዕናን ሃበልና፣ ክበሩልና፣ ንበሩልና። የቐንየልና፣ የቐንየልና። ብዛዕባ እዚ ናይ ሽልማት ከ ኤፋይፍ እስከ ከምዚኣስ ተጸቢኹማ ዶ? ሓቂ ሓሽ ኩሉ ምስ ረኣናስ ሕጂ ኣብ ሓሳብካ እንታይ ክትሓስብ ጸኒሕካ? ወዲ ክብርኸ? ኣነ ደኣ እዚ ኩሉስ ክግፍጦ ድዩ በይኑ ጥራይ እንደ ክብል ጸኒሐ። ወላ መገድስ ክኸትሮ ኣለኒ ክጸን። ከምኡ ሓሳበይ ነይሩ። እወ፣ ከማይ ሓሳበይ። ኢዳ፣ ከምታ ማኪና ጠጠው ደበላ፣ ጠጠው ከብላ ሓሲበ ነይረ፣ ግን ዓሪቕኩምና ጽቡቕ ጌርኩም። ጽቡቕ፣ ጽቡቕ፣ ናይ ብሓቂ ተሓጒሰ። ኤፋይፍ ከ ከመይ ተጸቢኻ? ሕጂ ደላ ውድድር ዶ ክትሓስብ ጸኒሕካ? ደሓን እዩ፣ ኣነስ ዋላ እተን ደሓን ንሱ ዋላ እንተወሰደሲ፣ ኣነ ደሓን እተን ዝርካበይ ሒዘ ኸይድ ኢለ ሓሲበ ነይረ። ንስኻትኩም ግን ጽቡቕ ጌርኩም። ናይ ብሓቂ ንኹላህና ብትኽክል ከምዚ ምግባርኩም ብጣዕሚ እዩ ዘሐጉስ። የቐንየልና። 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 ደጊምና ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ነዚ በዓል ኣብ ምቅርራብ ንርከብ ኣለና ኩልና። ንጅግና ሓይልታት ምክልኻልና ድማ ርሑስ ሓድሽ ዓመትን ቅንያት በዓል ልደትን ኣብ ውሽጢ ሃገርና ወጻእን ኮይኑ ነዚ መደብ ኣብ ምክትታል ዝርከብ ዘሎ መላእ ህዝቢ ኤርትራ ድማ እንቋዕ ኣብዚ ኣብቅዓና። ዓመት ሰላም፣ ዓመት ራህዋ፣ ዓመተ ብልጽግና፣ ዓመተ ስራሕ፣ ዓመተ ጥዕና ክኾነልና እናተመነኹ ነዞም ባህራ ዝኾኑ ናይ ስነ ጥበብ ናይ ሃገርና ድማ ዕድሜና ኣኽቢሮም ዕድመ ናይ ህድሞና ነባሪት ኣኽቢሮም ኣብዚ ቦታ ብምርካቦም ብስም ተኸታተልቲን ብስም እዞም ኩሎም መሳርሕተይን ኣዝየ የመስግን። የቐንየልና። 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 ቴንክ ዩ ኣሬ ሓወይ። ንመላእ ህዝቢ ኤርትራ ደጊምና ደጋጊምና ርሑስ ቅንያት ልደትን ሓድሽ ዓመትን እንዳበልኩ ምስዞም ኣብዚ ዘለዉ ካሜራማናት ብምልኦም የማናይ ኢደይ ሰኒቺ ኣሎ፣ ኣብ ፊተይ ዘሎ ቢንያም ቤንጂ፣ ብጸጋመይ ከኣ ነጋሲ፣ ንምሉእኩም ህድሞና ነባሪት ቲም ፋሚሊ ዝኾንኩም ከኣ ርሑስ ሓድሽ ዓመት እንዳተመነኹ ናብቲ ናይ ምዕዳል ሽልማት ክንኣቱ ኢና። ጽቡቕ። ህድሞና ነባሪት ኣብዚ እዋን እዚ ርሑስ ሓድሽ ዓመትን ቅንያት በዓል ልደትን ክኾነልና እናተመነየት ብዝተፈላለዩ ሓደሽቲ ስርሓት ትመጽእ ኣላ። ጀባእ ናባኹም። ስለዚ ነዚ ናይ ምዕዳል ሽልማት ስነ ስርዓት በጺሕና ኣለና። ሄሉ ሓፍተይ፣ ከምቲ ዝተባህለ፣ ከምቲ ኩልና እዚ ቲም ዝተሰማማዓሉ ድማ ክልቲኦም፣ ኤፋይፍ ምስ ወዲ ክብሪ ክልቲኦም ቀዳማይ ስለ ዝወፁ ንክልቲኦም ሓ5000 ናይ ቀዳማይ ሽልማት ተዋሂብዎም ኣሎ። ሄሉ ሓፍተይ፣ የቐንየልና። በብሪጋ ክትብለይ ኢኺ። የቐንየልና። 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 ርሑስ ሓድሽ ዓመት። የቐንየልና። ክብረት ይሃበልና። ክብረት ይሃበልና። ክብረት ይሃበልና። ክብሪ። ከምዚኣ ዓይነት ብሰላማዊ ኣገባብ ዳርጋ ኣይተዛዘመትን። ናይ መዕፀዊት ናይ 2023 እዩ ኮይኑ። ዓቢ ምጉህሃር እዩ ነይሩ፣ ግን ኣዝዩ ዘሐጉስ እዩ። ዕላልኩም ውሕድና ከማን እዚ ዕላልኩም። እዚ ኩሉ ህድሞና ገይራልና ደላ ንሕና ኣይንርስዖን ኢና። ብዝኾነ ግን ንዓና መፋነዊ፣ ንዓኻትኩም ነዛ ስቱድዮ ከዓ መወዓውዒ ትኸውን እዛ ደርፊ እዚኣ እንተዝደግመልና ሲ ኤፋይፍ ጽቡቕ ነይሩ በሃላይ። ጎበዛይ እንተደግመልና ጽቡቕ ነይሩ። ሄሎ ከዓ ተቐበሊ። ጸገም የለን። ከምቲ እዘን ደቂ ኣንስትዮ ድምፃውያን ዝገብርኦ ነገር። ጎበዛይ ኣቕጠና ይብልካ እስኺ። ሕራይ። ልዩ ቦታ እትህብያ። ሓራይ። ሓራይ በላ እሞ ክንጅምር። ቴስት ማይክ፣ ካሜራ ሬዲ፣ ኣክሽን F5 ኣብ ስቴጅ ናይ ሰውራ። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ወዲ ዞም ጀጋኑ ዞም ጀጋኑ ብዘይሕለል ወኒ እንዳተላዕሉ ኣብ ጉንደት ማያጣል ዝገጠሙ ኣብ ደጎል ጉራ ዝገጠሙ ኣብ ናኹራ ብማሕዩር ዝሃጠሙ። ጎበዛይ ንቀበል። ጎበዛይ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። በረኻ እንዳቦኻስ ኣይቤት እንዶ ሰንሰለት ኣኽራናት ኣይዕርዲ እንዶ ኣብ ፀጣሕ ጎላጉል ዘይትዕንድር ኣብ ዓመት ስንጭሮ ዘይትምድር ስለምንታይ እታ ትብል ሽቑርር ማይ ከብድኻ ሓቑፍካ ተሓድር ኣብ ጎኒ ኣሕዋትካ ዘይትወፍር። ጎበዛይ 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 ኣይ ፋይፍ። ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ዓሽ። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ ዓዲ ኣቦኻ ሓሉ ደቂ ሓኻ ቀላይ ይስተያሉ ደቂ ጣልካ ገጠም ይለዓሉ ፀሓይ ብራቕ ሸዊት ትርእየሉ። ንኸይድ እስከ። ሸኻ ለምለም ዝተነፅፎ ሰቲ ክቡር መሬት ካብ ቀደም ካብ ጥንቲ ተኸላኸል ክትሓፍስ ምህርቲ። ጎበዛይ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ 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 ኣብ ዘይድፈር ሩባ ዓሽ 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 ዓሽ። ዝሰቲ ማይ። የቐንየልና F5 የቐንየልና። ዋው። የቐንየልና F5 ብጣዕሚ ኢና ነመስግነካ። ዋ ናባኻ ናባኻ። ናትካ እዩ። ኣሎ ከማን በዚ F5። ኖ ኖ ናቲ ናትካ F5። ንኩልኩም ተኸታተልቲ ህድሞና ነባሪት ኣብ ውሽጢ ሃገርና ወፃን ርሑስ ሓድሽ ዓመት። እንቋዕ ኣብቅዓካ ኣብቅዓኪ ኣብቅዓካ። ሄላ ሓፍተይ ከዓ እንቋዕ ኣብቅዓኪ። ቴንክ ዩ ኣሪ ሓወይ። ክቡራት ተኸታተልቲ ህድሞና ነባሪት ኣብ መላእ ዓለም እትርከቡ ርሑስ በዓል ሓድሽ ዓመት እንዳበልኩ ንመላእ ህዝቢ ኤርትራ ዓመተ ሰላም ቅሳነት ራህዋ ክኾንላ እንዳተመንኹ ህድሞና ነባሪት ምቁር ውድድር። ስለዚ ንመላእ ህዝቢ ኤርትራ ደጊምና ደጋጊምና ምዞም ክቡራት ኣጋይሽና ዝወዓልና እንዳመስገና ኣዳምነት ንዕኦም ርሑስ በዓል ሓድሽ ዓመትን ቅንያት ልደትን እናተመንና የቐንየልና። ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን ነዚ ናይዞም ባህራ ዝኾኑ ስነ ጥበባውያን ስራሕ ኮፍ ኢሉ ግዜኡ ወፍዩ ነዚ ህድሞና ነባሪት ኣቕሪባቶ ዘላ መደብ ኣብ ምክትታል ግዜኡ ዝወፈየልና ኩሉ ተኸታታላይ ድማ ኣብ ውሽጢ ሃገርና ወፃእን ኣዚና ነመስግን። ርሑስ ሓድሽ ዓመትን ቅንያት በዓል ልደትን። የቐንየልና የቐንየልና። ክብረት ይስጥልና። ዋ ዋ F5 እዚኣ ሪሜክስ ክንገብራ ኢና። እዚኣ ከም ብሓድሽ ክትስራሕ ኣለዋ። ምስ ወንኻ ኢኻ። ዝተጓዓዝክዮ ኣይሓፀረን ልበይ፣ ኩሉ ፈቲኑኪ ህሮሩማ ፀሓይ። ዝረሃፅክዮ ኣይወሓደን ነብሰይ፣ ዓስቢ ድኻምኪ።